ሰላም። ወረዲ ኩሉ ተቐሪቡ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ ዘአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምየ ማርያም ጽዮን ለዓለም ወለዓለመ ዓለም። ነአኵተከ ዘይንሴብሐከ ንባርከከ ዘይንትአመነከ ንስእለከ ዘይናስተበቍዐከ ንገንነከ ዘይንትቀነይ ለስምከ ቅዱስ። ሰጊድ ለከ ዘለከ ሰጊድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ደው ዘበልካና፣ ሕጂ ድማ እግዚኣብሔር ኣምላኽና ኣንጊህና ኣብ ቤትካ ተረኺብና፣ ስለቲ ኩሉ ስለ ናይሉ ዝበጽሓካ ከነስተንትን፣ ክንሓስብ፣ ክንሰግድ፣ ክንጽሊ እዚ ዕድል እዚ ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ልብና ሰጊድና ውሽጥና ተንበርኪኽና ድማ እግዚኣብሔር ኣምላኽና ጻማ እንረኽበሉ ገጽካ እንሪኦሉ ግበረልና። ኣሜን። ሰሙነ ሕማማት ብሰላም ኣፈጺምካ ብርሃነ ትንሳኤኻ ድማ ብሰላም ኣብጽሓና። ኣሜን። ኣብ ትንሳኤኻ ድማ ካብ ሞት ግብሪ ናብ ህያው ግብሪ እንትንሳኣሉ ትንሳኤ ግበረልና። ቅዱስ እግዚኣብሔር ኣምላኽና ጥዑም ዓድለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ውዳሴ ማርያም። ውዳሴ ማርያም። ሰላም ለኪ እንዘ ንሰግድ ለኪ ማርያም ናስተበቍዐኪ መርሕና ይትማኅፀን ብኪ በእንተ ሐና እምኪ ወኢያቄም አቡኪ ማኅበረነ እም ድንግል ባርኪ። ጸሎተ እግዝእትነ ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኵሉ ትውልድ እስመ ገብረ ሊተ ኃይለ ዐቢያተ በቅዱስ ስሙ ወመሳንንቱ ትውልድ ለእለ ይፈርህዎ ገብረ ኃይለ በመዝራዕቱ ወዘረዎሙ ለእለ ፍኖቶሙ ለኃያላን መናብርቲሆሙ። አዕበዮሙ ለትሑታን ወአጽገቦሙ ዕርቆ ለርኁባን ፈነወ ምራቆሙ ለብዑላን ወተወክፎ ለሲራክ ቍልዔሁ ወተዘከረ ሣህሎ ዘይቤሎሙ ለአቡነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ብዕለት ሰኑይ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ጐይታ፣ ነቲ ሕዙንን ጉሁይ ልብን ዝኾነ ኣዳም ናጻ ከውጽኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኣ። ቅድስት ድንግል ለምንልና። ቅድስት ድንግል ለምንልና። ኢየሱስ ክርስቶስ ነቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ርኤና። ይቕረ ክብለልና ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ኢሳይያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። ነዚ ምስ ረኣየ ድማ፣ "ሕፃን ተወሊድልና፣ ወዲ ተዋሂቡና" እናበለ ዓው ኢሉ ጨርሐ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ወዲ ሰብ፣ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ፣ ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ዓለም ዝነበረ፣ ዓለም ኣሕሊፉ ዝነብርን ንድሕነት ዓለም ዝመጽእን ዓለም ከሕልፍ፣ ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይ ምልዋጥ ስጋ ለበሰ። ፍጹም ሰብ ኮይኑ ብኹሉ ግብሩ ካባና ኣይረሓቐን ኣይተፈለየን። ሓደ ወልድ እዩ። ንሱ ሓደ ራእይ እዩ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ኮንኪ ቤተልሔም ተሓጐሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ እተወልደ፣ ምውላዱ ኸኣ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጐሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ፣ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ኣብ ዓለም ዝነበሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእካ። ኩሉ ፍጥረት ከኣ ብምጽኣትካ ተሓጐሰ። ንኣዳም ካብ ስሕተት ፍዳ ኣድሓንካዮ፣ ሄዋን ድማ ካብ ጻዕሪ ሞት ነጻ ጌርካያ ኢኻ። ንኹልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሰሉስ ዝንበብ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ኸላ ወሊዳቶ እያ እሞ ናይ ምውላዳ ሓይሊ ክገብር ዘይከኣል ኣደናቒ እዩ። ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ጐይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ብሃልሃልታ ሓዊ ተኸቢባ ኸላ እሞ ዘይነቐጸት ዝረኣያ ገረብ ንሳ እያ። ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮት እሳት ድማ ኣየቃጸለክን። ቅድስት ድንግል ለምንልና። ቅድስት ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍረኺ ግራት ንስኺ ኢኺ። ከምኡውን እታ ዮሴፍ ዝተሸየጣ እሞ ኣብኣ ኸዓ ዕንቁ ዝረኸበላ መዝገብ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዚ ዓለም እውን ወለድክዮ። ቅድስት ድንግል ለምንልና። ቅድስት ድንግል ለምንልና። ንመላእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጐሲ። ቅድስት ድንግል ለምንልና። ቅድስት ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ፣ ደስ ይበልኪ። ሔዋን መድሓኒታ ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስት፣ ናይ ኩሎም ህያዋን ኣደ ኢኺ እሞ ተሓጐሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣሎና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ድንግል፣ ኦ ቅድስቲ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ከነዘንቱ ጀሚርና ክንፍጽም ኣይንኽእልን ኢና እሞ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ ትርኢት እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ፣ ከምኡውን ብድምፂ መለኸት ነቶም ብፍርሃት ዝቖሙ ዝገንሕ እዩ። ቅድስት ድንግል ለምንልና። ቅድስት ቅድስት ድንግል ለምንልና። ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ እውን ብትሕትና እትዛረብ ደብሪ መፍቀሪ ሰብ ጐይታ ብዘይ ምልዋጥ ካባኺ ሰብ ከማና ዝዛረብ ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ኮነ። ኣዳም ከድሕኖ ሓጢኣቱ ክሓድገሉን ብብዝሒ ይቕሬትኡን ምሕረትኡን ናብ ቀደም ቦትኡ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ድማ እቲ ኣብ ደብረ ሲና ዝወረደ ናባ ድንግል ዕብየታ ክንገር ኣይከኣልን እዩ። ምኽንያቱ ጐይታ ዓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። እቲ ዘይረአን ዘይምርመርን ማርያም ግና ድንግልና ወለደቶ። ቅድስት ድንግል ለምንልና። ቅድስት ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ንጽህቲ ጨንፈር ናይ እምነት ምቕናት ወቅድስት ወላዲተ ኣምላኽ ንቅዱሳን ኣቦታትና ድንግልና ስጋን ነፍስን ሕትምቲ ኢኺ። ንቓል ኣብ ኢየሱስ ወለድክልና፣ እውን መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ዝጸርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም። ቅድስት ድንግል ለምንልና። ቅድስት ድንግል ለምንልና። ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኾንኪ። ኦ ብርኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታና ኢየሱስ ክርስቶስ፣ ቅድስት ድንግል ለምንልና። ቅድስት ድንግል ለምንልና። ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ፣ ደስ ይበልኪ። እቲ ኣብ ሕቑፍኺ ዘሎ ጐይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓረና፣ መሓረና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና። ጽቡቕ ምጅማር ግበረልና። ጸሎትና፣ ስግዳና፣ ለመናና ኩሉ ድማ ኣብ ቅድሜኻ ቅቡል ገርካ መወዳእታና ዘጸብቕ ገጽካ ዘርኢ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳና ካብ ክፉእ ኣድሕነና፣ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብድንግልናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሐረ። በወንጌል ለዘመሐረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሐረነ እግዚእነ። በከመ መሐረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ናምልኮ ዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሐረነ በኦሪት ወበነቢያት ለዘናዘዘነ በከመ መሐረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ኃይል ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእንበለ። ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ለከ ኃይል ክብር ወስብሐት ወዘእንበለ። ኃይልየ። ረዳእየ። እስመ ኮንከኒ ረዳእየ። ባኮቴ አቡነ ዘበሰማያት ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእየ ኢየሱስ ክርስቶስ። እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ እብል በአኰቴ። አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር። ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት። አላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ዘእስከ ለዓለም። ለከ ኃይል ክብር ወስብሐት ኃይልየ ወጸወንየ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ አቡነ ዘበሰማያት። ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል። ኃይል ወስብሐት፣ ኃይል ወስብሐት ለዓለመ ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ዘበሰማያት ይትቀደስ ስምከ። ይትቀደስ ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት። ለአምላክ ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት እስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት እስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት እስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት እስከ ለዓለም። ለኢየሱስ ክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት እስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት እስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር እስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለምኵናን ለመንግሥቱ ይደሉ ክብር ወስብሐት እስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት እስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ወለከ ይደሉ አኰቴት ለዓለም ዓለም። ምዕራፍ 19 ካብ ቁጽሪ 1 ክሳብ 8። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተመሊሶም ኣብ መንጎ ሚግዶልን ባሕርን ኣብ መንጽር ፒሃሂሮት ክሰፍሩ ንገሮም። ኣብ መንጽር በዓል ጸፎን ኣብ ጥቓ ባሕሪ ስፈሩ። ፈርዖን ድማ ብዛዕባ ደቂ እስራኤል በረኻ ውሒጥዎም ኣብ ምድሪ ቀባሕባሕ ይብሉ ኣለዉ ክብል እዩ። ኣነ ድማ ንልቢ ፈርዖን ክፍትኖ እየ፣ ንሱ ኸኣ ደድሕሪኦም ክስዕብ ስዒቡ ክሰጎም እዩ። ብፈርዖንን ብኹሉ ሰራዊቱን ክኸብር እየ። ግብፃውያን ድማ ኣነ እግዚኣብሔር ከም ዝኾንኩ ክፈልጡ እዮም። ከምኡ ኸኣ ገበሩ። ድማ ንንጉስ ግብፂ እቲ ህዝቢ ከም ዝሃደመ ነገርዎ። ልቢ ፈርዖንን ገላውኡን ከኣ ብዛዕባ እቲ ህዝቢ ተለወጡ። ከይግዝኡናስ ንእስራኤል ብምሕዳግና እንታይ እዩ ዝገበርናዮ ድማ በሉ። እሞ ሰረገላኡ ኣዳለወ፣ ህዝቡ እውን ምስኡ ወሰደ። 600 ሕሩያት ሰረገላታትን ኩለን ሰረገላታት ግብፅን ኣብ ኩለን ከኣ ተዋጋእቲ ወሰደ። እግዚኣብሔር ንልቢ ፈርዖን ንጉስ ግብፂ ኣትረሮ እሞ ንሱ ደድሕርቶም ብልዕልቲ ኢድ ዝወፁ ዝነበሩ ደቂ እስራኤል ገስገሰ። 3 ካብ 1 ክሳብ 10፣ ክሳብ 20። መጽሓፍ እዮብ ምዕራፍ 23 ካብ ቁጽሪ 1 ክሳብ 17። ድሕሪ እዚ እዮብ ከምዚ ኢሉ መለሰ፣ ሎሚ እውን ቅዘማይ ይተሃላለኽ ኣሎ። ኢዱ ኣብ ልዕሊ እህታይ ትኸብድ ኣላ። ኣበይ ከም ዝረኽቦ እንተዝፈልጥ እሞ ናብ ዝፋኑ ንምብጻሕ እንተዝኽእልሲ መን ምሃበኒ? ኣብ ቅድሚኡ ነገረይ መፍሰስኩ፣ ንኣፈይ ብመበርትዒ ምመላእኹ። ነቲ ዝመልሰለይ ቃላት ምፈለጥክዎ፣ እንታይ ከም ዝብለኒ ኸኣ መስተውዓልኩ ነረ። በቲ ዓብዪ ሓይሉ ዶ ክበኣሰኒ እዩ? ኣይፋል፣ ጽን ደኣ ምበለኒ እምበር። ሽዑ ኣነ ቅኑዕ ምስኡ ምመጎተ። ኣነ እውን፣ ሽዑ እቲ ቅኑዕ ምስኡ ምመጎተ። ኣነ እውን ካብ ፈራድየይ ንሓዋሩ ምተናገፍኩ። እንሆ ንቕድሚት ኣቢለ እንተኸድኩ ኣብኡ የሎን፣ ንድሕሪት እንተኸድኩ እውን ኣይረኸብክዎን። ኣብ ጸጋም እንተሰርሐ ኣይርእዮን። ኣብ የማን እንተተሓብአ ኸኣ ኣይጥምቶን። ንሱ ግና በየነይቲ መገዲ ከም ዝኸይድ ይፈልጥ እዩ። ይፈትነኒ፣ ከም ወርቂ ኮይኑ ኸኣ ክወጽእ እየ። ከም ወርቂ ኮይነ ኸኣ ክወጽእ እየ። ኣእጋረይ ኣሰሩ ሒዘን ተጠንቂቐን ካብ መገዱ ኣየግለስኩን። ካብ ትእዛዝ ከናፍሩ ኣይዘንበልኩን። ካብ መዝገበይ ኣብሊጸ ንቓል ኣፉ ሓለኽዎ። ግናኸ ናታ ሓሳብ ሓደ እዩ፣ መን ከይኽልክሎ? ነፍሱ እትደልዮ እዩ ዝገብር። እቲ እተመደበለይ ክፍጽሞ እዩ። ብዙሕ ከምዚ ዝበለ ምስኡ ኣሎ። ስለዚ ኣብ ቅድሚ ገጹ እሽበር፣ እናሓሰብኩ ድማ ብኡ እስንብድ ኣለኹ። ኣምላኽ ንልበይ ኣጃጅይዎ፣ እቲ ኩሉ ዝኽእል የሸብረኒ ኣሎ እምበር፣ ኣብ ቅድሚ ጸልማሲ ኣይጠፋእኹን፣ ንጣቓ እውን ኣብ ቅድሚ ገጸይ ኣይጋርዶን። መጽሓፍ እዮብ ምዕራፍ 24 ካብ ቁጽሪ 1 ክሳዕ ፍጻሜ። ስለምንታይ እቲ ኩሉ ዝኽእል ነዚ ግዜታት ዘይስዕሮ? ስለምንታይ ደኣ እቶም ዝፈልጥዎ ንመዓልታቱ ዘይርእይወን? ንዶብ ዶ የዝብልዎ? ንኸብቲ ዘሚቶም የውፍርወን፣ ንዘኽታማት ኣድጎም የሕድግዎም፣ ንብዕራይ መበለት እውን ተሓዚ ይሕዝዎ፣ ንደኻታት ካብ መገዲ ይደፍእዎም። እቶም ጥቑዓት ምድሪ ሓቢሮም ይሕብኡ። እንሆ ኸኣ ከም ኣድጊ በረኻ ምግቢ እናደለዩ ናብ ውዕለቶም ይወፁ። በረኻ እውን ንደቆም ዝኸውን መግቢ ይህቦም። ኣብ ግራት ቋርፎም ይእክቡ። ኣብ ወይኒ እቲ ረሲእ ይቕርሙ። ብዘይ ክዳን ጥራዮም ይሓድሩ። ኣብቲ ቁሪ ዝኽደንዎ የብሎምን። ብርቱዕ ማይ ኣኽራን የጠልቅዮም። መጸግዒ ስኢኖም ድማ ከውሒ ይኣዕፉ። ንዘኽታም ካብ ጡባድ እንኡ ይምንጥልዎ። ካብ መሳኺን ተሓዚ ይወስዱ። ብዘይ ክዳን ጥራዮም ይኸዱ። ብጥሙያቶም እንዳእቲ ይጾሩ። ኣብ ውሽጢ መካባቢኦም ዘይቲ ይጸምቁ። ኣብ መጽሞቒ ይጸምቁ እሞ ይጸምኡ። እህታ እቶም ውፅዓት ካብታ ከተማ ይወፅእ። ነፍሳት እቶም ቁሱላት ይጭርሕ ኣለዋ። ኣምላክ ግና ነዚ ዓመፃ ግዱ ኣይገብርን እዩ። እቲኣቶም ካብቶም ንብርሃን ዝጸልኡ እዮም። ንጎደናታቱ ኣይፈልጥወንን፣ ኣብ መገድታቱ ኣይጸንዑን። እቲ ቐታል ነፍሲ ወጋሕታ ተንሲኡ ነቲ ድኻን ጥቑዕን ይቐትሎ። ብለይቲ ኸኣ ከም ሰራቒ እዩ። ዓይኒ ዘማዊ ንጽልግልግታ ትጽበ። ገለ ዓይኒ ከይትርእየኒ እናበለ ገጹ ይጉልብብ። ንኹላቶም ረፍዲ ከም ድነ ሞት ይኾኖም። ምስ ፍርሓት ድነ ሞት ከኣ ስምምዕ ኣለዎም እሞ ብጸልማት ናብ ቤት ኩዒቶም ይኣትዉ። መዓልቲ ግና ተዓጽዮም ይውዕሉ። ንብርሃን ኣይፈልጥዎን እዮም። ቀልጢፉ ብልዕሊ ማይ ይሰፍር። ዕድሎም ኣብ ምድሪ ርጉም እዩ። ናብቲ መገዲ ኣታኽልቲ ወይኒ ኣይምለስን። ደርቅን ሃሩርን ንማይ በረድ ይውሕጦ፣ ከምኡውን ሲኦል ነቶም ዝሓጥኡ ይውሕጦም። ማህፀን ይርስዖ፣ ሓሳኹ ብኡ ይጸግቡ፣ ዝዝክሮ እውን የልቦን። እከይ ከምኦም ይስበር። ነታ ዘይወለደት መኻን ይብድላ፣ ንመበለት ጽቡቕ ኣይገበረላን። ንስልጡናት ብሓይሉ ይስሕቦም። ይትንስእ እሞ ኩሎም ሰብ ንህይወቶም ይቐብጽዋ። ንሱ ህድኣት ሂቡ የዕርፎም፣ ኣዒንቱ እውን ንመገዶም ይቋመታ። ልዕል ይብሉ፣ ድሕሪ ቁሩብ ግዜ ግና ኣይርከቡን፣ ይወድቁ። ከምቶም ካልኦት ኩላቶም ይእከቡ፣ ከም ርእሲ ሰዊት ከኣ ይቑረጹ። ከምኡ እንተዘይኮይኑስ መን ሓሳዊ ክገብረኒ እዩ? ነቲ ዘረባይከ መን ከንቱ ክገብሮ ይኽእል? ኣሜን። ትርጓሜ ኢዮብ። አእምር ከመ እምኔሁ ዘለፋየ እስከ ወኢምንት ነገርየ ይቤ። መተርጉም አንሰ አእምር ከመ እምኔሁ ዘለፍየ ይብል ዘንተ በእንተ ዘረከበ ውስተ ንዋዩ ወደቂቁ ወሥጋሁ ወሰመዮ ለውእቱ ዘለፋ በከመ ይቤ ጳውሎስ ሐዋርያ እስመ እግዚአብሔር ይጌሥጾሙ ለውሉድ ይቤ ወእዴሁ ከብደት ላዕለ ገዓርየ ይብል እስመ ኃይለ እግዚአብሔር ሞአ ህሊናተ ዚአሁ ወላዕሌሁ እስመ ሰመያ ኃይለ እግዚአብሔር እደ ይቤ ከመ ከብደት ዘውእቱ ተሰውጠት ላዕለ ህሊናት ወገዓር ከመ ከልአቶሙ እምኔሁ ይቤ መኑ የአምር ከመ አነ እረክቦ እስመ ኢይበጽሕ ኀበ ተፍጻሜት ከሠተ ሎቱ እግዚእ ከመ ኵሉ ዘታሕተ አርዑተ ብሊት ንቱግ ውእቱ ወኢይበጽሕ ኀበ ተፍጻሜት አሐዱሂ ዘእንበለ እግዚእነ ኢየሱስ ክርስቶስ በእንተ ውእቱኬ ይቤ መኑ የአምር ከመ አነ እረክቦ ዝውእቱ ዝንቱ ትዕግሥት ዘተዐገሥክዎ እስከ ይሬስየኒ ድሙረ ምስለ እለ አምኑ በክርስቶስ ወፈጸሙ ይቤ አነ አአምር ኃይለ ዘይብለኒ ያኤምር ከመ እግዚአብሔር ወሀቦ ዕስየተ ላዕለ ተጋድሎቱ ወአሚኖቱ ወሶበ ጸላኢ የሐውስ ውስቴቱ ህሊናተ ይትዔዘብ ኪያሃ ከመ ሠናይት ይእቲ ከመ ያስፍጦ ባቲ ወኮነት ኃይለ እንተ ውስቴቱ ትኤምሮ ከመ እምጸላኢ ይእቲ እምጸላኢ ይእቲ ይቤ ወኢያመጽእ ላዕሌየ ኃይለ ዐቢየ ወኢይትመዓዕ ላዕሌየ በመዓት ዝውእቱ ኢየኀድገኒ ከመ እትአንተል ወእክህዶ ይቤ ወኢይመጽእ ኵነኔየ እስከ ለዝሉፉ ዝውእቱ ከመ ዝንቱ ትዕግሥት ዘተዐገሥክዎ ይሰጣሕ እስከ ማኅለቅቱ ለዓለም እስመ ኵነኔ ሕማማት ውእቱ ዘረከቦ በከመ ይቤ በወንጌል ቅዱስ እስመ እምቃላቲከ ትጸድቅ ወትትኰነን ዝውእቱ ተሐምም በእንቲአሁ ይቤ ወኢየአምር ድኅሪትየ እስመ ውእቱ ኮነ ይደነግሥ በእንተዝ ኵሉ ከመ ይብጻሕ ለዝሉፉ ይቤ ፈጠረ ጸጋመ ወኢያደምፅ ዘንተ ይቤ በእንተ ጸላእቱ እለ ይትቃረንዎ በእንተ ምግባራት እኩያት ወባዕዳንሂ እስመ ይሰመዩ እሙንቱ ጸጋመ። ወእግዚእነ ኢየሱስ ክርስቶስ ይቤ ያቀውም አባግዐ በየማኑ ወአጣልየ በጸጋሙ። ዝውእቱ ዲያብሎስ ወዘይተሉ ፈቃዶ ይቤ ወኢያደክም ይብል ከመ ውእቱ ኢተእኅዘ በምግባራቲሆሙ ወኢተገመነ በፍናዊሆሙ ይቤ ወሰወረ የማነ። ወኢይሬኢ ይብል በእንተ መላእክት እስመ እግዚአብሔር ልዑል ከበቶሙ እምእጓለ እመሕያው አላ አመ ቦ ዘሖረ በፍናዊሆሙ ወገብረ ፈቃዶሙ በከመ ኢነጸሮሙ ዘበሕዋስ ያጸሪ እስከ ልቡናሁ ከመ ይረክቦሙ ወይሰብሕ ከማሆሙ። ለእመ ኮነ ኵነኔሁ ከመዝ መኑ ይብል ይትቃወም። ወዘይፈቅድ ውእቱ ዘይገብሮ ይብል በእንተ ዝንቱ ከመ ለብእሲ ለእመ መጽአ ላዕሌሁ ኵነኔ እምኵነኔያተ እግዚእ ይትዐገሥ ላዕሌሃ ወየአኵቶ ሎቱ ለዝሉፉ ወኢይትቃወም ዘበተአንትሎ አው በሕሊና አላ ይሬሲ ህየንተ ውእቱ ጸሎተ ወተማህልሎ ከመ የሀቦ ህየንተ ውእቱ ትዕግሥተ። እስመ ዘይፈቅዶ እግዚአብሔር ወዘይገብሮ ውእቱ ይቤ በእንተ ምንት ትትከበት ዛቲ ይእቲ እምእግዚእ። ወሶበ ርእየ ትዕግሥተ እግዚእ በእንተ ኃጥኣን ወበእንተ እለ ይወፅኡ እምትእዛዛቲሁ ተሐዝቦተ ጽድቅ ከመ እምግባሮሙ ስውርት ወእምእግዚእ በእንተ ዘይትዔገሦሙ እግዚእ ለኃጥኣን ወይጸንሖሙ እስከ ይገብኡ ኀበ ሠናይ ወይቤ ወፅኡ እምወሰኖሙ ወመሰጡ መርዔተ። ምስለ ኖላዊ ይብል በእንተ ደቂቀ እስራኤል ከመ ወፅአ እምነ ምግባራት ዘቦቱ ብርሃኖሙ እግዚአብሔር ወገብሩ መቃርንቲሁ ወተጽዕኑ ፈቃዶሙ። እስመ ፈትሑ ላዕለ ክርስቶስ በሞት ዘውእቱ ኖላዊ ወአሥገርዎሙ ለአርድእት እለ እሙንቱ መርዔት ይቤ ወኮኑ ከመ ላህም ውስተ ገዳም ይብል በእንተ ውእቱ ከመ እሙንቱ ወፅኡ እምወሰናተ ልቦሙ ወኮኑ ከመ እንስሳ በውስተ ገዳም እስመ በእንስሳ በውስተ ገዳም ይትበዋሕ ለኵሉ ዘርኩባት እንተ ትሔውጽ ልብ ይቤ ወጥዕሞሙ ሎሙ ኅብስቶሙ ከመ ሕፃናት ይብል ከመ ውእቶሙ ኮኑ በምግባረ ጽድቅ እለ አልቦሙ ልብ ወኢነስሑ። እምድኅረ ውእቱሂ በእንተ ምግባሮሙ ዳእሙ ኮነ በኀቤሆሙ ኵሉ ዘይገብርዎ ጥዑመ ከመ ብልዓተ እክል ይቤ ጽኑሳን ይትጌበሩ ውስተ ዐጸደ ወይን ኃጥኣን ዘእንበለ ዐስብ ይብል በእንተ ኃጥኣን አሕዛበ ምድር ወጽኑሳን በእንተ ሐዋርያት ትሩፋን። እስመ እሙንቱ ወፅኡ ከመ በክዕ ንኡሳነ በውስተ ኵሉ ምድር ይቤ ውስተ ዐጸደ ወይን ኃጥኣን ይብል በእንተ ወይን ኃጥኣነ። ወለሐቅልኒ ሰመዮ ወንጌለ ዓለም ወውእቶሙኬ እለ ሰበኩ ሐዋርያት ውስተ ኵሉ ዓለም ለእለ ኢየአምን እስመ ተሰምዩ ዘኢምእመናን ንፉቃነ ይቤ ዘእንበለ ዐስብ ይብል በከመ እሙንቱ ወፅኡ በከመ ይቤሎሙ እግዚእነ በከንቱ ዘነሣእክሙ በከንቱ ሀቡ ይቤ ረሰዮሙ ለብዙኃን ኃጥኣን ይኑሙ ዕሩቃነ ወይንሥኡ ዐራዘ ነፍሶሙ ይብል በእንተ ውእቶሙ መምህራነ ሕግ እንበይነ ግህደተ ተጋድሎቶሙ ላዕለ ሰብእ ወአፍቅሮቶሙ ሢመተ ወአጽሮቶሙ ክቡዳተ ወያወፅእዎሙ ዓለም እንዘ ውእቶሙ ዕሩቃን እምግባረ ሠናያት እስመ ሄድዎሙ ሐራዘ ነፍሶሙ ዘውእቶሙ ከልእዎሙ እምነ ኵሉ ትሩፋት እንተ ይእቲ ሐራዘ ነፍሶሙ በከመ ይቤ እግዚእነ ክርስቶስ አሌ ለክሙ እስመ ነሣእክሙ መራሑተ አእምሮ ወኢቦእክሙ ወከላእክሙ እለ ይበውኡሂ ይቤ ወርሕሱ በነጠብጣበ አድባር እስመ አልቦሙ ምጽላል ጾላአ ተከድኑ ይብል እስመ ዘተከድኑ ተወክፉ በዘእዘዘ ሐዋርያተ እግዚእነ ኢየሱስ ክርስቶስ ውእቱ ነጠብጣበ አድባረ ትምህርት መሲሓዊት ወእሙንቱ ያበጽሕዎሙ ኀበ ጾላእ እንተ ውእቱ ክርስቶስ ወይትከደኑ ቦቱ ይቤ ወአዕዐሩ ነፍሰ ሕፃናት ፈድፋደ ወተነበየ በእንተ ምጽአቱ ለክርስቶስ ወቅትለተ ሕፃናት ዘውስተ ቤተልሔም ወዘኮነ በውእቱ ጊዜ እምገዓር ዐቢይ ወሰቆቃው ዕጹብ ይቤ እለ ይነብሩ ዲበ ምድር ወኢየአምርዋ ለፍኖተ ጽድቅ ወኢሖሩ ውስተ ፍናዊሃ ይብል በእንተ ውእቱ እስመ ሕዝብ አይሁድ ኮኑ ይሬእዩ ትእምርታተ እንተ ይትሜሰሉ በእንተ ምጽአቱ ለክርስቶስ ክህዱ በእንተ አፍቅሮቶሙ ውስተ ስብሐት ብጡል ወኢየአምኑ ቃለ ነቢያት ወኢየአምኑ በእግዚእነ ኢየሱስ ክርስቶስ እስመ ሰመያ ለፍኖተ ጽድቅ በዝየ ሃይማኖተ በክርስቶስ ዘክርስቶስ ይቤ ሶበ አእመረ ውእቱ ምግባሮሙ መጠዎሙ ለጽልመት ወሶበ አእመረ ውእቱ ከመ ኢይኔስሑ እሙንቱ ርሑቀ እምኔሆሙ ርሕቀ እምኔሆሙ ወአንገሠ ላዕሌሆሙ ጾሮሙ ወመጠዎሙ ውስተ አፈ ሰይፍ ይቤ ኀደገኒ መፍቀሬ ሰብእ ይብል እስመ እግዚአብሔር ልዑል የዐቅቦ ለጻድቅ ወይከብቶ በጊዜው ቅሥፈቱ ላዕለ ንፉቃን በከመ ዐቀቦ ለሎጥ ጻድቅ ወሰወሮ ከመ ኢይትሐጐል ምስለ ኃጥኣን ይቤ ከመ ይኩን መክፈልቶሙ ርጉመ በዲበ ምድር ይብል ዘይተርፍ እምደቂቀ እስራኤል ወኢየአምን በክርስቶስ ይከውን ምኑነ እምኵሉ አሕዛብ በውስተ እስመ ኢኮነ ውእቱ ዘይትናገር በኀቤሁ ዳእሙ እግዚአብሔር ላዕሌሁ ዘሎቱ ስብሐት ለዓለመ ዓለም አሜን። ትንቢት ኢሳይያስ ምዕራፍ 1፣ 21 ክሳብ 31። እታ እምንቲ ኸተማ ኸመይ ኢላ ኣመንዝራ ኾነት? ቅንዕና ዝመልኣ፣ ጽድቂ ዝሓደራ ነበረት፣ ሕጂ ግና ማሕደር ቀተልቲ ነፍሲ ኾነት። ብሩርኪ ርስሓት ኮይኑ፣ ወይንኺ ማይ ተዘሊሉ፣ መሳፍንትኺ ሽፍታታትን ኣዕሩኽ ጓሓሉትን እዮም። ኩሎም ምቕባል ደርሆ ይፈትዉ፣ ደድሕሪ ካሕሳ ይጎዩ። ንዘኽታም ፍትሒ ኣየውጽኡሉን፣ ነገር መበለት ከኣ ኣባታቶም ኣይበጽሕን እዩ። ስለዚ እግዚኣብሔር ጐይታ ሰራዊት፣ እቲ ናይ እስራኤል ስልጡን፣ ከምዚ ይብል፣ ኵራይ ኣብታ ጸረርተይ ከዝሕል፣ ንጸላእተይ ከኣ ሕነ ክፈዶም እየ። ንኢደይ ድማ ኣባኺ ክመልሳ፣ ንሓርኣ ሓጺንኪ ኸኣ ኣጸቢቐ ኸጸጺ፣ ንኹሉ ቆርቆሮኺ እውን ክድርብዮ እየ። ንፋራዶኺ ከምቶም ቀደም ዝነበሩ፣ ንመኸርትኺ ድማ ከምቶም መጀመርታ ዝነበሩ ክመልሶም እየ። ደሓር ከተማ ጽድቂ፣ እምንቲ ከተማ ክትስመይ ኢኺ። ጽዮን ብፍርዲ፣ እቶም ምሱላታ ኸኣ ብጽድቂ ክድሕኑ እዮም። ግናኸ ከሓዶን ሓጥኣንን ብሓደ ክስበሩ፣ ንእግዚኣብሔር ዝሓደጉን ጥራስ ክጠፍኡ እዮም። በቲ ዝፈተኹምዎ ኣእዋም ክትሓንኩ፣ በቲ ዝመረጽኩምዎ ኣታኽልቲ ክትሓፍሩ ኢኹም። ቆጽሉ ከም ዝጸምለወ ኦምን ማይ ከም ዘይብሉ ኣታኽልትን ክኾኑ እዮም እሞ፣ እቲ ሓያል ከም እተባዘቐ ቃንጫ ክኸውን እዩ። ክልቲኦም ብሓደ ክነዱ እዮም፣ ዘጥፍእ ከኣ ሓደ እኳ የልቦን። ሆሴዕ ምዕራፍ 4 ካብ ቁጽሪ 1 ክሳብ 8። ኣቱም ደቂ እስራኤል፣ ቃል እግዚኣብሔር ስምዑ። ሓቅን ሳህልን ፍልጠትን ፍልጠት ኣምላኽን ኣብቲ ሃገር የልቦን እሞ፣ እግዚኣብሔር ምስቶም ኣብቲ ሃገር ዝነብሩ ዘለዉ ነገር ኣለዎ። መርገምን ሓሶትን ቅትለትን ስርቅን ምንዝርናን ገነነ፣ ደም ንደም ተጸናበረ። ስለዚ እቲ ሃገር ክትሓዝን፣ እቶም ኣብኣ ዝነብሩ ኩላቶም ምስ ኣራዊትን መሮርን ኣዕዋፍ ሰማይን ክሕለልዉ፣ ዓሳ ባሕሪ እውን ክውድኡ እዮም። ህዝብኻ ከምቲ ምስ ካህን ዝካታዕ እዩ። እምበኣርሲ ሓደ እኳ ኣይካታዕ፣ ሓደ እኳ ኣይግናሕ። ካብ መዓልቲ ክትወድቕ ኢኻ። እቲ ነብዪ ከኣ ምሳኻ ብለይቲ ክወድቕ እዩ። ኣነ እውን ነዴኻ ክድምስሳ እየ። ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ፣ ኣነ ድማ ካህን ከይትኾነኒ ኣብየካ እየ። ሕጊ ኣምላክካ ስለ ዝረሳዕኻ፣ ኣነ ኸኣ ንደቅኻ ክርስዖም እየ። ብመጠን እቲ ምብዛሖም ከምኡ ኣብዚሖም በደሉኒ። ኣነ ንኽብረቶም ናብ ነብሪ ክልውጦ እየ። ሓጢኣት ህዝበይ ይቕለቡ፣ ልቦም ናብ ኣበሳኦም የድህብ ኣሎ። ተግሳጽ ዘአቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም አሜን። አነ አጤይቀክሙ በክልኤቱ ግብር እስመ እለ ይትፌሣሕ ቦሙ እግዚአብሔር በውስተ ሰማይ በእንተ ንስሖሙ በዲበ ምድር። እስመ እሙንቱ ኢይሬእዩ ሐዘነ ወኢሕማመ በውስተ መካን ደኃሪ፣ እለሰ ኢይትፌሣሕ ቦሙ በውስተ ሰማይ በእንተ ኢተመይጠቶሙ ወኢነስሐቶሙ በዲበ ምድር፣ እስመ ኢይሬእዩ ፍሥሓ ወኢዕረፍተ በህየ በውስተ መካን ደኃሪ፣ እስመ እለ ይትፌሥሑ በውስተ ዝ ዓለም ኢይሬእዩ ፍሥሓ ወኢዕረፍተ በህየ። ኢሰማዕኩምኑ ዘይቤ ብፁዓን እለ ይላሐዉ ይእዜ እስመ እሙንቱ ይትፌሥሑ። በከመ እለ ይትፌሥሑ በዲበ ምድር ኢይረክቡ ፍሥሓ በሰማያት። ኢሰማዕኩምኑ ዘይቤ አሌ ለክሙ እለ ትስሕቁ ይእዜ እስመ አንትሙ ትበክዩ ወተሐዝኑ ዝንቱ ኩሉ ዘመን። ዘይጸንዑ ቦቱ ቅዱሳን ወድኩማን ይብሉ ንሕነ ጽኑዓን በከመ ውእቱ ጽሑፍ ወአልቦሙ በከመ ይቤ ነቢይ ብዙኃን እለ አድከሙ ሥጋሆሙ በእንተ ዝሙት ወካዕበ ያደክሙ ርእሶሙ በከመ ይቤ መጽሐፍ። በእንቲአሆሙ፣ እስመ ኃጥእ ይሰበር በርስሓተ ርእሱ፣ ወለእለሰ ይትቃተሉ በጥብዓት። ይብል መጽሐፍ በእንቲአሆሙ፣ አስተፋጥን ከመ ትረሲ ርእሰከ ኅሩየ በኀበ እግዚአብሔር፣ ከመ ገባራዊ ዘኢይትኀፈር ዘበርቱዕ ይትመተር ቃለ እግዚአብሔር በጽድቅ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሓቀኛ ሃይማኖት ዝኣምን ቅዱስ ቴዎዶስዮስ ሊቀ ጳጳስ ኣብ መንበረ እስክንድርያ ምስ ተሾመ፣ መልእኽቲ ጽሒፉ ናብ ንጹሕ ሳዊሮስ ሊቀ ጳጳሳት ናይ ኣንጾኪያ ኣብ ዝለኣኾ ከምዚ በለ። ብኹሉ ዘመን ምስቲ ምስኡ ዘሎ ኣቦኡ እግዚኣብሔር ብባህሪ ሓደ ከም ዝኾነ ብእግዚኣብሔር ቃል ይኣምን እየ። ካብ ብርሃን ዝተረኽበ ብርሃን፣ ካብ ባህሪ ኣምላኽ ዝተረኽበ ናይ ባህሪ ኣምላኽ፣ ንህያው ኣብ ዝመስሎ ኣካላዊ ቃል ነፍስን ስጋን ወሲዱ ሰብ ከም ዝኾነ ብፍጹም ፍቕሪ ነቲ ሃይማኖት ዝመሃር ዝርዳእ ምስጢር ንገልጽ ኣሎና። ንሕናስ እቲ ብባህሪኡ ኣምላኽ ሓቀኛ ሰብ ዝኾነ፣ ንሱ ኣምላኻዊ ቃል ኣምላኽ እንከሎ፣ ንሱ ብፍጹም ፍቓዱ ሰብ ከም ዝኾነ ተማሂርና ኢና። ምስ ስጋ ሓደ ኣካል ሓደ ባህሪ ከም ዝኾነ፣ ካብ ነፍስን ስጋን ምንም ኣይሓደገን። እቲ መከራ ብምቕባል ምሳና ሓደ ዝኾነ ኣካል ስጋ እውን ኣይተለወጠን። እትዛረብን እትፈልጥን ነፍሲ እውን ኣላቶ። ብዘይካ ሓንቲ ሓጢኣት ኩሉ ስራሕ ንዓና ምምሳል ገንዘብ ገበሮ። ከመይ ንሱ ከም ዘይበደለን ሓሶት ከኣ ኣብ ልሳኑ ከም ዘይተረኽበን መጻሕፍቲ ተዛሪቦም እዮም። እቲ ባህሪና በቲ ቀዳማይ ሰብ ኣዳም እኳ እንተተሳዕረ፣ ደሓር ከም ብሓድሽ ዓወት ናቱ ስለ ዝነበረ፣ በቲ ዳግማይ ኣዳም ጐይታና ኢየሱስ ክርስቶስ ሞት ጠፍአ። ስለዚ ድማ ብፁዕ ጳውሎስ መድሓኒና ሰብ ዝኾነሉ ምኽንያት ንኽምህረና ፈተወ እሞ፣ ምእመናን ብነፍስን ስጋን ከም ዝመስልዎን ንሱ ድማ ከምኣቶም ከም ዝኾነ ተዛረበ። እዚ ኸኣ ነቲ ስልጣን ሞት ዘለዎ ሰይጣን ብሞቱ ንኸጥፍእን ነቶም ብኹሉ ዘመኖም ብባርነት ሞት ተታሒዞም ኣብ ፍርሃት ሞት ዝነበሩ ንኸድሕኖምን እዩ። ሰይጣን ንዓና ዝሰዓረና ብባህሪና ካብ ኮነ፣ ከምኡ እውን እግዚኣብሔር ቃል ናትና ባህሪ እምበር ካልእ ባህሪ ከም ዘይተዋሃደ፣ ምስኡ ሓደ ኣካል ከም ዝገበሮ፣ ግናኸ ከምቲ መናፍቓን ደፊሮም ኣይሓመመን ኣይሞተን ዝብልዎ፣ ካብ ዝወሃድ ጀሚሩ ሕማም ሞት ዘይሰማምዖ እንተ ዘይነብሮ እሞ፣ ከምኡ እንተ ዝኸውን ነይሩ፣ እቲ ሓመመ ሞተ ኢልና ምእማንና ኸንቱ እዩ። ጐይታ ንሰይጣን እንተ ሰዓሮ ዘገርም ስራሕ ኣይኮነን። ጐይታና ኢየሱስ ክርስቶስ ነቲ ቀደም ተሳዒሩ ዝነበረ ስጋ እንተ ዘይወሃድ፣ በቲ ባህሪ ምሳና ሓደ ዝኾነ ስጋ ንሱ እቲ ዕዳ በደል ዘይተረኽቦ ብስጋ መከራ እንተ ዘይቅበል ነይሩ፣ እቲ መከራ ምቕባሉ ኣይምተደነቐን ነይሩ። ንሞት ብስግኡ እንተ ዘየጥፍኦ ነይሩ፣ ነቲ ንሞት ዘሰልጠነ ሓጢኣት ኣይምጠፍአን ነይሩ። ስልጣን ሞት እውን ኣይምተሳዕረን ነይሩ። ካብ ዘርኢ ዳዊት ካብ ተወልደን ብዘይካ ሓንቲ ሓጢኣት ንዓና ምምሳልን ገንዘብ ካብ ገበረን እምበኣር፣ ከምቲ ፈላጥ ጳውሎስ ዝበሎ፣ ንሕና ብሓቂ ኣሕዋቱ ንበሃል ኢና። ብትሕትና ባህሪ ዝሓመመ ንሱ ብፍቓዱ ብስግኡ ሞተ። በደል ዘይብሉ ኸሎ ናትና መከራ ብምቕባሉ ነቲ ስልጣን ሞት ዘለዎ ዲያብሎስ ብሓቂ ሰዓሮ። ብባህርየ መለኮቱ ግና ሕማም ሞት ዘይብሉ እዩ። በዚ ዓወት እዚ ከመይ ኣይንምካሕን? እንሆ ንሕና ንሓጢኣት ንሞት ካብ ምግዛእ ደሓንና። እቲ ንምስጢረ መጻሕፍቲ ዘየደንቕ ኣውጣኪስ ናቱ ክሕደት ዝሓዘ ኩሉን ውጉዙ ኣውገዙ፣ ኩለን ኣውገዙ ዘይፈሊ መን እዩ? ኩለን ኣውጊዙ ዘይፈሊ መን እዩ? ናይ እዞም መምሃራን ኣቦታት በረኸቶም ምስ ኩላትና ይኹን። ኣሜን። አብ ወወልድ ወመንፈስ አሐዱ አምላክ ስም ነግረኩም ያዊ ፍቅሮን ቤተ ክርስቲያን እግዚአብሔር ይባርኩም። አርባን ታልባ ቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ ወበረከታ ምሕረተ ፍቁር ወልዳ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ቅድመ ተአምር ይተንበብ ወይስመዕ ዘመንዘ ልቦና ሰማይ ዘንኩም አንብሩ በልብኩም እባብ ኩራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ይልመር ለመንግሥተ ሰማያት እግዝእትነ ማርያም ነብር ዓለም በልና ምና ምንተ ግደ ማርያም ተገብረ ኩሉ ዓለም ምንተ ግደ ማርያም ተፈጥሮ አዳም ወሔዋን ሕይወቴ በላ አዳም ለብስተ አምሮ ከመ ትወፅእ እግዝእትነ መሀብከ ህወም ከርሰ ብእሲቱ ሚቅርታ ዘይጸውሮ ለቤክስ ማርያም ሰበ ተስፈ ኩሉ ኣይ ዘይሰምየቶ ኣይ ልብ ዘይክል ኣግምረቶ ኣልና ዘይክላልየቶ ኣብጽሖቶ ወባሕቲ ንስተነግሮ መጠነ ተክለ ነግደ ማርያም ተነገረት ማዳም እስከ አብርሃም ወም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴ በብዛ ኣምሳል አሰራት ውስል ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወም ቤተ አሮን ካህን መንገለ እማ ስማ አብያ ኢያቄም ስመ ወላዲታና ለመኑ ተወቦቶ ደንግለሎም ለሰም ለምናክቲ ይተክልም ንጋንደ ህልና እስመ አበ ሰወቶ ወወረዱ ምድረ በዓል ዘቀደም መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃሉን ለቢ ለሰብ እንበለ ኃጢአት አልቦ ዘጾረ እሳት ወአልቦ ዘይገብረ ኃጢአት ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽሕ መላእክት እመላእክት እግዝእትነ ማርያም ተዐቢ እምኵለን አንስት ይልና ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ኮለቶ ለአምላክ በምድረ ፍሥሓን እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግርት በነቢያት እግዝእትነ ማርያም ስብክት ሐዋርያት እግዝእትነ ማርያም ውድስት በልሳነ ኵሉ ፍጥረት አኩርዋ ለቤተ ክርስቲያን እስመ ይትቤዳኩም ለኃጥኣን ወውህብተ ጸጋ ለዘይትላከ ሠናይ መልእክተ ተአመንዋ በኵሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ ቅድመ ሥዕላ ስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ ተፈሥሒ እግዝእትየ ማርያም ዘወፅአ እምኔኪ ለአብሔር ዘበአማን ዘኀሠሦ ለበግዕ ግሩፈ ወሰበሮ ከበር ጾረ በመትከፍቱ ተፈሥሒ እግዝእትየ ማርያም ድንግል ለብኪ ተበትከ ማእሰረ ሕማም እንተ ገደፋ እግዚአብሔር ሰደይን ተፈሥሒ እግዝእትየ ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን በደመና ብሩህ ወቦአ ውስቴትኪ ተፈሥሒ እግዝእትየ ማርያም ዘአስረ እምኔኪ እግዚአብሔር ቃል ዘዐረገ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ተወልደ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዘሐዋርያ አነ ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ኵላኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ኵላኪ ወሰመይኪ እመ አመ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወሀሎ አሐዱ ብእሲ ወእንዘ የሐጽብ አልባሲሁ መጽአ ካልእ ብእሲ ወሜጠ ውእተ ማየ ኀበ ካልእ ፍኖት። ወይቤሎ ውእቱ ሐጻቢ በጸሎታ ለእግዝእትነ ማርያም ወላዲተ አምላክ ኅድግ ዘንተ ማየ። ወአሄዶ ዝንቱ ብእሲ ወአውገዞ ካዕበ ወስልተ አበዮ ውእቱ ብእሲ። ወውእተ ጊዜ ተመይጠ ማይ መንገለ ዐቀብ ወተጋብኡ ኵሉ ሰብእ ወሕዝብ ብዙኃን አንከሩ ወአንከሩ ዘኮነ ወነበረ ጉንዱየ ሰዓተ። ወእምዝ ተመይጠ ማይ ኀበ ማኅደሩ በፈቃደ እግዚአብሔር ወበስእለታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ምሕረትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዙትነ እምርስዓን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለግዑዛን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነ ንዒ ውስተ ዝ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንጽሕት ቃለ ይባቤ። ፈትትእሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ ኣዴና ቅድስት ድንግል ማርያም። ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ካብ ኣንስቲ ዝተባረኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና። ኢየሱስ ክርስቶስ ጥዑመ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኢሁ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ ቅሩብ መስቀለ ሞቱ ቅድሜሁ ዐዘቅተ ወይን ገቦሁ ቍርባነ አምልኮ ሥጋሁ ያብአነ ውስተ ደብተራሁ ኀበ ይትጋብኡ ለምሳሕ ሰርገወ አንሃራሁ። ደምከ ንረውዮ ኢየሱስ በግዕ ዘቀራንዮ። ለላህይከ ንትመነይ ከመ ንርአዮ ውስተ ሲያሕ ሱራፊ ለስእለትነ ደዮ በሕማመ ሞትከ አምላካዊነ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ ኢከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ መብኦ ዕጉራተ ዓለም ለይሁድ ከመ ከልብ ርሒቦ። ተአምር ዘገብረ ክርስቶስ ከመ አለቦሙ ለአርዳኢሁ ከመ የሐውር ኢየሩሳሌም ይፈጽም ትንቢተ ነቢያት ወዘከመ ሶጠት ብእሲት ዘማዊት ዕፍረተ ላዕለ ርእሱ ወዘከመ ይቤሎሙ ተኀሥሡኒ ወኢትረክቡኒ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሶበ ፈጸመ እግዚእ ኢየሱስ ዘንተ ትእዛዘ ይቤሎሙ ለአርዳኢሁ ንሑር ኢየሩሳሌም ከመ ይትፈጸም ትንቢተ ነቢያት ዘተነበዩ በእንቲአየ እምቅድመ ያግብአኒ ዘያገብእ ኀበ አይሁድ በከመ ተጽሕፈ በካልእ አንቀጽ ዝንቱ መጽሐፍ ዘይቤ። ወሶበ ሰምዐ ሰይጣን ቃሎ ለእግዚእነ ወርእየ ኃይሎ ዲበ መቃብረ አልዓዛር ሐዘነ ጥቀ ወይቤሎሙ ለሐራሁ ለእመ ነበረ ዝንቱ ብእሲ እንዘ ይገብር ዘንተ ኃይለ ዘርኢኩ ኢንረክብ ዕረፍተ። ባሕቱ አሐውር ኀበ ሰብአ ዓለም ወእሬስዮሙ ይስቅልዎ ዲበ ዕፅ ወይመጥውዎ ለሞት። ባሕቱ አሌ ሎቱ ለዝንቱ ብእሲ ዘያመጽአ ለእኪት በእዴሁ። እምኀየሶ ሶበ ኢተወልደ ዓዲ እምኀየሶ ከመ ይእስሩ በክሳዱ ማሕረጸ አድግ ወያስጥምዎ ውስተ ልገተ ባሕር። ወእምዝ ሖረ እግዚእ ኢየሱስ ወቦአ ቤተ ስምዖን። ወሀለወት በኢየሩሳሌም ብእሲት ዘማዊት ዘትሁብ ርእሳ ለኵሉ ዘየኀሥሣ ወእምነገደ ይሁዳ ይእቲ ወስማ ማርያም። ወሶበ ሰምዐት ከመ ሀሎ እግዚእ ኢየሱስ ምስለ አርዳኢሁ ውስተ ቤተ ስምዖን ነሥአት 300 ዲናረ ወርቅ ወሖረት ኀበ ርእሰ ነጋድያን እለ ይሠይጡ አፈው ወስሙ ለአሐዱ ሐኖክ ወውእቱ እምነገደ ሮቤል። ወትቤሎ ትረከብኑ በኀቤከ ቅብአ አፈው ዘይደሉ ለንግሥት? ወሀሎ ውስተ ቤቱ ለነጋዲ ቀርነ ወርቅ ዘኮነ ውስተ ታቦት ቀዲሙ በደብተራ ስምዕ ወምሉእ ውስቴቱ ዘወሀቦ እግዚአብሔር ለሙሴ ገብሩ ከመ ይቅባእ ቦቱ ነገሥተ ወነቢያተ ወካህናተ። እስመ ሙሴ ነቢይ ወኵሎሙ ነቢያት እለ መጽኡ እምድኅሬሁ ለእመ ፈቀዱ ይቅብኡ በዝንቱ ቅብእ ነቢየ አው ንጉሠ አው ካህነ ያነብርዎ ለቀርን ዲበ ርእሱ ወቅብእሂ ይፈለፍል እምኔሁ ወይወርድ ውስተ ጻሕለ ወርቅ ዘልጹቅ ምስለ ቀርን። ወሐኖክሰ ነጋዲ ኢየአምር ግብሮ ለዝንቱ ቅብእ ወኢሤጦ። ወኮነት እሙ ለሐኖክ ተአምር ግብሮ ለቅብእ ወኢነገረቶ ለወልዳ። ወጼናሁ ለዝንቱ ቅብእ ይጼኑ እምኵሉ አፈው ዘሀሎ ኀበ ነጋድያን። ወሐኖክ ነጋዲ ኢይፈቅድ ይሢጦ በእንተ ፍቅረ ጼናሁ። ወሶበ መጽአት ማርያም ወሰአለቶ በእንተ ቅብእ ዘይደሉ ለንግሥት አውሥአ ወይቤላ ሀሎ ዐቢይ ቅብእ መንክረ ጼና ወውእቱ ይደሉ ለዘትፈቅድ። ወወሀበቶ 300 ዲናረ ወርቅ ዘሀሎ ምስሌሃ ወመጠዋ ሐኖክ ቀርነ ቅብእ። ወይእቲሰ ሖረት ቤተ ስምዖን ወጐድጐደት አንቀጸ ወወፅአ ኀቤሃ ስምዖን። ወሶበ አጼነወ ጼና ዘኢያጼነወ ዘከማሁ ቀዲሙ እስመ ጼናሁ ለውእቱ ቅብእ ፍትው ጥቀ ይቤላ ለዘማዊት እሬእየኪ ከመ ተቀባእኪ አፈወ ወመጻእኪ ኀቤነ ሑሪ እምኔነ በሰላም ወተዐቀቢ ከመ ኢትበአይ በላሂበ እሳቱ ለውእቱ ብእሲ ዘሀሎ ኀቤነ እስመ ውእቱ ጻድቅ ወይጸልኦሙ ለኃጥኣን ወለመናፍቃን። ወኀደጋ እንዘ ትቀውም አፍአ ወዐጸወ ኆኅተ በገጻ ወቦአ ቤቶ። ወይቤሎ እግዚእ ኢየሱስ መኑ ጐድጐደ አንቀጸ ዐጸድከ ኦ ስምዖን ወዘጐድጐደ በአይ ግብር ዘኢያግባእከ? ወይቤሎ ስምዖን ኦ እግዚእየ ጐድጐደ ኆኅተ ብእሲ ዘኢይደሉ ይባእ ዘከማሁ ኀቤከ እስመ ይእቲ ብእሲት እምነገደ ይሁዳ ዕውቅት በዝሙት ወሙስንት እምአዋልደ ኅጉላን እለ ሀለዋ በኢየሩሳሌም። ወይቤሎ እግዚእ ኢየሱስ ኦ ስምዖን ኢመጽአ ወልደ እጓለ እመሕያው ውስተ ምድር ከመ ያሕዩ ኃጥኣነ እለ አልቦሙ ጻህቅ ለንስሐ ፃእ አንተሰ ወአርኅዋ ለዛቲ ብእሲት ኆኅተ ወአብኣ ኀቤየ እስመ ሀሎ ምስሌየ ብዙኅ ንዋይ። ወወፅአ ስምዖን እንዘ ይበኪ ወይቴክዝ በእንተ በአታ ለብእሲት ውስተ ቤቱ አርኀወ ላቲ። ወሶበ ቦአት ቆመት ቅድመ እግዚእ ኢየሱስ ወሰገደት ሎቱ ወአውፅአት ቀርነ ዘሀሎ ምስሌሃ ወሠጠቶ ለቅብእ ላዕለ ርእሱ ወእገሪሁ። እስመ ዝንቱ ቅብእ ይደልዎ እስመ ቅብአ መንግሥት ወትንቢት ወክህነት ሎቱ ውእቱ። ወእምዝ ዓዲ ይቤሎሙ ዕቀቡ ኵሎ ትእዛዝየ ወኢትግሥቱ ለመኑሂ እስመ ዕርገትየ ውስተ ሰማያት ይእዜ ጸሐፍክዋ ውስተ ሰሌዳ ልብክሙ ወኅብእዋ በውሳጢያትክሙ። ዕቀቡ ምስጢራትየ ዘወሀብኩክሙ ኢታብጥሉ አሐደ እምኔሆሙ። አእምሩ ኢየኀድገክሙ ተሀልዉ ትኩዛኒክሙ ወትረ። አእምሩ እስመ ኅዳጠ ተኀሥሡኒ ወኢትረክቡኒ ወኀበሂ አሐውር ኢትክሉ መጺኦ ኀቤየ አንትሙ። ወሶቤሃ ተከዙ አርዳኢሁ በእንተዝ ነገር ወይቤሉ በበይናቲሆሙ አይቴኑ መካነ የሐውር ዘኢንክል ንርአዮ። ወበእንተዝ ነገር ተዐቅፉ አርዳኢሁ ጥቀ ወአእመረ እግዚእ ኢየሱስ ዘተባሀሉ አርዳኢሁ በበይናቲሆሙ ወይቤሎሙ አኀውየ ኢትትዐቀፉ በዝ ነገር ዘእቤለክሙ እስመ አነ ከሠትኩ ለክሙ። አእምርየ ዘይክል ልቡናክሙ ጸዊሮቶ። አእምሩ እስመ መንፈስ ይፈቅድ ወሥጋ ይደክም በእንተ ሕማም ወብየ ብዙኅ ነገር እምዘነገርኩክሙ ይእዜ። ወባሕቱ ኢትክሉ ጸዊረ ወበእንተ ኀደጉ ነጊረትክሙ ዕቀቡ ዘወሀብኩክሙ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰርዖትከ በብር ወተሠይጦትከ ከመ ገብረ ኅዳጥ። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃን ልብስ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ሰብና ኣብ ቤትካ ንወድቕ ንትስእ ንጽሊ ንሰግድ ኣለና እሞ ጸሎትና ስግዳና ጾምና ኩሉ ድማ ተቐበለልና። ተቐቢልካ ድማ መወዳእታና ዘጸብቕ ግበረልና። እዛ ዓለም ብኹሉ ትሕለፍ እያ። ካብዚ ምስ ሓለፍና እግዚኣብሔር ኣምላኽና ምስቶም ገጽካ ዝረኣዩ ሰባት ሓውሰና። ከም ምሕረትካ እምበር ከም በደልና ኣይትኺደና። ሰሙነ ሕማማት ብሰላም ኣፈጺምካ ብርሃነ ትንሳኤኻ ድማ ብሰላም ኣብጽሓና። ካብ ሞት ግብሪ ናብ ህያው ግብሪ ንትንሳኣሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ሓይሊ ክብሪ ዘለዓለም ናትካ እዩ እሞ ኣሜን። እዚ ናይ ቅዱስ ገብርኤል መልኣኽ ሰላምታ ሰላም ሰላም ለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድኅረ ወንጌል በሠለስተ ጊዜ ነግህ ዘይትነበብ ወየኀብር ምስለ ትንቢት ወመጽኡ እስራኤል ኀበ ደብር ራፌድ እምድኅረ ሠለስቱ አውራኅ ወኀደሩ ውስተ ገዳም። ወመጽኡ ደቂቀ እስራኤል እምግብፅ ኀበ ደብረ ሲና እስከ በጽሑ ኀበ ውእቱ መካን። ወመጽአ ሙሴ ኀበ እግዚአብሔር ወጸውዖ ወተናገረ ምስሌሁ ወይቤሎ ንግሮሙ ለቤተ ያዕቆብ ዛተ ቃለ ዘዜነውክዎሙ ለደቂቀ እስራኤል እስመ ናሁ ርኢክዎሙ እሙንቱ አርአይክዎሙ ምግባርየ ብዝኃተ እንተ ገበርክዋ በሰብአ ግብፅ ወጾርክዎሙ አነ በኃይልየ ጽንዕት ከመ ዘአንትሙ ላዕለ ክንፈ አንስርት። ወዕቀቡ ሕግየ ወትእዛዝየ ወስምዑ ቃልየ ወግበሩ ፈቃድየ እስመ ኀረይኩክሙ እምኵሉ ሕዝብ እስመ ዚአየ ምድር ወባሕቱ ኅቡረ ትከውኑ ሊተ መንግሥተ ወሕዝበ ኅሩየ ወንጹሐ። ወመጽአ ሙሴ ወነገሮሙ ለሕዝብ ዘንተ ቃለ ዘይቤሎ እግዚአብሔር ወጸርሑ ሕዝብ በአሐዱ ቃል ወይቤልዎ እስመ ለዘሠርዖሙ እግዚአብሔር ነዐቅቦሙ። ወተንሥአ ሙሴ ወዜነዎ ለሊቅ እስመ ሰምዐ ሕዝብ ትእዛዛቲሁ ወገብአ እስራኤል ያዕቆብ። ኀደረ ደቂቅ ተግሣጹ እስመ ናሁ ወገብአ እስራኤል ወያዕቆብ ኀደረ ወደቂቅ ተግሣጹ። ተግህሱ። እስመ ናሁ ትእዛዛቲሁ ከመ ኢምንት ወሕጋጊሁ ኮነ ጽኑዐ። በእንተዝ ረሰዮሙ ጽሩራነ ወጽሉኣነ ወተቀነዩ ለአዝማድ ነኪር። አጽነነ አርእስቲሆሙ ቅድመ አሕዛብ ወኮኑ ውስተ ኅፍረት ወሁፋሬ ለዓለም። ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ሠሉስ ዘይነበብ። ነዋ ሰማዕነ ይእዜ እግዚእነ ዘሎቱ ስብሐት ዘከረ ለደቂቀ እስራኤል ዘገብረ በግብፃውያን ኪያሆሙ በእንቲአሆሙ ወዘከመ ከሠተ ተአምራተ በቅድሜሆሙ ለአድኅኖቶሙ። ወይቤ እምድኅረ ዝንቱ አንትሙ ለእመ ሰማዕክሙ ቃልየ ወኪያክሙ አፍቀርኩ እምኵሎሙ ሕዝብ ወአሕዛብ ከመ ትኩኑኒ ሊተ ለመንግሥት ንጹሕ ወሕዝብ ቅዱስ። ወሶበ ኢተመጠዉ ዘንተ ግብረ በእከዮሙ ወዐጸዉ እምሰሚዐ እዘኒሆሙ ወተእኅዙ በአሕባለ ፍትወተ ዓለም ወተከልኡ እምነ ለብዎ ነገራተ ጽድቅ ወሥርዓት ወወድቁ ውስተ ባሕረ እከይ። ወውእቱ ዘተሠገወ ለመድኃኒቶሙ ወጾረ ሕማማተ በሥጋሁ ከመ ይፈውሶሙ ወመሀሮሙ በነገር ጥዑም ወበምግባራት ትሩፋት ወበክብር ወበሞገስ ፍጹም አርኀወ ሎሙ አናቅጸ መንግሥት ወአዑዶሙ በንብረት ውስተ ገሃነም ለእመ ኢሰምዑ ትእዛዞ በከመ ይደሉ ወኢገብሩ ባቲ በከመ ይረትዕ። በአይ ልሳን ይትረገሙ በአይ ኵነኔ ይደልዎሙ ይርከቦሙ። ወሰማዕክሙ ዘይቤ ለአይሁድ ተሣህሎቶ ላዕሌሆሙ ለእመ ይመይጦሙ ሎሙ ጊዜ በምዒድ ወጊዜ በተግሣጽ ወጊዜ በአርእዮ ተአምራት ወጊዜ በምግባራተ ፍርሃት ከመ ይትመየጡ እምግዝፈተ ክሳዶሙ ወይገብኡ ኀቤሁ ከመ ያሠኒ ሎሙ። ወበዝየ ይቤ ምዕዳነ ሎሙ ወተግሣጸ ለሀኬቶሙ። እስመ አነ ሶበ ሖርኩ እምኔክሙ ወኢአመንክሙ ትመውቱ በኃጢአትክሙ። ወሶበ ተላዐለ ወልደ እጓለ እመሕያው ተአምሩ ከመ አነ ውእቱ። ወሶበ አበዩ ኵሉ ጽልሕዋን ተመይጦ እምእከዮሙ ወተኈለቁ ምስለ ጉጉያን ወሕጉላን። ወእፎኬ ኢንነቅህ ንሕነ እምንዋምነ ወንለቡ ነገራተ እግዚእ ወንትጋደል ለዐቂበ ትምህርት ዘይትነበብ ላዕሌነ ወንፍረይ ፍሬ ክቡረ ዘይደሉ ለትክልትነ ወንትመሰል በምግባረ ጻድቃን እለ ተባልሑ። ኦ መንክር ለሐዊረ እለ ይፈቅዱ ኀበ ከብካብ ዘለዓለም ትሬእይዎሙ በአስተንትኖ በአንጽሖ ሥጋሆሙ ወያጸርዩ ወይትቀብኡ ዕፍረተ ወይሠረገዉ በአልባስ ወያሤንዩ በአስተሳንዮ ሎሙ በአባሎሙ ወያጸምኡ ቃለ እለ ይነቡ በማሕሌት ወእለ ይትናገሩ በተውኔት ወይትመየጡ በነጽሮ ዘፈናት ወይሁቡ ንዋዮሙ ለተጠናቅቆ ወይትኤመሩ ለዐቂበ መሃድምቶሙ ወይትጋደሉ ለአፍልሶ ንባቦሙ ወይገብሩ ለፈጽሞ ሥምረተ አስተናጽሖቶሙ በከመ ይደሉ ወኢገብሩ ከመዝ ለሐዊር ኀበ ቤተ ክርስቲያን ለሰሚዐ ቃለ እግዚአብሔር። ከመዝ ዳእሙ ንሬእዮሙ ወይሠረገዉ በአልባስ በኀሢሠ ስባሔ ከንቱ ወለእመኒ አእመሩ ኢይገብሩ። ወሶበ ይትነበቡ ላዕሌሆሙ ነገራተ መለኮት ይትሄየዩ ለሰሚዖቶሙ ወይትሀከዩ። በእንተ ዝንቱ ይወድቁ ውስተ መርበብተ ጸላኢ ወየሐውሩ ውስተ አብያቲሆሙ በሙስና ወለእመኒ ኮነ እግዚእነ ሎቱ ስብሐት ገሠጾ ለሐዊር ውስተ ብርሃን ወለተዐቅቦ እምተራክቦ ጽልመት ግብተ። እፎኬ ዘኢነሐውር በፍኖተ ሕይወትነ ወናብርህ በማኅቶተ ሥርዓትነ እምቅድመ ይዕጽዉ ብነ አናቅጸ ርሒበ ወይስፍሑ ብነ መንገሌነ አእዳወ ውሉጣተ ወኢይትዐቀፍ ውስተ ጽልመት ሕይወትነ ከመ ኢንተክዝ ላዕለ ዘኀለፈ ምግባርነ አመ ንቀውም ቅድመ እግዚእነ ጽምውያነ በብካይ ወፍሩሃነ ወንጹሐነ ወጽኑሓን ለጐንድዮ ውስተ ገሃነም ልሕዋነ በአስሕቶ በመዋዕለ ሕይወትነ በተደልዎ መብልዕ ኃላፊ ወፍትወት እኩይ ወኵሉ ዘኢይደሉ ለኄራን። ይደልወነኬ ከመ ንዕቀብ ትእዛዞ ወንንቃህ እምንዋምነ ወንትገሠጽ እምጽርዓትነ ወንጐድጕድ አንቀጸ ምሕረቱ ለአምላክነ ዘሎቱ ክብር ወስብሐት ለዓለመ ዓለም አሜን። መሐረነ ለየኀሥሥዋ ለነፍስየ ወይግብኡ ድኅሬሆሙ ወይትኀፈሩ ለመከሩ እኩየ ላዕሌየ ለዝኩን ከመ ጸበል ዘቅድመ ገጸ ዘይትኀፈሩ እለ ኀሠሥዋ ወይግብኡ ድኅሬሆሙ ወይትኀፈሩ እለ መከሩ እኩየ ላዕሌየ። ለይኩኑ ከመ ጸበል ዘቅድመ ገጸ ነፋስ። ወይግብኡ ድኅሬሆሙ ወይትኀፈሩ ለመከሩ እኩየ ላዕሌየ። ለይኩኑ ከመ ጸበል ዘቅድመ ገጸ ነፋስ። ዘይትኀፈሩ እለ የኀሥሥዋ ለነፍስየ ወይግብኡ ድኅሬሆሙ ወይትኀፈሩ እለ መከሩ እኩየ ላዕሌየ። ለይኩኑ ከመ ጸብእ ዘቅድመ ገጸ ነፋስ። ዘይትኀፈሩ እለ የኀሥሥዋ ለነፍስየ ወይግብኡ ድኅሬሆሙ ወይትኀፈሩ እለ መከሩ እኩየ ለይኩኑ ከመ ጸብእ ዘቅድመ ገጸ ነፋስ። ምን እዩ ምባሉስ ንነፍሲ ዶኾን ባዕሉ ክቐትላ እዩ በሉ። ንሱ ኸዓ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን። ኣነ ምዃነይ እንተዘይኣመንኩም ብሓጢኣትኩም ክትመቱ ኢኹም እሞ፣ ስለዚ እየ ብሓጢኣትኩም ክትመቱ ኢኹም ዝበልኩኹም በሎም። ሽዑ ንሳቶም ንስኻ መን ኢኻ በልዎ። ኢየሱስ ከኣ ኣነ እቲ ካብ ቀደም እነግረኩም ዝነበርኩ እየ። ብዛዕባኹም ዝዛረቦን ዝፈርዶን ብዙሕ ኣሎኒ። እቲ ዝለኣኸኒ ግና በዓል ሓቂ እዩ። ካብኡ ዝሰማዕክዎ ንዓለም እነግር ኣለኹ በሎም። ንሳቶም ብዛዕባ ኣቦኹም እተዛረቦም ኣይፈለጡን። ስለዚ ኢየሱስ ንወዲ ሰብ ልዕል ምስ ኣበልኩሞ፣ ከምቲ ኣቦ ዝመሃረኒ ከምኡ ኸዓ ዝነግር እምበር፣ ኣነ ምዃነይ ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም። እቲ ዝለኣኸኒ ከኣ ምሳይ ኣሎ። ኩሉ ሳዕ ባህ ዘብና ጸልዩ። ተሳሃለ። ምእንቲ ፍረ ግሩን ፍረ ኣእዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ክርሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለ። ምእንቲ ኩሎም መራሕቲ ሃገርን መሳፍንትን መኳንንትን ሰራዊትን እግዚኣብሔር ሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ተሳሃለ። ምእንቲ ብቕንዕቲ ሃይማኖት እግዚኣብሔር ምእንቲ ክርም ምእንቲ ፋሲካ እዚ ኣብ ሓጎስን ኪርያላይሶን ማስያስ ናየ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ኣማኑኤል ናየ ኪርያላይሶን፣ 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 ኪርያላይሶን ኢየሱስ ናየ ኪርያላይሶን፣ ላይሶን ኣማኑኤል ናየ ኪርያላይሶን፣ ኪርያላይሶን፣ ኪርያላይሶን ተስቦታ ናይ ኪርያላይሶን፣ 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 ማስያስ ናይ ኪርያላይሶን፣ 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 ኪርያላይሶን። ዘመዓዛ ኣፍ ትጼንዊ በገዳም ወሃብ ወልታ ረድኤትየ በውስተ ቀትል ሰላም። ተሰፍወ ባይ ኣልብየ ዘእንበሌኪ ንግሥትየ ዘኢመንኖ በልኒ ገብርየ ገብርየ ዘተሣየጥኩከ በንዋይየ ሰላም። ፓትሮኖሰ ሰሎሞን ኣንቲ ለሃና ባሕርያ ንግሥታት 60 ወዕቁባት 80 ወደሳችን ዘይገንያ ስብሐት። ኣመ ይከውን ድኅረ ዕለተ በቀል ወፍዳ ወኣመ ኢታድኅን እም ዘወለደት ወልዳ ባልሕኒ እሞተ ዕዳ ስብሐት። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ድኅነተከ ዘትካተ ሐሊ ሰላም። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ትካተ ሐሊ ሰላም ለከ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ኪነተከ ዘትካተ ሐሊ ሰላም ለኪ። ስብሐት ለከ ከመ ንንግር ኵሎ ስብሐቲከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ ንዋም ክርስቶስ ወልደ ማርያም ስብሐት ላዕሌሆሙ ፍድፍድና ጸጋ ወሀብት ፈደዩከ እፎ እኪተ ህየንተ ሰብእ ኢየሱስ ሙቁሕ እንተ አቀሙከ ውስተ ከመ በግዕ የዋህ ወከመ መድኃኒት ትኩን ለበዝኆ ሰብእ ለፍከ ዐጸደ ግፍዒ። ስብሐት ለከ። እምልብና። ዘነግህ። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ። ንነቅህ ናቅርብ ለከ ነግህ ስብሐት። አኰቴተ ስብሐት ወትረ ለመንግሥትከ ሰፋንት ጊዜ እምንዋምነ ንነቅህ ናቀርብ ለከ በቃለ ክላህ ስብሐተ ዘነግህ። ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ። ስብሐት ለክሙ። እምነ ብርሃን ብርሃነ መጠነ አሐቲ ስርናይ ዘአልበስክሙ ነገሥተ ሰማይ ወርኅ ወለፀሐይ። ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ። ስብሐት ለክሙ። ኀበ ርኅራኄክሙ በዝኀ ወኀበ አልቦቱ መስፈር ዘትሰመዩ በስመ ብእሲት ዕደወ ምሕረት። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘነ ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡነ ፍሥሐ። ስብሐት። ኅብረ ለይ ሥጋየ በኃጢአት አመ በኃጢአት ቂሐ ሐዘነ ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡነ ፍሥሐ። ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቂሐ ሐዘነ ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡነ ፍሥሐ። ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ቦታ ኣቶም ሓጢኣት ኣሕሊፉ ፈሰሰ። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኩም፣ ተስፋ ትንሳኤኡ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ እምለኃያላን መረብቲ ኣይብልን ታናወጽ ግንባር ከለርዋን ፈኖ መራቆም ለብኡላን ወተወክፎ። ሙዳይ ተሓጎሲ፣ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ ነባቢት ገነት ተሓጎሲ፣ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈልየ ወልድ ዋህድ ጸዋሪቱ ዝኾንኪ ተሓጎሲ፣ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ ተሓጎሲ፣ ደስ ይበልኪ። ኦ እሳተ መለኮት ዘየቃጸላ ዕፀ ጳጦስ ተሓጎሲ፣ ደስ ይበልኪ። ኦ ኣደን ገረድን ድንግል፣ ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ ተሓጎሲ፣ ደስ ይበልኪ። ስለዚ ብሓጎስን ብደስታን ምስ ቅዱሳን መላእኽቲ ንተሓጎስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ዓቢ። ናይ ኣብ ቃል ብምቕባል በቒዓ እያ። ነቲ መላእኽቲ ዝፈርህዎ ትጉሃን ሰማያት ዘመስግን ማርያም ኣብ ካብ ኪሩቤል ንሳ ትዓቢ፣ ካብ ሱራፌል ንሳ ካብ ቅድስቲ ስላሴ ንሓደ ኣካል መሕደሪ ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማት ዝነብር ህዝቢ ዓቢ ብርሃን በርሃሎም። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ። ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ። ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጺሩ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ህያው ብርዱእ ነገር ሰብ ኮነ። ኢየሱስ ትማልን ሎምን ንዘለኣለም እውን ንሱ እዩ። ኣብን መንፈስ ቅዱስን ሓደ ህላዌ እዩ። ስለዚ ንዕኡ ንሰግደሉን ነመስግኖን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣፍ ደገ ረኣኹ ኢሉ ብዛዕባኣ መስከረ። ብጀካ እቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትዩ እውን ዝወፀ የልቦን ዝበለኪ ንስኺ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላዳ እውን ከም ቀደማ ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃል ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ስጋ፣ ካብ ነፍስኺ ነፍሲ ተዋሃደ፣ ምስ ሰባት ከኣ ነበረ። ንሱ መሓርን መፍቀር ሰብን እዩ። ብፍሉይ ኣመጻጽኡ ከኣ ነፍሳትና ኣድሓነ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዕለት ሓሙስ ዝንበብ ኣዴና ቅድስቲ ድንግል ማርያም ወይ ኣምላኽ ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኸላ፣ ጨንፈራ ኸኣ ዘይትቃጸል ኣብ በረኻ ዝረኣያ ኦም ንድንግል ማርያም ትመስል። ኣብኣ ብዘይ ርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልና ተረኽበት። ብመለኮቱ ሙሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓበን እያ። እቲ ቀደም ኣብ ባህሪና ተፈሪዱ ዝነበረ መርገም ብኣ ተሳዒሩ እዩ። እታ ሰበይቲ ዝገበረቶ ዓመፅ ካብ ዝተኸልከለት ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና። ካብ እፀ ህይወት ከኣ ክንበልዕ ዓደለና። ንሱ ከኣ ናይ ጎይታና ኢየሱስ ክርስቶስ ቅዱስ ስጋኡን ክቡር ደሙን እዩ። ምእንቲ ፍቕርና ከኣ መጺኡ ኣድሒንና። ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮ እግዚኣብሔር ምሳና እዩ። በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሊ ከድሕነና ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዑ ይኹን። ኣቤት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ምኽንያት ኣይኮኖን። ብምላዱ ኸኣ ማሕተም ድንግልና ኣይተለወጠን። ካብ ኣብ ብዘይ ድኻም ቃል ወፀ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብኣ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ኸኣ ወርቂ ኣምጽእሉ። ንዕለት ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቕምጠልካ እየ ኢሉ ብሓቂ መሓለ። ኣይጣዓስን ከኣ እዩ። ዳዊት እቲ ጻድቅ ከኣ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚኣብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ኸኣ ብዓብዪ ትግሃት ፈጸሞ። ድሕሪ እዚ ብመንፈስ ተገልጸሉ፣ እንሆ ኣብ ኤፍራታ ኣብ ማህደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ ኣቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ኢኺ፣ ህዝበይ እስራኤል ዝጓስዮም ንጉስ ካባኺ ክወፅእ እዩ በላ። እዚ ናይ ክልቲኦም ትንቢት ከኣ ብሓደ መንፈስ ከምዚ ኢሉ ብዛዕባ ክርስቶስ ምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ብዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ ነቲ ማይ ከዓዎ፣ ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዛ ዓለም እዚኣ ጣዕሚ ንዓቕዎ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ፣ "ኦ ጐይታ፣ ከም ምሕረትካ ይቕረበለልና" እናበሉ መሪር ሞት ተዓገሱ። ቅድስቲ ድንግል ለምንልና። ደገ ዝተባህለት ካብ ቅድስት ስላሴ ሓደ ኣካል ውርደትና ርእዩ ጠሚቱ ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይ ሓንቲ ሓጢኣት ንበይና ኸኣ ከማና ፍጹም ነቢያት ውለድ እዩ እናበሉ ዝተነበይዎ ኣብ ቤተልሔም ተወልደ። ወሊዱ ድማ ኣድሓነና፣ ተበጀወና፣ ህዝቡ ድማ ገበረና። ቅድስት ድንግል ለምን። መሓረና። ኣዴና ሰማያት ትነብር ኣቦና፣ ስምካ ይቀድስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ሕደገልና። ካብ ክፉእ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 ስምዕዎ ለእግዚእነ። ስምዕዎ ለእግዚእነ። ኪነ። ኩልክሙ አብያተ ክርስቲያናት። ኩልክሙ አብያተ ክርስቲያናት። ከመዘ አክበሮሙ ለኦሪት ወለነቢያት። አክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። ይብል ክርስቶስ። ወልደ ዳዊት። ወልደ ዳዊት። አሜን አሜን እብለክሙ። አሜን አሜን እብለክሙ። እስከ አመ የኀልፍ። እስከ አመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ አሐቲ ህርመታ። እንተ አሐቲ ህርመታ። አሐቲ ቅርጸታ። አሐቲ ቅርጸታ። ኢተኀልፍ እምኦሪት ወእምነቢያት። ኢተኀልፍ ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። ወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ኃይል ክብር ለከ ኃይል ክብር ወስብሐት ዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት። አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ስብሐት ወዘእስከ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ዘእስከ ለዓለም። ኃይልየ ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አምላክየ ለከ ኃይል። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ዘለዕለትነ ሀበነ ዮም። ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ። ወጸወንየ። ውእቱ እግዚእ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለመኰንኑ ይደሉ ክብር ወስብሐት። ለመኰንኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለዘ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት። ወለከ ይደሉ አኰቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ለዓለመ ዓለም። ኦሪት ዘዳግም ምዕራፍ 8 ካብ 11 ክሳብ 19። ነዚ ሎሚ ዝእዝዘካ ዘለኹ ትእዛዛቱን ፍርድታቱን ሕግታቱን ብዘይ ምሕላውካ እግዚኣብሔር ኣምላኽካ ኸይትርስዖ ንርእስኻ ተጠንቀቕ። በሊዕኻ ምስ ጸገብካን ጽቡቓት ኣባይቲ ሰሪሕኻ ምስ ተቐመጥካየንን ኣሓኻን ኣባጊዕኻን ምስ ሰሰና ብሩርን ወርቅን ከኣ ምስ በዝሓልካ ዘለካ ኹሉ ድማ ምስ በዝሐ ሽዑ ልብኻ ኸይዕበ እሞ ነቲ ኻብ ምድሪ ግብጺ ካብ ቤት ባርነት ዘውጽኣካ እግዚኣብሔር ኣምላኽካ ኸይትርስዕ። በቲ ዝነዱ ኣትማንን ዕንቅርቢታትን ዘለዎ ማይ ብዘይብሉ ኣጻምእ ገፊሕን ዘፍርህን በረኻ ዝመርሓካ ካብ ጽኑዕ ከውሒ ማይ ዘውጽኣልካ ኣብ በረኻ ኣቦታትካ ዘይፈልጥዎ ማና ኸም ዘብልዓካ እዚ ኸኣ ምእንቲ ኸዋርደካን ክፍትነካን ኣብ መወዳእታ እውን ከጸብቐልካ ኢሉ እዩ። ብልብኻ ሓይለይን ጽንዓት ኢደይን እዚ ኹሉ ሃብቲ ደለበለይ ከይትብል እዩ። ከምዚ ናይ ሎሚ ነቦታትካ ዝመሓለሎም ኪዳን ከቕውም ሃብቲ ክትድልብ ሓይሊ ዝህበካስ ንሱ እዩ እሞ እግዚኣብሔር ኣምላኽካ ዘክር። ክኸውን ድማ እዩ። እግዚኣብሔር ኣምላኽካ እንተረሳዕኻ፣ ድሕሪ ካልኦት ኣማልኽቲ ኸኣ እንተሰዓብካን እንተኣምለኽካዮምን እንተሰገድካሎምን ከኣ፣ ብርግጽ ከም ትጠፍኡ ሎሚ እምስክረልኩም ኣለኹ። ሲራክ ምዕራፍ 2 ካብ ፍቕዲ 1 ክሳብ 9። ኣታ ወደየ፣ ንእግዚኣብሔር ከተገልግል እንተ ደኣ ኾይንካ፣ ገዛእ ርእስኻ ንፈተና ኣዳሉ። ጽኑዕን ዘይነቓነቕን ኩን፣ ብግዜ ጸገም ከኣ ኣይትተሃወኽ። ኣብ እግዚኣብሔር ተጸጋዕ፣ ካብኡ ከቶ ኣይትፈለ። ኣብ መወዳእታ ዕድሜኻ ድማ ከኽብረካ እዩ። ዝኾነ ነገር እንተ መጻካ ተቐበሎ፣ ውርደት እውን እንተበጽሓካ ዕጉስ ኩን። ወርቂ ብሓዊ እዩ ዝፍተን፣ ጻድቃን ሰባት ድማ ብእቶን ውርደት እዮም ዝፍተኑ። እግዚኣብሔር ተኣመን፣ ንሱ ድማ ክሕግዘካ እዩ። ብቕኑዕ መንገዲ ሰጉም፣ ተስፋኻ ድማ ኣብኡ ግበር። ኣንቱም ኩልኹም ንእግዚኣብሔር እትፈርሁ፣ ምሕረቱ ትጽበዩ፣ ተጸበይዎ። ከይትወድቁ ካብኡ ኣይትርሓቑ። ኣንቱም ኩልኹም ንእግዚኣብሔር እትፈርሁ፣ እመንዎ፣ ዓስብኹም ከኣ ብርግጽ ክወሃበኩም እዩ። ኣቱም ኩልኹም ንእግዚኣብሔር እትፈርህዎ፣ ዘለኣለማዊ ሓጎስን ምሕረትን ሰናይ ህያባትን ክወሃበኩም ተስፋ። መጽሐፈ ዲድስቅልያ ኣንቀጽ 29። መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶሙ የሀሉ ምስሌነ ለዓለመ ዓለም አሜን። ወበሠሉስ ዕለት ወሰኩ ወአፈድፈዱ ምክረ በእኩይ ምግባሮሙ እንተ አልባቲ ተፍጻሜት። ወበእንተዝ ይቤ እግዚኦ መኑ የአምነነ ስምዓነ ወቃለነ ወለመኑ ተከሥተ መዝራዕትከ። ወካዕበ ይቤ ሰሚዐ ትሰምዑ ወኢትሌብዉ ወራእየ ትሬእዩ ወኢተአምሩ እስመ ጽሉል ልቦሙ ለዝንቱ ሕዝብ ወበእንተዝ ተሰወረት እምኔሆሙ ጥበብ። እስመ ርእዮሙኒ ኢየአምሩ ወሰሚዖሙ ኢይሌብዉ። አንቱሙሰ ሕዝብ ወለክሙ ተውህበ መንግሥት እንዘ ቀዲሙ ኢተአምርዎ ለእግዚአብሔር ወይእዜሰ አእመርክምዎ በርትዕት ሃይማኖት ወበስብከተ ወንጌለ ኢየሱስ ክርስቶስ መድኃኒነ ወሀቤ ሕይወት ለኵሎሙ እለ ይሴፈዉ ኪያሁ። ናሁ አንቱሙሰ ኀደግክሙ አምልኮ ጣዖታት እለ አልቦሙ ነፍስ ወመነንክምዎ መሥዋዕተ ርኩሰ ወክሕድክምዎ ለመልእክተ ጽልመት ወበእንተዝ ቦእክሙ ውስተ ብርሃን ዘበአማን እግዚእነ ኢየሱስ ክርስቶስ ወቦቱ አእመርክምዎ ለአሐዱ ጻድቅ እግዚአብሔር አብ ወኮንክሙ ወራስያነ መንግሥቱ እስመ ተጠመቅክሙ በሞቱ ወበትንሣኤሁ። መፍትው ትኩኑ ከመ ሕፃናት እለ ይእዜ ተወልዱ እለ አልቦሙ እከይ ውስተ ልቦሙ። አእትቱ እምኔክሙ ኃጢአተ እስመ ቤዘወክሙ በደሙ ክቡር ከመ ታምልክዎ ለእግዚአብሔር ሕያው። ይቤ እግዚአብሔር ሕያው በውእቱ መዋዕል በእንተ እስራኤል በኀበ እለ ኢየአምኑ ትትሀየድ መንግሥተ ሰማያት ወትትወሀብ ለሕዝብ እለ ይገብሩ ጽድቀ። ወአንቱሙሰ ቅንኡ ለገቢረ ፍሬ ጥበብ ጥዑም እስመ ኪያክሙ ፈነወ ትካት ኀበ ዐጸደ ወይን። አንቱሙሰ ኢሰምዕክሙ ወአግዘፉ ልቦሙ ወተንሥኡ ላዕለ ዐቀብተ ወይኑ ለእግዚአብሔር ወአኀዝዎሙ ቦ ዘቀተሉ በመጥባሕት ወቦ ዘወሰሩ በሞሠርት ወቦ ዘቀተሉ ውስተ ቤተ መቅደስ። ወዓዲ ቀተልዎ ለወራሲ ወመነንዎ ወወገርዎ ከመ እብን እንተ መነንዋ ነደቅት። ወበእንቲአክሙ ይቤ ሕዝብ ዘኢየአምር ተቀንየ ሊተ በውስተ ምስማዐ እዝን ተሰጡኒ። በረከቶሙ ለሐዋርያት የሀሉ ምስሌነ ለዓለመ ዓለም። ሃይማኖተ ኣበው ናይታ እግዚኣብሔር ዝምለኸላ ዓባይ ሃገር ኣንጾኪያ ሊቀ ጳጳስ ቅዱስ ሳዊሮስ ንመናፍቕ መቅዶንዮስ ኣውጊዙ ድሕሪ ምፍላዩ፣ ኩሉ ህዝቢ ምእንቲ ከንብባ ናብቲ ፈታዊ እግዚኣብሔር ንጉስ ኣንስጣስዮስ ጽሒፉ ዝሰደዳ ቅድስቲ እምነት እዚኣ እያ። እቲ ንጉስ እውን ተቐቢሉ ሕጊ ቤተ ክርስቲያን ገይሩ ኣብ ቤት መንግስቲ ኣቐመጣ። ብኣኣ እውን ንኽሕደት መናፍቓን ካብ ኩሉ ኣርሓቐ። ከምቶም ኣብ ኒቅያ ዝተጋብኡ መንፈስ ቅዱስ ሓደሮም ጉባኤኦም ዘቃንዐሎምን 318 ቅዱሳን ኣቦታትና ኤጲስቆጶሳት ዝኣመኑ ንኣምን ኢና። ከምኡ እውን እቶም ቅድሜና ዝነበሩ ኣቦታትና ነዚ ከም ቅዱስ ርስቲ ገይሮም ተቐበሉ። ከምኡ ድማ እቶም ቅድሜና ኣብ ቆስጠንጥንያ ዝተጋብኡ 150፣ ከምኡ እውን ኣብ ኤፌሶን ዝተጋብኡ ኣቦታት ዝወሰንዎ እዩ። እግዚኣብሔር ኣብ ብዝተፈላለየ ኣካሉ ሓደ ከም ዝኾነ ንኣምን። ከምኡ እውን ምእንታና ሰብ ዝኾነ ወልደ እግዚኣብሔር ብዝተፈላለየ ኣካሉ፣ ብዝተፈልየ ኣካሉ ሓደ ከም ዝኾነ፣ ብኣካል ብባህሪ ዝተኸፍለ ዝተፈላለየ ከም ዘይኮነ ንኣምን። ሰብ ቅድሚ ምዃኑ ንሱ እዩ። ሰብ ድሕሪ ምዃኑ እውን ንሱ እዩ። እዚ ሓደ ንሱ እዩ። ዘድሕን መንፈስ ቅዱስ እውን ብዝተፈልየ ኣካሉ ሓደ ከም ዝኾነ ንኣምን ኢና። ብኣካል ሰለስተ ብባህሪ ሓደ እዮም። ሰለስተ ኣካል ብመልክዕ ፍጹማን እዮም። ሰለስተ ገጻት ብኽብሪ ብርሃንን ሓደ እዮም። ብባህሪ ሓደ እዮም። ብስልጣን ሓደ እዮም። ብጎይትነት ሓደ እዮም። ብመለኮት ሓደ እዮም። ብስግደት ሓደ እዮም። ብምስጋና ሓደ እዮም። ከምቲ እቶም ምእመናን ሰባት ዝኣመንዎ ወልድ ኢልና ዘይኮነስ፣ ከምቲ እቶም ምእመናን ሰባት ዝኣመንዎ ወልድ ኢልና ዘይኮነስ፣ ብስርየት ኣቦነት ኣቦ እዩ ኢልና ንኣብ ንኣምን። ንወልድ እውን ኣቦ ኢልና ዘይኮነስ፣ ብስርዓት ውልድነት ወልድ ኢልና ንኣምን። ንመንፈስ ቅዱስ ድማ ኣብ እዩ፣ ወልድ እዩ ኢልና ዘይኮነስ፣ ብስርዓት ሰራጽነት ሰረጸ ኢልና ንኣምን። እዞም ሰለስተ ኣካላት ብሓደ መለኮት፣ ብሓደ ባህሪ፣ ብሓደ ሓይሊ፣ ብሓደ ፍቓድ፣ ብሓደ ክብሪ፣ ብሓደ መንግስቲ ሓደ ኮይኖም ንዘለኣለም ይነብሩ። ነፍሲ ወከፍ ኣካል ብገጽ ፍጹም እዩ። ኣብ ሰለስተ ኣካላት ምግዛእ ኮነ ምዕጣቕ ምፍታሕ የልቦን። ምግዝዛእ ኮነ ምዕጣቕ ምፍታሕ የልቦን። ብመዓርገ መለኮት እቲ ሓደ ካብ እቲ ሓደ ኣይበልጽን እዩ። ሓደ ክብሪ መለኮት ብኣገዛዝኣ ናይ ኩሉ ፈጣሪ ብምዃን ብባህሪ ፍልጠት ሓደ እዮም እምበር፣ እቲ ሓደ ብስልጣኑ ነቲ ካልእ ከም ተለኣኺ ገይሩ ኣይእዝዝን እዩ። ኣብ ካብ ወልድን መንፈስ ቅዱስን ዝፈልዮ ክንዲ ናይ ዓይኒ ቋሕ ሰም ግዜ ትኣክል እኳ ኣይነበረን። ወልድ እውን ካብ ኣብን መንፈስ ቅዱስን ተፈልዩ ክንዲ ናይ ዓይኒ ቋሕ ሰም ግዜ ትኣክል እኳ ኣይነበረን። መንፈስ ቅዱስ እውን ካብ ኣብን ወልድን ተፈልዩ ክንዲ ናይ ዓይኒ ቋሕ ሰም ግዜ ትኣክል እኳ ኣይነበረን። ቅዱስ ቅዱስ ጥንትን ፍጻሜን ከይሃለዎም ዘለኣለም ብሓድነት ጸኒዖም ይነብሩ እምበር፣ ክልተ ልደት ከም ዘለዎ ብእግዚኣብሔር ቃል ከምዚ ኢልና ክንኣምን እውን ይግባእ። እቲ ሓደ ቅድም ዓለም ካብ ኣብ ብዘይ ኣደ ዝተወለዶ ዘይምርመር ልደት እዩ። እቲ ካልኣይ ድማ ብዳሕረዋይ ዘመን ካብ ቅድስቲ ድንግል ማርያም ብዘይ ኣቦ ዝተወለዶ ዘይምርመርን ዘይንገርን ልደት እዩ። እንተኾነ ግና ስጋ ከም ዝኾነ ንባህሪና እውን ባህሪ ከም ዝገበረ፣ ባህሪኡ ከም ዝገበረ፣ ብዓይንና ከም ዝረኣናዮ፣ ብኣእዳውና እውን ከም ዝዳህሰስናዮ፣ ነዚ ብኣእዳውና እውን ከም ዘዳህሰስናዮ ነዚ ጥራይ ንፈልጥ። ኣብ ከም ሓደ ኣብ ካብ መላእኽቲ፣ ከም ሓደ ካብ ኪሩቤል ሱራፌል ኣይፈጠሮን። ንሱ ኣካል ዘእምኣካል፣ ባህሪ ዘእምባህሪ ደኣ ካብ ኣብ ተወልደ እምበር፣ ካብ ኩሎም ስልጣናት፣ ካብ ኩሎም ጎይቶት በዚ ዓለም እዝን ብዝመጽእ ዓለም እውን ካብ ዝጽዋዕ ስም ኩሉ ንሱ ይበልጽ። ምስ ባህሪ ኣቦኡ ኣብን ምስ ባህሪ ህይወት መንፈስ ቅዱስን ሓደ እዩ። መለኮቱ እውን ንዘለኣለም ጸኒዑ ይነብር። ስለዚ ኸኣ ብዘይ መንፈስ ቅዱስ ክምህር ከሎ፣ ቃልነት ካባይ ገንዘብ ገይሩ ክምህረኩም እዩ በለ። ኣብ ዮርዳኖስ ብኣምሳል ርግቢ ዝተራእየ ኣብ ልዕሊ ወልድ ዝተቐመጠ እዚ መንፈስ ቅዱስ እዩ። ሓጢኣት ከም ዝበዝሐ ምስ ረኣየ፣ ቃል ኣብ ሰማይ ካብ ሰማይ ወሪዱ ኣብ ማህፀን ቅድስቲ ድንግል ሓደረ። ብዘይምርመርን ብዘይንገርን ምስጢር ድማ ስጋ ካብኣ ፈጢሩ ተወሃሃደ። 9 ወርሕን 5 መዓልትን ኣብ ማህፀና ነበረ። እቲ ንኽወሃድ ካብኣ ስጋ ዝፈጠረ እሱ እዩ። ኣብ ሰብ ብምዃን ኣብ ማህፀን ድንግል ዝሓደረ ኣይኮነን። ሓደ እኳ ኣብ ናብ ወልድ ምዃን ይልወጥ እዩ ኣይበል። ፍቓድ ስላሴ ሓንቲ ብምዃና ብፍቓድ ኣቦኡን ብፍቓድ መንፈስ ቅዱስን ኣብ ማህፀን ድንግል ዝሓደረ ወልድ እዩ እምበር፣ ካብ ፈጣሪነት ንኽንፈልዮ ኣብ ንዕኡ ፈጠሮ ኣይበሃልን እዩ። ንሱ ባዕሉ ወልድ ሰብ ኮነ። ምኽንያት ሓጢኣት ዘይተረኽቦ መከራ ስጋ እውን ተቐበለ ደኣ እምበር፣ ጸሎቱን በረኸቱን ምስ ኩላትና ህዝበ ክርስቲያን ይኹን ዘለዓለም ዓለም ኣሜን። ምንተኑ ኣዐስየኪ ዕስየተ በእንተ ኩሉ ዘገበርኪ ሊተ፣ ማርያም ሰናይ ዘታፈቅሪ ምሕረተ፣ ሶበሰ ትትዓቀቢ ዘዚኣየ ኃጢአተ፣ ኢኀየውኩ አሐተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በረከታ የሀሉ ምስለ ወአልቦቱ አልባስ ወአራዝ ወሲሳይ ወይትአመና ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወይቤላ አዝዚ ሊተ ዘእበልዕ ወዘእለብስ ወኢይኩን ንፉቀ እምኔኪ። ወዘንተ ብሂሎ ኖመ ወመጽአት ኀቤሁ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ዘበዕራይጥ ማርያም። ወከዊነ መንፈቀ ሌሊት አስተርአየቶ እግዝእትነ በሕልም ወበራእይ ወትቤሎ ኦ መነኮስ ምንተ ትብል ወንሣእ ዘንተ ልብሰ ከመ ይኩንከ። ወነቅሀ እምንዋሙ ወረከበ ልብሰ ወተፈሥሐ ዐቢየ ፍሥሐ ወአንከሩ ኩሎሙ ሕዝብ እለ ርእዩ ዘንተ ተአምረ ወመንክረ ዘገብረት እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን። በመዋዕልኪ ተጸውረ ብሉየ መዋዕል ሕፃን፣ ኦ ማርያም ተስፋ ለቅቡጻን፣ በጊዜ ጸሎት ወዕጣን ቁርባን ለናዝዞትነኒ ወላዲተ አምላክ ማርያም እንበለ ሰብሳብ ወሩካቤ። አቅረብኩ ለኪ ንስቲተ ቃለ ይባቤ ፈትትሙ በረከተ አቡኪ መዓዛ ከርቤ ለነዳይ ብእሲ ረከቦ ምንዳቤ ብስተከ ፈትት ኢሳያስ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም በኍልቈ ርደቱ ለዘናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። እናንበርና ፈተና ኣይተእትወና፣ መንግሥትን ኃይልን ክብርን ዘለዓለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ። ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ብርኽቲ ደስ ይበልኪ። ኃጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኢየሱስ ክርስቶስ ጥዑመ ስም ለዘይጸውዖ ኅብስተ ሕይወት ለዘይበልዖ። ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ። ኢየሱስ ክርስቶስ ዘአጽልእቲሁ ቅድሜሁ መስቀለ ሞቱ ቅድሜሁ ዐዘቅተ ወይነ ገቦሁ ቍርባነ አምልኮ ሥጋሁ ያብአነ ቤተ መርዓሁ ዘደብተራሁ ኀበ ይትጋብኡ ለዝጉባን ስርግዋን አርአሁ። ክርስቶስ በግዘ ቀራንዮ። ለላህይከ ንትመነይ ከመ ንርአዮ ውስተ ሲያሐ ሱራፊ ለስእለተ ነደዮ ሕማመ ሞትከ አምላካዊ ለቍስልና ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ። ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እምአቦ ከመ ነገሮሙ ምዝባሬሃ ለኢየሩሳሌም አይሁድ ወይትበቍዑ ሐዲሳን ሕዝበ ሥጋሁ ወበደሙ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወተመይጠ እግዚእ ኢየሱስ ውስተ ኢየሩሳሌም ወይቤ ኢየሩሳሌም ኢየሩሳሌም እንተ ትቀትልዮሙ ለነቢያት አእምሪ እስመ ሀለወኪ ትትመዘበሪ ወኢይተርፍ እምኔኪ እብን ዲበ እብን ወእምዝ እሬስየኪ ማኅደረ አድገ ገዳም ዘዘከርኩ ግብረ ጸአቱ እምውስተ ገዳም እስመ የኀድር ውስቴትኪ 300 ወዕለታተ ንኡሳነ ወለእመ ኢጸንዑ ሕዝብየ በሃይማኖት ርትዕት ወተዐደዉ ትእዛዝየ ውእተ አሚረ እሬስየኪ ኢየሩሳሌም እምድኅረ ኀደሩ ውስቴትኪ አእዱገ ገዳም ዘከመ ወጠንኩ ለኪ ወእሬሲ ይድኅር ውስቴትኪ ጉጓ ወእሬሲ ይሰባሕ ውስቴትኪ ከመ ካልእ ስም ዘኢኮነ ስምየ ብፁዕ ብእሲ ዘነበረ በሃይማኖትየ በውእቱ መዋዕል። አሌ ለኪ ኢየሩሳሌም እንዘ ይሄሉ ምስሌኪ ነገሩ ለሐሳዊ ዘአቅደምኩ ዘክሮቶ እስመ ይሄሉ ውስቴትኪ ኃይልየ ወበውስቴትኪ አርኢ ስብሐትየ ለጸላእትየ ለለ ኵሉ ዓመት በዕለተ ትንሣኤ። አሌ ለኪ ኢየሩሳሌም እንዘ ይሄሉ ላዕሌኪ በተፍጻሜተ ዘመን እስመ መሥዋዕት ንጽሕት ትበጥል እምኔኪ ወይትወደስ በውስቴትኪ ካልእ ስም ዘኢኮነ ስምየ ኢየሩሳሌም ሰቃሊተ አምላክ እስፍንቱ ተአምራት ተገብሩ በውስቴትኪ ወኢአመንኪ። ወእምዝ ይቤሎሙ እግዚእ ኢየሱስ ለአርዳኢሁ ብክዩ ኦ አኀውየ በእንተ ኢየሩሳሌም ወዘይረክባ በደኃሪሁ መዋዕል እስመ እንስሳ በድው ወአእዱገ ገዳም ይመልኡ ውስቴታ አራዊተ ምድር ዐቃራባት ወአፍዖት። ብክዩ አኀውየ በእንተ ኢየሩሳሌም በከመ አስቆቀወ ኤርምያስ ነቢይ ላዕሌሃ እኩይ ላዕሌሃ በእንተ ዘሀሎ ይርከባ እነሥእ እምሰብእ መንግሥተ ወክህነተ ወትንቢተ ወእሜጥዎ ለጸላእቶሙ ወአወርሶ ለሕዝብ ሐዲስ ዘይትወለድ ሊተ በስብከትክሙ እምነ ጥምቀት። እስመ ይከውን ውስተ እዴየ እሉ ሕዝብ ዘተነበየ በእንቲአሆሙ ዳዊት ነቢይ ይቤ በእንተ ኢየሩሳሌም ሕዝብ ዘይትፈጠር ይሴብሖ ለእግዚአብሔር በእንቲአየ። ወቡሩክ ዘይከውን ዝንቱ ሕዝብ ዝንጹሕ ወቡሩክ ዘኀረይኩ እምቅድመ መዋዕል ወአዝማን። ወአበጥል መሥዋዕተ አልህምት ወአጣሊ ወአባግዕ ወንዝኀተ ደም ወኵሉ ግብሩ ለአሮን ይበጥል እምኢየሩሳሌም ወአነብር ውስቴታ ህየንተ አይሁድ ሕዝበ እለ የአምኑ ብየ ወእለ የዐቅቡ ሕግየ ወይጠመቁ በስምየ ወይሰመዩ ክርስቲያነ። ወትከውን መሥዋዕቶሙ ህየንተ አልህምት ወአጣሊ መሥዋዕተ አምላካዊት ኅብስተ ሥርናይ ንጹሕ ይከውን ሥጋየ ወይትፌተት በእንተ ስርየተ ኃጢአት እስመ እሰሪ ኃጢአተ ኵሉ ዘይበልዕ በሃይማኖት ርትዕት። ወህየንተ ደመ እንስሳ ዘይጸይእ እሬሲ ዐጺረ ወይን ንጹሕ ይኩን አምሳለ ደምየ ክቡር እስመ በጊዜ ይትከዐው ውስተ ጽዋዕ በርደተ መንፈስ ቅዱስ ላዕሌሁ ይትመየጥ እምከዊነ ወይን ኀበ ደምየ ዘይትከዐው ለስርየተ ኃጢአት። ወእሬሲ ህየንተ ጼና ስብሕ ጽዩእ ዕጣነ እምኵሉ አፈወ ጵስጢቅስ ወአምዕዝ ጼናሁ ለዘየዐጥን በቅድሜየ ወትረ ወአኀድግ ሎቱ ኃጢአቶ። ወእሬሲ መዓዛ ዕጣኑ ለስርየተ ጌጋይ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ተመገቦ አእጋር ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተቈርቦትከ በበትር ወሰይፎትከ ከመ ገረድ። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና፣ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድሕረ ወንጌል በ3 ሰዓት ዘሠሉስ። እስመ ብዙኅ ጊዜ ይቤ ፈቀድኩ አስተጋብኦሙ ለውሉድኪ ኢየሩሳሌም ከመ ደርሆ ዘአስተጋብእ እጐሊሃ ታሕተ ክነፊሃ፣ አነ አኀድግ ለክሙ ቤተክሙ በድወ ይኩን መዝበረ ይቤ እግዚኣብሔር። እምዮም ወይትቀተሉ እምአይሁድ 120,000 በአፈ ሰይፍ። ወወረደ እምኀበ እግዚኣብሔር መዓት ዐቢይ ወመርገም ከደነት ገጻቲሆሙ። ክርስቶስ መድኃኒነ መጽአ ወሐመ ወበሕማማቲሁ አድኀነነ። እትየ ወባልሐኒ በእንተ ቃልከ አሕይወኒ። ርሑቅ ሕይወት ማጣ። ወበእንተ ቃልከ አሕይወኒ። ርሑቅ ሕይወት እምኃጥኣን። ፍትሕየ ወባልሐኒ በእንተ ቃልከ አሕይወኒ። አሕይወኒ። ርሑቅ ሕይወት እምኃጥኣን። ቃልከ አሕይወኒ። ርሑቅ ሕይወት እምኃጥኣን። ወበእንተ ቃልከ አሕይወኒ። ሕይወት ከመ ንኩን ድልዋን ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ለሰሚዐ ወንጌል ቅዱስ። እግዚአብሔር። ስብሐት ለከ ክርስቶስ እግዚእ ኣምላክየ ኩሎ ግዜ። ወንጌልካ ምርሓና ደግፍ፣ ከም ቃልካ። እንጌራና። ኣድሕነና። ሰላምታ ሰላም ለኪ፣ ሕሊናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወልድኺ ኢየሱስ። ነዓ ወንጌለ መንግሥት። መንግሥተ ወጽድቆ ዘአውፈየነ አውፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 23 ካብ ቁጽሪ 27 ክሳብ 29። ኣቱም ግቡዛት ጸሓፍትን ፈሪሳውያንን፣ ወጻኢኡ ጽቡቕ ኮይኑ ዝረአ ውሽጡ ግና ኣዕጽምቲ ምዉታት ርኽሰት ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይልኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመጽን ምሉእ እዩ። ኣቱም ግቡዛት ጸሓፍትን ፈሪሳውያንን፣ መቓብር ነቢያት ትሰርሑ፣ መቓብር ጻድቃን እውን ትስልሙ ኣለኹም እሞ ወይልኹም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ነናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን ሰራዊቱን እግዚኣብሔር ብሰላም ሓልዩ ከም ቤተ ክርስቲያን ነገር ክሕስቡ። እግዚኦ ተሣሃለነ። ምእንቲ ቅኑዕ ሃይማኖት ዝዓረፉ ሞት ኣሕዋትና። እግዚኦ ተሣሃለነ። እግዚኦ ተሣሃለነ። ሃዋርያት ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ እንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ንእምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ካብ ሰብን ባእ ዘቕርቡ እግዚኣብሔር እግዚኦ ተሣሃለነ። ኩሎም እቶም ዓስቦም እግዚኦ ተሣሃለነ። ምእንቲ እቶም ቁርባንን ካብ ዝሓሽ እግዚኦ ተሣሃለነ። እግዚኦ ተሣሃለነ። ዘለዉ ሰባትን እግዚኣብሔር ክምሕሮም ይቕረ ክብለሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ምርኮ ዘለውን ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖም። እግዚኦ ተሣሃለነ። ምእንቲ ኩሎም እቶም ምሕረት እግዚኦ ተሣሃለነ። ምእንቲ ኩሎም ዘኩርና እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር እግዚኦ ተሣሃለነ። እግዚኣብሔር ምእንቲ ክርሕርሐልናን እግዚኦ ተሣሃለነ። እግዚኣብሔር ሓጎስን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሐልናን ምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ክፈጽመናን ፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኣምላክነ ዘመ ወመመ በእንቲአነ አማቲሁ ቤዘወነ ንሰብሖ ወናንእስ ስሞ ህቡረ። ውእቱ ገብረ መድኃኒተ። ኪርያላይሶን። ኪርያላይሶን፣ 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 ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን፣ ኪርያላይሶን ትስቡጣ ናይ ኪርያላይሶን፣ ኪርያላይሶን ትስቡጣስ ናይ ኪርያላይሶን፣ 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 ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን፣ ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ኣማንሶስ ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ትስቡጣስ ናይ ኪርያላይሶን፣ ኪርያላይሶን ትስቡጣ ናይ ኪርያላይሶን፣ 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 ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን፣ ኪርያላይሶን ትስቡጣ ናይ ኪርያላይሶን፣ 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 ወክዳንከ ጸዓዳ እንተ ኣልቦ ስከ ከለሜዳ ክርስቶስ ንጉሠ ይሁዳ ስብሐት ለከ። ተፈጸመ ብከ እግዚኦ ቃለ ንጉሥ ዳዊት ሶበ ተካፈሉ በዕፃ ወፋስ ልብሰከ ልብሰ ሞገስ ስብሐት። ማኅበራነ ኣይሁድ አሜሃ አዕጽምቲከ ኆለቁ ዲበ ገጽከ ምራቀ ወረቁ የከ እንዘ ይሳለቁ ስብሐት ለከ። እፎ መጦከ ዘባነከ ለጥብጣቤ መቅሠፍት መጽቅ ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ ስብሐት ለከ። አዕርፈነ እግዚኦ በጊዜ 3 ሰዓት ናቀርብ ለከ መሥዋዕተ ስብሐት ከመ ሠርዑ ሐዋርያት ስብሐት ኀበ ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈነውከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ምግባረ ዘሥጋ ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስ ሰዓት በሣልስ ሰዓት ተፈጠርክሙ እምድኅረ ሞት ስብሐት ለክሙ። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እለ ታብዕሉ ወታነድዩ ሰብአ መጽሐፍ ከመ አይድዓ ስብሐት ለክሙ። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳን 72 ሥላሴክሙ ዘትከሥቱ ስብሐት ለክሙ። ለጸላኤ ብርሃን ሰብእ ከመ ዘእኩይ ምግባሩ እንዘ ትሬእዩ ወተአምሩ ሥላሴ ዘትምህሩ ስብሐት ለክሙ። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት ድኅረ ለክሙ። ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ ካህን አሮን ወምእመን ዘመሃርክ አሮን ካህን ስብሐት ለእግዚአብሔር ኪያነ ዘፍጥር ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ዘመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ካብ ኢድ ሰይጣን ካብ ባሮት ሓጢኣት ድማ ሓራ ኣውፅኣና ጎይታ። ድኻምናን ጸሎትናን ተቐበል። ሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብድሓንን ሰላምን ኣፈጽመና። ቅድስቲ ብርሃን ትንሳኤኻ ብሓጎስን ፍስሃን ኣርእየና። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ኣፈጽመና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ንድገም ኮፍ ኢልና። ሰላም ለኪ እንዘ ንሰግድ ንብለኪ። ሰላም ለኪ እንዘ ንሰግድ ንብለኪ። ማርያም እምነ ናስተበቍዐኪ መሐረነ ማኅፀንኪ። ወኢያጨማዕውኪ ማኅበረነ እምድንግል ባርኪ ጸሎተ እግዚአብሔር ተዐቢ እንታሰይ መንፈስየ በአምላክየ መድኃኒየ እስመ ርእየ ሕማማ ለአመቱ ናሁ እምይእዜሰ ወጽን ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ ሙሳነ ትልቱ ለለ ይፈርሁ ገብረ ኃይለ መዝራዕቱ ወዘረዎሙ ለሊባኖስ ውስተ ላዕለ መናብርቲሆሙ አብነት አንዋጽ ቀንበር ከለብራኑ ፈነ ምራቆሙ ለዕቡላን ወተወክፈ ለጽራር ቁልኤ ወተዘከረ ሣህሎ ዘይበሎሙ ለአቡነ ለአብርሃም ወለዘርኡ። ስብሐት ለአብ ወወልድ ቅዱስ ለዓለም ወለዓለመ ዓለም። ርቢ ኣርያ ዲያቆን ጽሑፍ ኣበቲ ከይዱ ኣሎ። ኦኬ፣ ታንክ ዩ። ዕለት ዓርቢ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ምኽንያቱ ብዘይ ገለ ርኽሰት ፀሓይ ጽድቂ ጐይታ ካባኺ ተወሊዱልና እዩ። ፈጣሪና ስለ ዝኾነ ከኣ ኣብ ትሕቲ ክንፊ ረድኤቱ ኣቕሪብና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓቢ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል ብዛዕባ ዕብየትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ፍረ ከርስኺ ከኣ ብሩኽ እዩ። ኦ ድንግል ወላዲተ ኣምላኽ፣ ሓበን መመክሒት ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኺ ተወልደ፣ ስጋና ተዋሃደ፣ ቅዱስ መንፈሱ ኸኣ ሃበና። ብብዝሒ ምሕረት ከኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲተ ኣምላኽ፣ መንፈሳዊ ሃገር ልዑል እግዚኣብሔር ካባኺ ዝሓደረ፣ ኣብ ልዕሊ ሱራፌልን ዝቕመጥ ጐይታ ኣብ ሕቑፎኺ ሓቒፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣጥባትኪ ሒዙ ጸባ ጠበወ። ንሱ ኣምላኽናን ናይ ኩሉ እዩ፣ ንዘለኣለም ከኣ ሓላዊናን እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዕምታ መቐመጢት መንፈስ ናይ ህይወት ፍረ ከርሳን ንኹሉ ዓለም ኣድሓነ። ካባና ኸኣ መርገም ባልና ብመስቀሉን ብትንሳኤን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጀምራ። ድንግል ማርያም ንጽህትን እምንትን ወላዲተ ኣምላኽ እያ። ንደቂ ሰብ ለማኒት ምሕረት ሓጢኣትና ይቕረ ክትብለልና ናብ ኢየሱስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ "ኦ ቅድስቲ ድንግል ሰላም ንዓኺ ይኹን" እናበለ ዘብሰረኒ መልኣኽ እንተ ዘይኮይኑ ካልእ ዋላ ሓንቲ ዝፈልጦ ከም ዘይብለይ እግዚኣብሔር ይፈልጥ እዩ እናበለት ጨርሐት። ዘይጽወር ጸወርኪ፣ ዘይውሰን ወሰንኪ፣ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ። በዚ ምኽንያት እዚ ኦ ምልእተ ጸጋ፣ ብብዙሕ ምኽሪ ውዳሴኺ ይበዝሕ። ንስኺ ንቓል ኣብ መሕደሪ ኮንኪ ኢኺ። ንስኺ ንምእመናን ህዝበ ክርስቲያን እትእክቢ መጋረጃ ኢኺ። ንስሉስ ቅዱስ ስግደት እተስተምህርሎም ኢኺ። እታ ሙሴ ዝረኣያ ዓንዲ ሓቂ ዝተሸከምኪ ንስኺ ኢኺ። እቲ ዓንዲ ሓቂ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ። ፈጣሪ ሰማይን ምድርን ታቦት መሕደሪት ኮንኪ ኣብ ከርስኺ 9 ወርሒ ተሸኪምክዮ። ንስኺ እቲ ሰማይን ምድርን ዘይክእልዎ ንምውሳኑ እምንቲ ኮንኪ ኣብ ምድሪ ናብ ሰማይ መደያይቦ መሳልል ኮንኪ ብርሃንኪ ኣብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስ ብደስታን ዝረኣይዎ ብሩህ ኮኾብ ካባኺ ዝወጸ ምስራቕ ኢኺ። ኣብ ሔዋን ብሕማም ኣሜን። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጐይታ ብዘይ ርኽሰት ካባኺ ተወለደልና። ከምቲ ትንቢት ነቢያት ከኣ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ። ኣብ ውሽጣ ኩለንተናኡ ብወርቂ ዝተለበጠ ታቦት ዘለኪ፣ ከምኡ እውን ናይ ኪዳን ጽላትን ህቡእ መና ዝሓዘት መሶብ ወርቅን ዘለኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽሰት ካብኣ ሰብ ኮነ። ነቲ ምስጋና ዝመልኦ ንጉስ ኣብዛ ዓለም ወለደቶ። መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተሰመኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰመኺ፣ ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽንገር ዘይክእል ምስጢር ኣማኑኤል ወለድኪ። ስለዚ ንሱ እውን ብዘይ ጉድለት ጥፍኣትን ሓልዮት ሓልዩኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ኸሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ጸዊርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ዝተወልደ ጐይታና ኢየሱስ ክርስቶስ ኣማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጐይታ ብብዙሕ ምሕረቱ ዝፈጠሮ ኩሉ ዓለም ንኸድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀር ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርኽሰት ዘይብልኪ ድንግል፣ ተሓጐሲ፣ ደስ ይበልኪ። ክብረት ኩሉ ዓለም ዝኾንኪ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና፣ ምእንቲ ክምሕረናን ይቕረ ክብለልናን ሓጢኣትና እውን ክሰርየልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓረን፣ መሓረን። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣዴና ቅድስቲ ድንግል ማርያም ናብ ወድኺ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ለምንልና። ጾምና፣ ጸሎትና፣ ስግደትና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ምሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ። ኦ ፍስሕቲ ደስ በልኪ፣ ሓጢኣትና ኣስተስርየልና። ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ሃሌሉያ። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት። አማኑኤል አምላክየ ኃይል። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘልፈ። ኃይልየ ወጸወንየ ውእቱ እግዚእየ። ኮንከኒ ረዳኤ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ ዘበሰማያት። ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት እስከ ለዓለም። ኃይልየ ወጸወንየ ውእቱ እግዚእየ ወጸወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኰቴት እብል በአኰቴት አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ወስብሐት። ኃይል ወስብሐት። ለዓለመ ዓለም። ለዓለመ። ለከ ኃይል ክብር ወስብሐት ወስብሐት። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ። ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይል ክብር ወስብሐት። አማኑኤል አምላክየ ለከ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር እስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴ እብል በአኮቴ። አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር። ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት እስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት እስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት እስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት እስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር እስከ ለዓለም። እስከ ለዓለም። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት ወዘእስከ ለዓለም። ኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት እስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለከ ይደሉ ኃይል፣ ለከ ይደሉ ወለከ ይደሉ አኮቴት። ኦ ዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ዓለም። ኣንጻር ሰይፈይ ዝተገባኡ መልሖ ጽቡቕን ባኽውን ጻድቃንን ረሲኣንን ከጥፍእ እየ። ንጻድቃን ረሲኣንን ካብዚ ከጥፍኦም እየ እሞ፣ ስለዚ ንኹሉ ስጋ ክወቅዕ ካብ ደቡብ ክሳብ ሰሜን ሰይፈይ ካብ ሰገብኡ ክምላሕ እዩ። ስጋ ዘበሉ ኩሎም ከኣ ኣነ እግዚኣብሔር ሰይፈይ ካብ ሰገብኡ ከም ዝመላሕኩ ክፈልጡ እዮም። ኣይክምለስን ድማ እየ። ስለዚ ኣታ ወዲ ሰብ ቆዝም፣ ብምስባር ቋንቋኻ ብመሪር ቃንዛ ኣብ ቅድሚ ኣዒንቶም ቆዝም። ክኸውን ከኣ እዩ፣ እንታይ ኮይንካ ትቆዝም ኢሎም እንተሓተቱኻ፣ ንስኻ በቲ ዝመጽእ ወረ ኩሉ ልቢ ክመክኽ፣ ኩለን ኣእዳው ድማ ወለል ክብላ፣ ኩሉ መንፈስ ከኣ ክሕለል፣ ኩሉ ኣብራኽ እውን ከም ማይ ክፈስስ እዩ ኢልካ መልሰሎም። እንሆ ይመጽእ ኣሎ፣ ክፍጸም ድማ እዩ ይብል እግዚኣብሔር። ከምዚ ዝብል ቃል እግዚኣብሔር መጸኒ፣ ኣታ ወዲ ሰብ ተነበ በለውን። እግዚኣብሔር ከምዚ ይብል ኣሎ፣ ሰይፊ፣ ሰይፊ በሊሑን ተወልዊሉን ኣሎ በል። ምእንቲ ክሓርድ በሊሑ፣ ምእንቲ ማሕማሕ ክብል ተወልዊሉ። እምበኣርሲ ብኡ ዶ ክንሕጎስ ኢና? በትሪ ወደይ ንኹለን ኣዕጻው ትንዕቀን ኣላ። ብኢድ ምእንቲ ክትሓዝ ክውልወል ሃቦ። እቲ ሰይፊ ናብ ኢድ ቀታሊ ምእንቲ ክውፈ ተሳሕለን ተወልወለን። ኣታ ወዲ ሰብ፣ እዚ ኣብ ህዝበይን ኣብ ኩሎም መሳፍንቲ እስራኤልን ክኸውን እዩ እሞ ጨርሕ፣ ዋይ ዋይ ከኣ በል። ምስ ህዝበይ ንኣደዳ ሰይፊ ተዋሂቦም እዮም። ስለዚ ሰለፍካ ውቓዕ። ምዕዛብ መጸ፣ ኣታ እትንዕቕ በትሪ እኳ ኳብ ዘይትህሉስ እንታይ ደኣ እዩ? ይብል እግዚኣብሔር። ኣታ ወዲ ሰብ ተነበ፣ በእዳውካ ኸኣ ኣጣቕዕ። እቲ ሰይፊ ሰለስተ ግዜ ይኽዕብት። እቲ ሰይፊ ናቶም ክሳብ ሞት ዝቆሰሉ፣ እቲ ሰይፊ ናይቲ ክሳብ ሞት ዝቆሰለ ዓብዪ እዩ። እቲ ቤቶም ዝኣቱ ልቦም ምስቲ ክመክኽ እንዕቁ፣ እንቅፋቶም ከኣ ክበዝሕሲ፣ ኣንፊ ሰይፊ ናብ ኩሉ ኣፍ ደጌታቶም ኣቢለ ኣንበርኩ። ኣየ ከም በርቂ መስመስ ይብል፣ ክሓርድሉ ኸኣ ተሳሒሉ ኣሎ። ስሕለትካ ናብ ዘበሎ ተዳሊኻ የማን ወይም ጸጋም ኪድ። ኣነ ድማ ኣእዳወይ ከጣቕዕ፣ ሃናይ ነድረይን ከውፅእ እየ። ኣነ እግዚኣብሔር እየ ተዛሪበዮ ዘለኹ። ሲራክ 4:20 ካብ 31። ሓሙሽተ ሃቡ። ኢያሱ ዝተዋህበካ ግዜ ኣብ ቁም ነገር ኣውዕሎ። ክፉእ ከይትገብር ገዛእ ርእስኻ ሓሉ። ናብ ገዛእ ርእስኻ ድማ ውርደት ኣይተምጽእ። ከመይ ናብ ሓጢኣት ዘምርሕ ሕፍረት ኣሎ፣ ክብርን ሞገስን ዘምጽእ ሕፍረት ድማ ኣሎ። ገዛእ ርእስኻ ከይትጎድእ ኣፈላላይ ኣይትግበር። ውድቀት ከይስዕበካ ኸኣ ኣድልዎ ኣይትግበር። ጥበብካ ኣይትሕባእ። ኣብቲ ምቹእ ግዜ ድማ ካብ ምዝራብ ስግጥ ኣይትበል። ከመይ ጥበብ ብዘረባ፣ ትምህርትኻ ኣብ ኣፍ ብዝወፅእ ቃላት እዩ ዝግለጽ። ኣንጻር ሓቂ ኣይትዛረብ። ኩሉ ነገር ከም ዘይጠፍእ ከኣ ዘክር። ከይሓፈርካ ሓጢኣትካ ተናዘዝ። ንወሓዚ ማይ ክትዓግቶ ኣይትፈትን። ገዛእ ርእስኻ ንዓሻ ሰብ ኣይተግዝእ። ጽልዋ ህዝቢ ርኢኻ ድማ ኣይተሻሩ። ምእንቲ ሓቂ ክሳዕ ሞት እውን እንተኾነ ተጋደል። እግዚኣብሔር ኣምላኽ ባዕሉ ክዋግኣልካ እዩ። ኣብ ምዝራብ ህዉኽ፣ ኣብ ዕዮ ሕማቕ ሸለል በሃልን ኣይትኹን። ኣብ ገዛ ከም ዝጓዝም ኣንበሳ ኣይትኹን። ንኣገልገልትኻ ኸኣ ኣይትጠራጠሮም። ዕዳኻ ከም ምኽፋል ደንጓይ እንተ ደኣ ኾንካ፣ ንኽትቅበል ኢድካ ኣይትዘርግሕ። ብእምነት ኣብ ገንዘብ ኣይትግበር ወይ ዝኣክል ኣለኒ ኣይትበል። ብድፍኢትካን ብሓይልኻን ኣይትመራሕ፣ ከም ድልየት ልብኻ እውን ኣይትኺድ። ኣብ ልዕለይ ስልጣን ዘለዎ ሰብ የልቦን ኣይትበል። ከምኡ እንተ ደኣ ኢልካ እግዚኣብሔር ብርግጽ ክቐጽዓካ እዩ። ሃይማኖተ ኣበው 89 ፍቕዲ 1 ክሳብ 12። ናይ እስክንድርያ ሊቀ ጳጳስ ኣባ ቢንያም ነቶም ባህሪ እግዚኣብሔር ቃል ዝሓምም ዝመውት እዩ ዝብሉ ኣርዮሳውያንን ኣቡሊናሮሳውያንን ነቲ ክሕደቶም ነቒፉ ደሊፉ ኣብ ዝጸሓፎ መበል 16 መልእኽቱ ከምዚ በለ። ሓደ፣ ኦ ኣሕዋተይ ፍቑራተይ፣ ሕጂ ኸኣ ንጾም ኣገልግሎት እግዚኣብሔርን ትሩፋት ንዝመልአ ኩሉ ሰናይ ግብርን ብዝያዳ ድማ በታ ምቕናን ዘይብላ ብኣካል ሰለስተ ብባህሪ ሓደ ኢላ ትኣምን ሃይማኖት ዝተዳሎና ንኹን። ብኣካል ሰለስተ ብባህሪ ሓደ ዝኾኑ ፈጺሞም ዝተመስገኑ ብኣብ ብወልድ ብመንፈስ ቅዱስ ንኣምን ንበል። ሰለስተ ኣካላት ብኹሉ ስራሕ ብምግባር ሓደ እዮም። ፍቓድ ሓደ እዮም። ካብታ ብኹሉ ዘመን ድንግል ዝኾነት ወላዲት ኣምላኽ ቅድስት ድንግል ማርያም ነፍስን ስጋን ወሲዱ ብዘይ ምፍልላይን ብዘይ ምትሕውዋስን ብዝተፈልየ ኣካሉ ነቲ ስጋ ዝተዋሃደ፣ ብዛዕባ እቲ ካብ ሰለስተ ኣካላት ናይ ሓደ እግዚኣብሔር ቃል ክንዛረብ ይግባእ። እዚ ድማ ንዓና ዝመስል ከማና ዝሓምም እትፈልጥን ትዛረብን ነፍሲ ዘላቶ ስጋ እዩ። ሓድነትን ሰለስትነትን ዝዛረብ ጎርጎርዮስ እግዚኣብሔር ቃል ብመለኮቱ ዘይሓምም ክኸውን ከሎ ብስጋ ግና ዝሓምም እዩ ክብል ኣብ መበል 15 ክፍሊ መልእኽቱ ኣብ ዝተዛረቦ ኣምጺእና፣ ኣብ ዝሓለፈ ዓመት ብዛዕባ ዝጸሓፍናዮ እቶም ዘየስተውዕሉ ዓያሹ ሰባት ፈጺሞም ይጠራጠሩ እዮም። ከምኡ እውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓጺን ወይ መዳብ ምስ ባህርየ እሳት ምስ ተዋሃደ እቲ ሓዊ ዝመስልን ሙቐትን ብርሃኑን ረስኑን ገንዘብ ዝገብርን፣ ከምኡ እውን እቲ ሓጺን ብሞደሻ ወይ ብኻልእ ነገር ምስ ተወቕዐ ሓይሊ እቲ ሞደሻ ኣብ ልዕሊ እቲ ሓጺን ከም ዝወድቕ እምበር እቲ ባህርየ እሳት ግና ከም ዘይውቃዕ፣ እግዚኣብሔር ቃል ድማ ብመለኮቱ ዘይኮነስ ብስጋ ሓመመ ዝበሎ ከምዚ ንኣምን። ወልደ እግዚኣብሔር ብመለኮት ዘይኮነስ ብስጋ ከም ዝሓመመ ድማ ንዛረብ ኣሎና። እቶም ዓያሹ እውን ነዚ ምስ ሰምዑ እግዚኣብሔር ቃል ምስ ስጋ ብመለኮት ሓመመን ሞተን እናበሉ ተኸራኸሩና። ኣእምሮ ዘይብሎም እዚኣቶም ነቲ ሰዓብቲ ኣርዮስ፣ ኣብሊናርዮስን ገርዳቢስን ከም ዝሰሓቱ ንፈልጦም ኢና። ዝብልዎ ነገር ይዛረቡ። ንቅዱስ ሃዋርያ ጴጥሮስ ነቶም እግዚኣብሔር ዝሓደሮም ኣቦታትን ኣይሰምዑን፣ ግና ንሳቶም ካብቲ ሓቀኛ ሃይማኖት ፈጺሞም ከም ዝሰሓቱ ንፈልጦም ኢና። ብእሾኽ ዝመልአ ዱር ጥሒሶም ደኣ ክኸዱ ፈተዉ እምበር፣ ብመገዲ ንጉስ ክኸዱ ኣይፈተዉን። ሊቀ ሃዋርያት ጴጥሮስ፣ "ክርስቶስ ብመለኮቱ ሕማም ዘይብሉ እንከሎ ምእንታና ብስጋ ሓመመ" ክብል ተዛረበ። ሃዋርያዊ ኣትናቴዎስ እውን ናብ ራብዓይ ድርሳኑ ነቲ ጴጥሮስ ዝበሎ ጠቒሱ፣ ንኣርዮሳውያን ክከራኸሮም ከሎ፣ ክርስቶስ ብመለኮት ከም ዝሓመመ ሃዋርያ ጴጥሮስ ኣይተዛረበን። ሕማም ብሓቂ ናይ ስጋ ገንዘብ ደኣ እምበር፣ ብባህርየ መለኮቱ ናይ ቃል ከም ዘይኮነ ክንፈልጥ፣ ንሱ ምእንታና ብስጋ ከም ዝሓመመ ተዛረበ በል። ከምኡ እውን ናይ ቆጵሮስ ኤጲስቆጶስ ኤጲፋንዮስ ንኽሕደት ኣቡሊናርዮሳውያን ናብ ዝስዕቡ ሰባት ከምዚ ክብል ጸሓፈ። ብመለኮት ሕያው ክኾን ከሎ ብስጋ ሞተ ተባሂሉ ከም ዝተጻሕፈ፣ ክርስቶስ ምእንታና እንተሞተ እውን ብስጋ ሞተ ደኣ እምበር ብመለኮት ዝመውት ኣይኮነን። ብሓቂ ሕማም ዘይብሉ እንከሎ ብሓቂ ከም ዝሓመመ በቲ ግሩም ስርሑ ንኣምን። መለኮት ብዝኾነ ነገር ኣይሓምምን፣ ከመይ ዘይሓምምን ዘይመውትን እዩ፣ ኣይልወጥን እዩ፣ ምስ ኣብ እውን ማዕረ እዩ። ከምኡ ኸኣ በሊሕ ቄርሎስ ንኽሕደት ታኦዶሪጦስ ነቒፉ ዘሊፉ ኣብ መበል 12 ክፍሊ ኣብ ዝጸሓፎ መልሲ ንኹሎም ፍጡራን ዘድሕን እንከሎ ብፍቓዱ ኣብዚ ዓለም ዝሓመመ በለ። ሃዋርያ ቅዱስ ጳውሎስ እውን ከም ዝበሎ ደጊሙ እውን ቅዱስ ጴጥሮስ ክርስቶስ ብመለኮቱ ዘይኮነስ ምእንታና ብስጋ ሞተ ክብል ብሃይማኖቱ ከም ዝመስከረ፣ ንሱ ብለውሃት እግዚኣብሔር በጃ ኩሉ ኮይኑ ብስጋ ከም ዝሞተ ከምዚ ኢልና ንኣምን። ደጊሙ እውን እዚ በሊሕ ቄርሎስ ንሱ ብለውሃት እግዚኣብሔር ምእንቲ ኩሉ በጃ ኮይኑ ብስጋ ሞተ በለ። ንሕና ብኸቢድ ክሕደት ንኽንተሓዝ ወይ ፈጺምና ክንሓስብ ወይ ድማ ንሳቶም ባህርየ መለኮት ምስ ስጋ ሓመመ ንዝብልዎ ክንዛረብ ገይሩ ሓደ እኳ ንኽዛረበና ኣይደፍርን። መጽሐፈ ስንክሳር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 24 ለመጋቢት በዛቲ ዕለት ካዕበ ተጋብኡ ማኅበራነ አይሁድ ውስተ ቤተ ቀያፋ ሊቀ ካህናት ወተማከሩ ላዕለ እግዚእ ክርስቶስ ከመ ይቅትልዎ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ምንተኑ አዐስየኪ ዕስየተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ። ሶበሰ ትትዐቀቢ ዘዚአየ ኃጢአተ እምያዕየውኩ አሐተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወልዳ ተሀሉ ምስሌነ ለዓለመ ዓለም አሜን። ወሀለወት አሐቲ ብእሲት ዐባይተ ሀገረ ቂሳርያ ኮነት በዕልተ በሕቁ ወርቅ ወብሩር ዝንቱ ዓለም ኃላፊ ወኢትኮነ ፅንስተ። ወሶበ በጽሐ ዕለተ ወሊዶታ ተአስረ ማኅፀና ወበጽሐት ኀበ ዐቢይ ኵነኔ እስከ ለሞት። ወአበዊሃሰ ጾርዋ ላዕለ ዐራት ወሖሩ ኀበ ቤተ ክርስቲያን ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወሶበ ቀርቡ ኀበ ኆኅተ አፍኣ ተሀውከ አማዑቲሃ ወወለደት ወልደ ተባዕተ። ወአበዊሃኒ ተፈሥሑ ዐቢየ ፍሥሓ ወአብዝኁ ሰብሖ ለእግዚአብሔር ወለወላዲቱ ድንግል ሰአሊተ ምሕረት ለውሉደ እጓለ እመሕያው እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወገብሩ ዐቢየ ምጽዋተ ለነዳያን ወለኅጡኣን ወወሀቡ ለቤተ ክርስቲያን ወርቀ ወብሩረ በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ጸሎታ ወበረከታ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ። ናዛዚትነ እምሐዘን ወኃይለ ውርዝትነ እምርሳን በመዋዕሊኪ ተጸውረ ኵልየ መዋዕለ ሕፃን ኦ ማርያም ተስፋ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቍርባን ለናዝዞትነኒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃል ሰትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ይቀደስ፣ መንግሥትከ ትምጻእ፣ ፍቓድካ ከምቲ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ፈተነ ኣይተእትወና፣ መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕቲ፣ ደስ ይበልኪ። ኣዴና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ክርስቶስ ጦመ ስብ። ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታሁ። ኢየሱስ ክርስቶስ ዘአጽልጢሁ ምስሌሁ ቁርባን መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ አዘቅተ ወይነ ገቦሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርገዋን ሐራሁ። ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለተነ ደዮ በሕማም ወሞትከ አምላካዊ ለቁስልና ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዘ ገቦ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመ ቦ አህጉራተ ዓለም ለይሁድ ከመ ከልብ ርሒቦ። ዘገብረ ሰማያዊ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወእንዘ ሀሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ኀቤሁ ሊቃውንተ አይሁድ ወጸሐፍቶሙ ወሐራሆሙ ወይቤልዎ ንሕነ ነአምር ከመ እምኀበ እግዚአብሔር መጻእከ ወኵሉ ዘትገብር ግብረ እግዚአብሔር ውእቱ። አቀሙ ብእሲተ ቅድሜሁ ወይቤልዎ እስመ ዛቲ ብእሲት ዘመወት ወእሉ ሰብእ ይከውኑ ስምዐ ላዕሌሃ ወአንተ ፍታሕ በከመ ሕግ ዘይደሉ ላዕሌሃ እስመ አንተ ኰናኒሆሙ ለእስራኤል። ወሶበ ሰምዐ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ኀቤሁ ወአእመረ ለእመ ኢተፈትሐ ላዕሌሃ በከመ ሕጉ ለሙሴ ያስተሐቅርዎ ወያሔስዉ ቃሎ። ወውእቱሰ አድነነ ርእሶ ውስተ ምድር ወአኀዘ ይጽሐፍ በአጻብዕቱ ዲበ ምድር። ኃጢአተ ኵሎሙ። ወእምዝ አልዐለ ርእሶ ኀቤሆሙ ወይቤሎሙ ድልውቲ ይእቲ ከመ ትትወገር እብን ዘበሕግ እስከ ትመውት ሰድዋ። ይእዜሰ መካነ ኩነኔ ወዓዲ አምጽእዋ ኀቤየ ውስተ ዛቲ መካን ከመ ትገርዋ በቅድሜየ። ወሰድዋ ለይእቲ ብእሲት መካነ ኩነኔ ወአስተጋብኡ ላቲ አእባነ። ወእምዝ ተመይጡ ኀበ እግዚእ ኢየሱስ ወካዕበ ደነነ ውስተ ምድር ወጸሐፈ በአጻብዒቱ እንዘ ይብል ኃጢአቱ ለእገሌ ከመዝ ወከመዝ ለእገሌ ኃጢአቱ። ወሶበ ርእዩ ዘንተ ወፅኡ ኩሎሙ ወአንሥአ እግዚእ ኢየሱስ ርእሶ ወርእዮሙ ወኢረከበ መነሂ እምሰብአ አይሁድ ዘእንበለ ብእሲት ባሕቲታ ዘአቀምዋ ውስተ መካነ ኩነኔ። ወይቤላ እግዚእ ኢየሱስ ኦ ብእሲቶ አይቴ ሀለዉ እለ ይኴንኑኪ? ወትቤሎ እግዚእየ ጐዩ እምኩነኔከ ንጹሕ ተኀፊሮሙ። ወይቤላ እግዚእ ኢየሱስ እምይእዜሰ ዑቂ ርእሰኪ ኢተአብሲ ዳግመ ከመ ኢይርከብኪ ኩነኔ ዘአልቦቱ መልክዕ። አንሰ ኀደግኩ ለኪ ኃጢአተኪ። ወወፅአት ይእቲ ብእሲት ወቦአት ሀገረ ወነገረት ለሰብእ ዜናሁ። ወበእንቲአሃ አምኑ ብዙኃን በእግዚእ ኢየሱስ ወሰብሕዎ ለእግዚአብሔር ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተቆሮትከ በበድን ወተሰይጦትከ ከመ ገርብ ኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ምድሪ ይኹንና ዕለት እንጌራና ሎሚ ሀበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድሕሪ ወንጌል በ6 ሰዓት እምዕለተ ሠሉስ። ኣምላክ ዘበኣማን ዘመጽአ ኀበ ዓለም በአፉሁ ዘኢይሔሱ ይነብብ በጽድቅ ኣነ ውእቱ ብርሃን ለዓለም ዘተለወኒ ኢየሐውር ውስተ ጽልመት ኣላ ይረክብ ብርሃነ ሕይወት ዘይመርሕ ኀበ ፍኖተ ጽድቅ እስመ ኣንተ በኣማን ውእቱ ብርሃኑ ለዓለም ወአርአያ ዘወፅአ እምባሕር ዘስብሐቶ ኣሥረቀ በብርሃን ዐቢይ ላዕለ ዓለም እስከ ተፍጻሜቱ ወሰሀበነ ለነ ለአሕዛብ ነኪራን ኀበ አእምሮ ጽድቅ በእንተ ስሙ ወአብርሃ ላዕሌነ ብርሃነ ጽድቁ ለእለ ንነብር ውስተ ጽልመት ወጽላሎተ ሞት ወለአይሁድ ዐላውያን እለ እሙንቱ እሊአሁ አግብኦሙ ውስተ ጽልመት ዘውስተ ሲኦል እስከ ለዓለም እስመ እሙንቱ ገደፉ ቃላቲሁ ወኢተወክፍዎ ወፈትሑ ላዕሌሁ ፍትሐ ሞት ወንሕነ ለናልዕል ስሞ ቅዱሰ ወንሰብሖ ዘእንበለ ጽርዓት። ክርስቶስ መድኃኒነ መጽአ ወሐመ ወሕማማቲሁ ቤዘወነ። ኣድኅነኒ እግዚኦ። እምፀርየ፣ እምፀርየ ወእምፀላእትየ እስመ ይኄይሉኒ ዘይባልሐኒ እምፀላእትየ። እንስዋን ወያሌኒ እምእለ ቆሙ ላዕሌየ። እምፀርየ ወእምፀላእትየ ይኄይሉኒ ዘይባልሐኒ ጸላእትየ ምስዋን ወዘያሌዕለኒ እለ ቆሙ ላዕሌየ። አድኅነኒ እግዚኦ እምፀርየ ወእምፀላእትየ። እስመ ይኄይሉኒ ዘይባልሐኒ ጸላእትየ ምስዋን ወዘያሌዕለኒ እለ ቆሙ ላዕሌየ። አድኅነኒ እግዚኦ እስመ ይኄይሉኒ ዘይባልሐኒ ጸላእትየ ምስዋን ወዘያሌዕለኒ እለ ቆሙ ላዕሌየ። እግዚኦ ወጸላእትየ ይኄይሉኒ ዘይባልሐኒ ጸላእትየ ምስዋን ወዘያሌዕለኒ እለ ቆሙ ላዕሌየ። ምስዋን ሰሜን ተዛሃለ ወረስየነ ድልዋነ ለሰሚዐ ወንጌል። ቅዱስ። ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። እና ተቐበለልና፣ ተቐቢልካ ድማ መወዳእታ ኩልና ጸብቐልና። ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ናብ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ስጋኺውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብሩኽ ፍረ ከርስኺውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና፣ ምእንታና ምሕረት ምእንታና ምሕረት ለምንልና። ኣሜን። ወንጌል ዘአውፈየነ አውፈይኩ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 8 ካብ ቁጽሪ 12 ክሳብ 20። ሽዑ ኢየሱስ፣ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። ፈሪሳውያን ከኣ፣ ንስኻ ንርእስኻ ትምስክር ኣለኻ፣ ምስክርካ ሓቂ ኣይኮነን በልዎ። ኢየሱስ መሊሱ በሎም፣ ኣነ ንርእሰይ እኳ እንተመስከርኩ፣ ካበይ ከም ዝመጻኹ፣ ናበይ እውን ከም ዝኸይድ እፈልጥ እየ እሞ፣ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻኹም፣ ናበይ እውን ከም ዝኸይድ፣ ካበይ ከም ዝመጻኹ፣ ናበይ እውን ከም ዝኸይድ ኣይትፈልጡን ኢኹም። ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነን እቲ ዝለኣኸንን ኣቦ ኢና እምበር፣ በይነይ ኣይኮንኩን እሞ፣ ኣነ እንተፈረድኩ ኸኣ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ምዃኑ ኣብቲ ሕግኹም ጽሑፍ ኣሎ። ኣነ እየ ብናይ ርእሰይ ዝምስክር ዘለኹ፣ እቲ ዝለኣኸኒ ኣቦይ እውን ይምስክረለይ ኣሎ። ስለዚ ኸኣ፣ ኣቦኻኸ ኣበይ ኣሎ? በልዎ። ኢየሱስ ድማ፣ ንዓይ ወይስ ነቦይ ኣይትፈልጡን ኢኹም። ንዓይ እንተ ትፈልጡ ግና ነቦይ እውን ምፈለጥኩሞ ነርኩም ኢሉ መለሰሎም። ኢየሱስ ኣብ ቤተ መቕደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ፣ እዚ ቃል እዚ ተዛረበ። ግናኸ ግዜኡ ገና ስለ ዘይበጽሐ ዝሓዞ ኣይነበረን። ወዲ ዝኣምን ናይ ዘለኣለም ህይወት ኣለዎ። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ኩሉ ሕማም ስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማት እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቀላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ሓጎስን ፍስሓን ነናብ ዓዶም ከእትዎ ንዓና እውን ሓጢኣትና ተሣሃለነ። እግዚኣብሔር እግዚኦ ተሣሃለነ። እግዚኦ ተሣሃለነ። መሳፍንቱን እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣሕዋትናን ኣሓትናን፣ ካብቶም ቀዳሞት ኣቦታትና ሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ተሓደስቲ ኣመንቲ ብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ጳጳሳትና ኣባ እንጦንዮስ፣ ምእንቲ ጳጳስና ኣባ መቃርዮስን ህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ ኣብ ኩሉ ቦታ ንቕኑዕ ነገር ዝደኽሙን ሃይማኖት ዘለዎምን እግዚኣብሔር ክባርኾምን ክቦምን ምሕረቱ ኣብኣቶም ክገብርን እግዚኦ ተሣሃለነ። ቁርባንን እግዚኦ ተሣሃለነ። እግዚኦ ተሣሃለነ። እግዚኦ ተሣሃለነ። እቶም ኣብ ቤት ማእሰርቲ ዝሳቐዩን ዓዶም ሓዲጎም ተሰደዱን ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ተኣኪቦም ዝተኣከቡ ሰባት ቀልጢፎም ምሕረትካ ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ነቲ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ዝክሮምን ክምሕሮምን ሓጢኣትና ይቕረ ክብለልናን። እግዚኦ ተሣሃለነ። እዛ ሰሙን እዚኣ ንእግዚኣብሔር ሓጢኣትና ከድሕነና። እግዚኦ ተሣሃለነ። እግዚኣብሔር ምእንቲ እግዚኦ ተሣሃለነ። እግዚኣብሔር ምእንቲ ክርሕርሐልና። እግዚኦ ተሣሃለነ። እግዚኣብሔር ምእንቲ ሰላም እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ። ውእቱ ገብረ መድኃኒተ በብዝኃ ሣህሉ። ኪርያላይሶን፣ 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 እብኖዲናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ማስያስናይ። ኪርያላይሶን፣ ኪርያላይሶን፣ ማስያስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ኪርያላይሶን፣ ክርስቶስናይ። ኪርያላይሶን፣ ኪርያላይሶን፣ ክርስቶስናይ። ኪርያላይሶን፣ ኪርያላይሶን፣ ኣማኑኤልናይ። ኪርያላይሶን፣ ኪርያላይሶን፣ ኣማኑኤልናይ። ኪርያላይሶን፣ ኪርያላይሶን፣ ትስብእታስናይ። ኪርያላይሶን፣ ኪርያላይሶን፣ ትስብእታናይ። ኪርያላይሶን፣ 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 እብኖዲናይ። ኪርያላይሶን፣ ኪርያላይሶን፣ እብኖዲናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ሰላም ለኪ ማርያም ውድስት በአፈ ኩሉ ፍጥረት ታቦት ኣንቲ ዘሙሴ ጽላት ዘሕግ ወዘሥርዓት። ጋይ በብሩር ጽበይት ወመቅደሃ ንጹሕ ሃሌብ ማርያም መሶብ ዘመና ልሁብ እንተ ጾርኪ ስሳየ ሕዝብ ሰላም ለኪ። ትርሲተ ቤቱ ሰናይ ለነቢይ ሐጌ ወወለት ኣንቲ ዘሰሎሞን ሐርጌ ማርያም ዘመነ ጽጌ ሰላም ለኪ። ኣመ ቅድው ዘቀተልዎ በግፍ ወደብተራ ስምዕ ዘጳውሎስ ረድእ ማርያም ዘመነ ፍግእ ሰላም ለኪ። ኦርያሮሰ ሰማይ ልብስኪ ወአሣእንኪ እብላ ጽጌ ደንጎላ ቀይሕ ዘምድረ ቆላ ማርያም ዘመነ ተድላ ስብሐት። በመድበለ ማኅበር ጽቡሕ እዌድሰኪ በፀሐይ ከመ ትምዓድኒ ነገራተ ጽድቅ ማርያም ዘመነ ዕርቅ ስብሐት ለኪ። ተደንግሎ ሥጋ ወነፍስ ለባሕቲትኪ ኮነ እመኒ ወለድኪ ሕፃነ ኢረስሐ ወኢማሰነ ሰላም። እምቦ በለዮ እንቲአየ ለፍሬ ከርሥኪ እብነዴ ላዕሌሁ ምሕረት ኢታጐንዲ እማሕዘነከ ብእሰ አባዲ ቤዛ ነፍሱ ነፍስየ እፈዲ ሰላም ለኪ። እሙ በልዮ በእንቲአየ ለፍሬ ከርሥኪ እብኖዲ ላዕሌሁ ምሕረተ ኢታጐንዲ እመ አሕዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም። ለፍሬ ከርሥኪ እብነዲ ላዕሌሁ ምሕረተ ኢታጐንዲ እመ አሕዘነከ ብእሰ አባዲ ቤዛ ነፍሱ ነፍስየ እፈዲ ሰላም ለኪ። ኦ ዘተቀኖከ ኢየሱስ ዮሱስ ጻድቅ ማእከለ ክልኤ ፈያት እንዘ ኢትከውን አንተ ገባሬ እኪት ከመ ትስዓር ቀነቶ ሞት ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ በዕፅ ዕፀዋተ ቀላያት ታርሁ አምሳለ አንቀጽ እንተ ሖርከ ብሔረ ግብጽ ስብሐት ለከ። ፀሐይ ብሩህ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ተናዝዝ ብዝኀ ብካያ ስብሐት ለከ። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት አንተ ማየ ሕይወት ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ደብር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኩሉ ዘይመጽእ ግብር ስብሐት ለከ። ሕጽረነ ወትረ እግዚኦ ናቲ መስቀል በመስቀልከ መግረሬ ጸር እምድድቂ ወእምጋኔነ ቀትሪ ወእምኩሉ ዘይመጽእ ግብር። ስብሐት ሕጽረነ ወትረ እግዚኦ ለደቂቀ ዛቲ ደብር። በመስቀልከ መግረሬ ጸር እምድድቂ ወእምጋኔነ ቀትሪ ወእምኩሉ ዘይወፅእ ግብር። ስብሐት ለከ። ስብሐት ለክሙ ኣነ ኣስተርኣይኩም የቀትር በታሕተ ዕፅ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ። ስብሐት ለከ። ማርያም ወረድ ላዕለ ማርያም ድንግል ሥላሴ ዮርዳኖስ አቦ። ስብሐት ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ። ስብሐት ለከ። ፈጣርያነ ፀሐይ ወወርኅ አጋእዝት ሥላሴ ኤልያስ ወሙሴ ወበውዳሴ። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለከ። ተነጸር ወሆርያን አንጋድ። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት። አብ ወወልድ ሕይወት ከናፍርየ እከሥት ስመ ዚአክሙ በኵሉ ሰዓት አፉየ ወይደንግፅ ሞት። ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍርየ እከሥት ስመ ዚአክሙ በኵሉ ሰዓት ይስማዕ አፉየ ወይደንግፅ ሞት። ስብሐት ለከ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ማርያም እመ አምላክ እግዝእትነ ወመድኃኒ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለ ፍቕርን ሰላምን ኣንብሮም። ኣሜን። ኣምላኽ ብዝወለደት ኣደ ኩልና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕቲኦም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ሱርያልን ስጋ ብዘይብሎም ኣርባዕቱ እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ ብ144000 ቅዱሳን ህፃናትን ብቅዱሳን ኣቦታት ሊቃውንትን ሃዋርያት ብቅዱስ ማርቆስ ሃዋርያ ሰማዕትን ወንጌላዊ 72 ኣርድእትን ብ500 ብጾትን ሃይማኖቶም ቅኑዕ ብዝኾነ 318 ሊቃውንትን ብሰለስተ መንእሰይ ኣናንያ፣ ኣዛርያ፣ ሚሳኤል ብሸውዓተ ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን ብቅዱስ በናድሌዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ ኣቦልን ብቅዱስ ፊላታዎስን ብቅዱስ ኣባዲርን ብቅዱስ ገላውዴዎስን ብቅዱስ ፋሲለደስ ብቅዱስ ቪክጦርን ብቅዱስ ሚናስን ብቅዱስ ጭርቆስን በዲኡ ኢየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልድ ዋሕድ ሰማዕት ብዝኾነ ብኣባ ኖብ ድንግልን በቲ ዓብዪ ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውልን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሃንስ ሓጺርን ጻድቕን ብጻድቕ ኣባ ቡላ በቦና ኣባ ቡሰይን በቦና ኣባ ኣሞንን በቦና ኣባ ዮሃንስ ከማን በቦና ኣባ ጴንጠሌዎንን በቦና ኣባ ሲኖዳን በቦና ኣባ ብስኑዳን በቦና ኣባ ለትጹንን በቦና ኣባ ጳክሚስን በቦና ኣባ ኣበከሮዝንን በቦና ኣባ ቦርስማን በቦታትና ቅዱሳን ሮማውያን መክሲሞስን ዴማቴዎስን ብጽኑዕን ቅዱስን ኣባ ሙሴን ብ49 ሰማዕታትን ብኩሎም ለበስቲ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ ዕለት እዚኣን በረኸቶምን ጸጋ ረድኤቶምን ምሕረት ዘለዎ ልማኖኦምን ኩሉ ሳዕ ምሳይን ምስ ኩልኹምን ይኹን፣ ኣሜን። 12 ኣቡነ ዘበሰማያት 41 ኪርያላይሶን ነብጽሕ ኮፍ ኢልና። ሰላም ለኪ እንዘ ንሰግድ ለኪ ማርያም ነፍሰ በቋኪ ማርያም በእንተ ሐና አመኪ ወኢያቄም አቡኪ ማኅበረነ እም ድንግል ባርኪ ጸሎተ እግዝእትነ ሃይማኖት ተዐቢ እንተ ሐሠየ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ። ናሁ እምይእዜ ያስተበጽዑኒ ኵሉ ትውልድ እስመ ገብረ ሊተ ኃይለ ዐቢያተ ወቅድስት ሙሳነ ትውልደ ትውልድ ለእለ ይፈርህዎ ገብረ ዓለመ መዝራዕቱ ወዘረዎ እምልዑል መንሱቶሙ ለኃያላን እመናብርቲሆሙ። አበዮሙ ለትሑታን ወአጽገቦሙ እምበረከቱ ለርቡባን ወፈነዎ ምራቆሙ ለብዑላን ወተወክፎ ለጽርሐ ኵልኤሁ ወተዘከረ ሣህሎ ዘይቤሎሙ ለአቡነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ብዕለት ቅድስት ሰንበት ክርስቲያን ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ካብ ኵለን ኣንስቲ ብርኽቲ ዝኾንኪ ማርያም ፍቕርቲ ተሰሚኺ። ንስኺ እታ ቅድስተ ቅዱሳን እትበሃል ካልኣይቲ ቀመር ኢኺ። ኣብ ውሽጣ ኸኣ ብኢድ እግዚኣብሔር ዝተጻሕፋ 10 ቃላት ትእዛዛት ናይ ኪዳን ጽላት ዘለዋ። ኣቐዲሙ ብየውጣ 10 ትእዛዛት ነገረና። ንሳ ኸኣ ንመድሓኒና ኢየሱስ ክርስቶስ ቀዳመይቲ ስሙ እያ። ብዘይ ምልዋጥ ካባኺ ሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መተዓረቒ ኮነ። ንሱ ንምፍሳስ ቅዱስ ደሙ ንምእመናን ኣንጺህዎም፣ ንኣህዛብ እውን ቀዲስዎም እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲት ኣምላኽ፣ ምእንትዚ ኵልና ነዕብየኪ ነኽብረኪ ኣሎና። ኵሉ ግዜ ካብቲ ፈታው ምሕረት ምእንቲ ክንረክብ ናባኺ ንልምንን ነንቃዕርን ኣሎና። ካብ ዘይነቅጽ ዕንጸይቲ ዝተሰርሐ ኵለንትንኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍላይን ብዘይ ምልዋጥን ሰብ ዝኾነ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብእኡ ንንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብትእዛዝ እግዚኣብሔር ዝተሳእሉ ኪሩቤል ዝጋረዱኺ መቕደስኺ። ኦ ንጽህቲ ቃል ኣባኺ ዘይምልዋጥ ሰብ ዝኾነ ሓጢኣትና ኮይኑ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ እቲ መሶብ ወርቂ ንስኺ ኢኺ። ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሸከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኵሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ኮነ። ነዞም ኣብ ጸልማትን ኣብ ድነ ሞትን እንነብር ብምምጽኡ ኣብርሃልና፣ ኣእጋርና ኸኣ ናብ መንገዲ ሰላም ኣቕንዐ። ብፍሉይ ምስጢር ጥበቡ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ጭሕሚ ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነብሱ ነቦኡ ስሙር መስዋዕትን ዕጣንን ገይሩ ዘቕረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ቃል እግዚኣብሔር ዝወለድክልና መልክዐኛ ርግቢ ተሓጐሲ። ንስኺ እታ ካብ ሱር እሴይ ዝበቖለት ጥዑም መኣዛ ዘለዋ ዕምባባ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምን። ይስማዓና ኣሎ። ኣይተኸልዋን ዋን ዝለምለመት በትሪ ኣሮን ወላዲት ኢኺ። ንሱ ወለድክዮ ብዘይ ዘርኢ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ምልእተ ጸጋ፣ ጸጋ፣ ጸጋ ኩሎም ቅዱሳን ንስኺ ክትልምንልና ይግባእኪ እዩ። ምኽንያቱ ንስኺ ካብ ሊቃን ጳጳሳት ዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌል ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት ትልምኒ ኢኺ። ስለዚ ናብ ጐይታና መድሓኒና ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ኣብ እምነቱ ከጽንዓና፣ ይቕሬታኡ እውን ምሕረቱን ክህበና፣ ብብዝሒ ምሕረት ሓጢኣትና ክሓድገልና ቅድስት ድንግል ለምንልና። ቅድስት ድንግል ለምንልና። ኣፍደገ ብርሃን፣ መዓረገ ህይወት፣ መሕደሪ መለኮት፣ ቅድስተ ቅዱሳን፣ ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ። ስምረት ናይ ኣብ፣ መሕደሪት ወልድ፣ ምጽላል ናይ መንፈስ ቅዱስ ብምባል ተሰመኺ። ካብ ኩሉ ፍጥረት ብርኽቲ ኢኺ። ንስኺ ኣብ ክንድቲ ናይ ሰማያት ኣርያም፣ ናይ ምድሪ ኣርያም ዝኾንኪ ኢኺ። ቅዱሳን ነቢያት፣ ካህናት፣ ነገስታት ብኣኺ ገይሮም መሰሉ። ኣብ ውሽጣ ናይ ኪዳን ጽላት ዘለዋ ቅድስተ ቅዱሳን ገበሩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቁጽሪ 2። ወዲ ኣምላኽ ካባኺ ብምላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮይንና፣ ብኣኽን ብስም ወድኽን ቀረባ ኮይንና ኢና። 10 ቃላት ብኣጻብዕ ዝተጻሕፈ ጐይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ ብየማን ከደነኪ፣ መንፈስ ቅዱስ ኣጽለለኪ፣ ሓይሊ ልዑል እውን ኣጽለለኪ። ኢየሱስ ከኣ ብኣኺ ለበሰ። መጽሓፍ ኣፍላግ ማይ ህይወት ካብ ከርሱ ክውሕዝ እዩ ከም ዝበለ፣ እቲ ዝጸምአ ናባይ ይምጻእ እሞ ይስተ ኢሉ ጨደረ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣቐዲሙ ኣብ ቤውጣ ማለት በጻብዕ እግዚኣብሔር ተጻሕፈ 10 ቃላት ነገረና። ጐይታናን መድሓናን ኢየሱስ ክርስቶስ ወድኻ፣ ንስኻ በይንኻ ንዕኡ ኣቦኡ ከም ዝኾንካ፣ ንሱ እውን በይኑ ወድኻ ከም ዝኾነ ምሂሩና እዩ። ኣብ ሰማያት ኣደ፣ ኣብ ምድሪ እውን ኣቦ ከም ዘይብሉ ንኣምን። እቲ ካብ ሰማያት ዝወረደ ብጀካ ኣቦኡ በይኑ ጰራቅሊጦስ መንፈስ ሓቅን እንተዘይኮይኑ ምምጽኡ ዝፈልጥ የልቦን። ኣብ ከርስኺ ሓደረ፣ 9 ወርሒ ድማ ጸርክዮ። ብልደት ወድኺ ሰማያት ተሓጐሰ፣ ምድሪ ኸኣ ደስ በላ። መልኣኽ ሓጐስ ኣበሰረ፣ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚኣብሔር። ኣብ ሰማያት ምስጋና ይኹን፣ ኣብ ምድሪ እውን ሰላም፣ ኣብ ምድሪ ኸኣ ሰላምን ስምረትን ደቂ ሰብ ይኹን። ጓሶት እውን ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኸብ ርእዮም ንወድኺ ክሰግዱ፣ ንዓኺ እውን ከመስግኑ ካብ ርሑቕ ሃገር መጹ። እቲ ካብ ምብራቕ ዝመርሖም ኮኸብ ከኣ ክሳብ ቤተልሔም ኣብጽሖም። ኣብ ልዕሊ ንስኺ ምስ ወድኺ ዘለኽዮ ቦታ ከኣ ቆመ። እቶም ሰብ ጥበብ ነዚ ርእዮም ከኣ ዓብዪ ሓጐስ ተሓጐሱ። ናብኡ ኣተዉ፣ ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱሉ። ሳንዱቖም ከፈቱ፣ ወርቅን ከርበን ዕጣንን ከኣ ገጸ በረኸት ኣቕረቡሉ። ገጸ በረኸት ኣቕሪብናልካ ኣሎና፣ ዕጣን እውን ኣቕሪብናልካ ኣሎና። ካባኻ እዩ፣ ንኽቡር ስምካ ኸኣ እዩ። ኦ ኣምላኽና፣ ምእንቲ ሓጢኣት ህዝብኻ ልማኖኦምን መስዋእቶምን ክትቅበል፣ ከምኡውን ሓጢኣቶም ክትሓድገሎም ዝመጻኻ ኢኻ ብምባል ተመስግንዎ። ወድኻ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ንጹሃን ንጽህቲ ንስኺ ኢኺ። ሕርይቲ ድንግል፣ ኣብ ቤት መቕደስ ዝተቐመጥኪ፣ ከምቲ ካብ ዘይቅንቁን ዕንጸይቲ ዝተገብረ ታቦት፣ ብጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቁ ባሕሪ፣ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናተጸናናዕኺ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ፣ ጓለየ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ፣ ከመይ ንጉስ ከመይ ንጉስ መልክዕኺ ትሕትናኺ ፈትዩ እዩ፣ ንሱ ጐይታኺ እዩ፣ ንዕኡ ከኣ ትሰግዲ ኢሉኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣንቲ ሕጉስቲ ተፈስሂ፣ ደስ ይበልኪ እናበለ ኣበሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኵሉ ከኣ ሞገስ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ኸኣ ክትወልዲ ኢኺ። ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓብይን ወዲ ልዑል ክስመ እዩ። እግዚኣብሔር ኣምላኽ መንበሩ ኣቦኡ ዳዊት ክሕዞ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል ከኣ ከጽልለኪ እዩ። እቲ ካባኺ ዝውለድ እቲ ካባኺ ዝውለድ ድማ ካባኺ ዝውለድ ድማ ቅዱስ እዩ፣ ወዲ እቲ ጐይታ ኵሉ ድማ ክስመ እዩ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር ኦ ቅድስቲ ማርያም፣ ብመቕደስ ቅድስተ ቅዱሳን ንምስለኪ። ከምዚ ኢልና ምምሳልና ድማ በቲ ናባኺ ዝመጸ ቅዱስ መንፈስን ዘጽለለኪ ሓይሊ ልዑልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ስጋኺ ስለ ዝሓደረ ኢና። ናይ ልዑላን ጐይታ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዝትን ሓይላትን ሊቃናትን መኳንንትን ዘመስግንዎ እዩ። ወድኺ ኣብ ምድሪ ኣብ መብልዒ ማል ምስ ወለድኪ፣ ብዙሕ ኣዒንቲ ዘለዎም ኪሩቤል፣ ሽዱሽተ ክንፊ ዘለዎም ሱራፌል ኣኽበቡኺ። ናይ ብርሃን ደመና ድማ ኣጽለለኪ። ሊቃነ መላእኽትን ሰራዊተ መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ። ኣብኡ ኸኣ ብኻልእ ሓድሽ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድም ምስጋናኦም እውን ዘይኮነ ምስጋና ኣመስገኑኺ። እቲ ንኹሉ ፍጥረት ዝምግብ ጐይታኦም ኣብ ሕቝፎኺ ተሓቒፉ ምርኣዩ፣ ንኹሉ ፍጥረት እውን ዝምግብ ከም ህጻን ጡብኪ ክጠቡ ምስ ረኣዩ ኣብ ኣርያም ደለይዎ። ካብ ብርሃን ተረኽበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። መለኮቱ ድማ ናብ ኩሉ መኣዝናት ዓለም ኣብርሀ። ካብ ደቂ ሰብ ጸልማት ኣርሓቐ፣ ብመሕወይ ቃሉ ኸኣ ኣድሒንና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብቲ ጐይታ ኵሉ ዝተረኽበ፣ ናይ ኵሉ ጐይታ፣ ካብ ብርሃን ዝተረኽበ ብርሃን፣ ካብቲ ናይ ሓቂ ጐይታ ዝተረኽበ ሓቀኛ ጐይታ ዝተወልደ እምበር ፍጡር ዘይኮነ፣ ህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማያት ዘሎ ኾነ ኣብ ምድሪ ኵሉ ብኡ ዝተፈጥረ፣ ምእንታና ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ። ሰብ ኮነ፣ ብምምጽኡ ኣብርሃልና፣ ሓጐስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መንገዲ ህይወት መርሓና፣ ንዕኡ ብምእማን ድማ ናይ ዘለኣለም ህይወት ሃበና። ነቢይ ኢሳያስ ንትእዛዝ ኢየሱስ ብትንቢቱ ኣደነቐ። ትእዛዝካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን፣ ሽማግለን ጻድቕን ንጹህን፣ ናይቲ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና፣ ነቶም ኣብ ጸልማትን ኣብ ጽላሎት ሞትን ዝነብሩ ብርሃኑ ከርእዮም፣ ነእጋርና ኸኣ ናብ መገዲ ሰላም ከቕንዕ ተወልደ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ኦ እግዝእትነ፣ ኦ ንምስለኪ፣ እታ ንሳቶም በቲ ማዕጦንት ኣብ ምድሪ ናይ ዘለኣለም ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ። ሓጢኣት ህዝብኺ ከተስተስሪ ካብ ኣብን ወልድን መንፈስ ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሳግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግባእኪ ኢኺ። ኦ መድሓኒት ኩሉ ዓለም ቅድስት ድንግል ማርያም፣ ወድኺ ምሕረቱ ክኸፍለና ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንጨይቲ ኢኺ። ዕፀ ህይወት፣ ዕፀ መድሃኒት፣ ኣብ ክንዲ ዕፀ ገነት፣ ዕፀ ህይወት፣ ኣብ ምድሪ ዕፀ ህይወት ዝኾንኪ ኢኺ። ፍሬኺ ፍረ ህይወት እዩ። እቲ ካብኡ ዝበልዐ ንዘለኣለም ህይወት ዘለዎ እዩ። እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ። ካባኺ ዕንበባ ተራእየ፣ መኣዛኡ ኸኣ ጥዑም እዩ። ኣብቶም ዝፈልጥዎ ኸኣ ኣብ ኩሉ ዓለም ዳዊት መዝሙር ብዛዕባኡ ተነበየ። መኣዛ ኸርበን ዝባድን ሰሊሆትን ኣብ ኣልባስኪ እዩ እናበለ ሰሎሞን ኣቦኺ እውን ተነበየ። ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን እተሓጽረት ናይ ኣታኽልቲ ቦታ፣ ሓፍተይ መርዓት ዝተሓጽረት ገነት ዝተኸድነት ዒላ፣ መገድኺ ገነት ምስ ፍሬ ኣቕማህ፣ ቆእ ምስ ናርዶስ፣ ናርዶስ ፍሬ ቀጺመታትን ቀናንሞስ ምስ ኩሉ ዕፀ ናይ ሊባኖስ፣ ከርቤን ዓልውን ምስ ኩሉ ዝበለጸ ጨናታት፣ ዛራ ገነት ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስት ድንግል ለምንልና። ለምንልና። ባሺ። ናይ ኣሮን በትሪ ከይተኸልዋን ማይ ከየስተይዋን ኣብ ቤተ መቕደስ ጸዲቓ ተረኽበት። እሞ ድልውቲ ዝኾነት ካብ ቤተ መቕደስ ወጻእኺ፣ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽለኪ እዩ በለኪ። ወድኺ ምሕረቱ ከፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ከተማልድና ይግባኣኪ እዩ። ኦ ምልእተ ጸጋ፣ ኦ ምውሓዝ ፍስሓ፣ ካብ ኪሩቤል ብዙሕ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርተ መስቀል ይሽፍኑ። ንስኺ ግና ንመለኮት መሕደሪ ኾንኪ፣ እሳተ መለኮት ከኣ ኣየቃጸለክን። ነበልባል ሓዊ ተሰኪምኪ፣ ነበልባል መለኮት ከኣ ኣየንደደክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ኸኣ ዘይተቓጸለ ዝረኣያ ዕፀ ጳጦስ ተመሰልኪ። ከምኡ ድማ ጎይታ ሓያላን ኩላንትንኡ ፍጹም እሳት ዝኾነ ንዓኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመክሒት ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኾንና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ፣ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ። ናብ ጎይታናን መድሓኒናን የሱስ ክርስቶስ ለምንልና። ንዕኡን ነቦኡን ንመንፈስ ቅዱስን ብምእማን ብቅድስቲ ሃይማኖት ከጽንዓና፣ ምሕረቱን ይቕሬትኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ኦ ወላዲት ጎይታ ኩሉ ምስጋና ይኹንኪ፣ ንኣብን ንወድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለኣለም ዓለም ይኹን፣ ኣሜን። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣብ ወድኺ ለምንልና። ጾምና ጸሎትና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ስእሊተ ሰራዊት ሰላም ለኪ። ንስኺ ካብ ኣንስቲ ትበልጺ ኢኺ፣ ፍረ ከርስኺውን ብሩኽ ተጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ሰሪልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። ስምዕዎኬ። ስምዕዎኬ። ለእግዚእነ። ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። ወንጌለ መንግሥት። በወንጌለ መንግሥት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን። ከመ የኀልፍ ሰማይ ወምድር። ሰማይ ወምድር። የውጣ። የውጣ። ተአሐቲ ህርመታ። ተአሐቲ ህርመታ። ወአሐቲ ቅርጸታ። አሐቲ ቅርጸት። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። ወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌ ሉያ። ሃሌ ሉያ። ሃሌ ሉያ። ዎኬ ለእግዚእነ ኩልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት ዘይብል ክርስቶስ ወልደ ዳዊት። ኣሜን ኣሜን እብለክሙ። ከመ የኀልፍ ሰማይ ወምድር የውጣ ተአሐቲ ህርመታ ወአሐቲ ቅርጸታ ኢተኀልፍ እምኦሪት ወእምነቢያት። እስከ ወሶበ ኩሉ ይትገበር ወይከውን ይቤ እግዚእ። ወፀወንየ ውእቱ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ ዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ሲሳየነ ዘለለ ዕለትነ ለዘአበሰ ለነ ለዘአበሰ ኢታብአነ አላ አድኅነነ አላ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለመ ዓለም። ለከ ኃይል ክብር ወስብሐት። አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወፀወንየ ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ አቡነ ዘበሰማያት። ዘበሰማያት ይትቀደስ ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ። እስመ ኮንከኒ ረዳኤ። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። አምላክ ይደሉ ክብር ወስብሐት። አምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። እዘዙ ይደሉ ክብር ወስብሐት። እዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ይደሉ ክብር ወስብሐት ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለመኮናኑ ይደሉ ክብር ወስብሐት። ለኢየሱስ ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት እስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ይደሉ ስብሐት ወለከ ይደሉ አኰቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ጣዕሰ። ብልቡ ድማ ጐሃየ። እግዚኣብሔር ካብ ሃረምታ ክሳዕ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶ እየ በለ። ኖህ ግና ኣብ ቅድሚ እግዚኣብሔር ሞገስ ረኸበ። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቃን ኢንታ ዘይብሉ ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ ሰለስተ ወዲ ሴምን ካምን ያፌትን ወለደ። ምድሪ ከኣ ኣብ ቅድሚ ኣምላኽ ተባላሽያ ነበረት። ምድሪ ድማ ብዓመጻ መልአት። ስጋ ዘበለ ኩሉ መገዱ ኣብ ምድሪ ተበላሽዩ ነበረ እሞ፣ ኣምላኽ ከኣ ንምድሪ ረኣያ፣ እንሆ ድማ ተበላሽያ ዓመጻ መሊኣ እያ እሞ፣ መወዳእታ ኩሉ ስጋ ኣብ ቅድመይ በጽሐ። እንሆ ድማ ኣነ ምስታ ምድሪ ከጥፍኦም እየ። ንዓኻ ኸኣ ካብ ኦም ጎፈር መርከብ ስራሕ። ነታ መርከብ ክፍልታት ግበረላ፣ ውሽጣን ግዳማን ከኣ። እታ መርከብ ድማ ኣልዓላ፣ ካብ ምድሪ ኸላ ንላዕሊ ክብ በለት። እቲ ማይ በርትዐ፣ ኣብ ምድሪ ኣዝዩ በዝሐ። ድማ በታ ቀዳመይቲ መዓልቲ ርእሲ እቲ ኣኽራን ተራእየ። ኮነ ኸዓ ወሲዱ ወጸ። ኩሉ ኣራዊትን ኩሉ ለመምታን ኩሉን ኣዕዋፍ ኣብ ምድሪ ዝዋሳወስ ዘበለ ኩሉ ድማ በብዓሌቶም ካብ መርከብ። ሰብ ወጹ። ኖህ ድማ ንእግዚኣብሔር መሰውኢ ሰርሐ። ካብ ንጹህ እንስሳ ዘበለ ካብ ኩለን ንጹሃን ኣዕዋፍ ወሲዱ ኸኣ ዝሓርር መስዋእቲ ኣብ መሰውኢ ኣዕረገ። እግዚኣብሔር ድማ እዚ ጥዑም መኣዛ ኣጨንዎ። እግዚኣብሔር ከኣ ብልቡ ሕልና ልቡ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ ደጊምሲ ከምቲ ዝገበርክዎ ህያው ዝበለ ኩሉ መሊሰ ኣይክወቕዖን እየ። ምድሪ ክሳዕ ዘላ ዘርኣን ዓጺዳን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን በለ። ኦሪት ዘፍጥረት 9። ኣምላኽ ከኣ ንኖህ ንደቁን ባረኾም፣ በሎም ድማ፣ ፍረዩን ተባዝሑን፣ ንምድሪ ከኣ ይሰንብድን። ምስቲ ኣብ ምድሪ ለመም ዝብል ኩሉን ዓሳታት ባሕሪ ልዕኩም ይኹን። እዚ ኩሉ ከምቲ ልሙዕ ቡቕሊ ሂበኩም ኣለኹ። ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ። ካብ ኢድ ኩሉ ኣራዊት ክደልዮ እየ። ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓዉ ክደልያ እየ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ። ንስኻትኩም ከኣ ፍረዩን ተባዝሑን፣ ኣብ ምድሪ ሰስኑ፣ ኣብኣ ድማ ተባዝሑ። ስብሐት ለአብ ወወልድ ወመንፈስ ቅዱስ። ይቤ መተርጉም ጥበብ ሐነጸት ላቲ ቤተ ይብል በእንተ ጥበብ ለሀበ ወልድ እግዚእነ ኢየሱስ ክርስቶስ ያ መርስ መድኃኒቶሙ ለመሃይምናን ይብል በእንተ ሰብዓቱ ዓምድ እንበይነ ሰብዓቱ ሰራዊታት እንተ ውስተ ቤተ ክርስቲያን እሉ እማንቱ ማዕርጋተ ይብል በእንተ ውእቱ ሥጋሁ ወደሙ ለክርስቶስ ወረሰየ መድኃኒተ ለሕዝቡ በውስተ ቤተ ክርስቲያን ህየንተ ጥብሐት ለደቂቀ እስራኤል ይቤ ፈነወት ወአግብርቲሃ ከመ ይጸውዑ በልዑል ቃል ኀቤየ ይብል በእንተ አግብርት ከመ ይሑሩ እምኔሆሙ በእበድ ካህናት ለመርዔቶሙ መዐድዎሙ ካህናት ለመርዔቶሙ ወአግኀሥዎሙ እምኃጣይእ ሶቤሃ ይመይጥዎሙ እምሥጋሁ ለእግዚእነ ኢየሱስ ክርስቶስ ወደሙ ክቡር ይቤ ወኅድግዎ እምኔክሙ ለእበድ ወኅድግዋ እምኔክሙ ለጥበብ ለእበድ ከመ ትሕየዉ ይብል ዘይትሜጦ እምሥጋሁ ለእግዚእነ ኢይባእ ኀበ እበድ በኃጢአት ዳእሙ ይኩን ለዝሉፉ ኅሳሴ ፈቃዱ ለክርስቶስ እስመ ኢይመውት እንከሰ ውእቱ በሞተ ኃጢአት በከመ ይቤ እግዚእነ ኢየሱስ መቦ ዘበልዐኒ ውእቱ የሐዩ በእንቲአየ ወዓዲ ያጠሪ አእምሮታተ መንፈሳውያተ ወይትጋደል ምስለ ዝኩ አእምሮ ለኀሢስ ትሩፋተ ወበእንተ ዝንቱ ይርሕቅ ውእቱ እምጽልመተ እበድ ወየሐዩ በብርሃነ ጽድቅ ይቤ ኅሡ ጥበበ ከመ ተሀልዉ ይብል እስመ እምከመ ኀሠሠ ብእሲ አእምሮ ወተጋደለ በእንተ አጥርየቱ እስመ ኢይወድቅ ውእቱ እስከ ለዓለም በከመ ይቤ ወንጌል ቅዱስ በእንተ ዘሐነጸ ቤቶ ዲበ ኰኵሕ ይቤ ዘይሜህሮሙ ለእኩያን ያኀስር ርእሶ ይብል ዘይከሥት ምስጢረ አምላካዊተ ለእለ ኢኮኑ ምእመናን እስመ እማንቱ ይትሄየዩ ኪያሃ ወእለሂ ይብል ወበእንተ ውእቱኬ ይብል ወንጌል ቅዱስ ኢተሀቡ ቅድሳተ ለከላባት ወኢትደዩ ባሕርየክሙ ቅድመ አሕርው። ወበተፍጻሜቱ ለዝ ይቤ ቦ ለጠቢብ ምክንያተ ከመ ይወስክ ጥበበ ይብል ለለኵሉ ዘከሠትከ ጥበበ ለምእመናን ወበሕገ ክርስቶስ አእምሮታተ መንፈሳውያተ እስመ እማንቱ ይዌስኩ ጥበበ ላዕለ ጥበቢሆሙ። ወበእንተ ውእቱ ይቤ ወንጌል ቅዱስ እስመ ለዘቦ ይሁብዎ ወይዌስክዎ ይቤ ቀዳሚሃ ለጥበብ ፈሪሃ እግዚአብሔር ይብል ከመ ኢይግበር ብእሲ ትሩፋተ ለኀሢስ ዘኮነ እምተግባራተ ዓለም ዳእሙ ይኩን በኵሉ ግብራቲሁ ፈራሄ እግዚአብሔር ወኀሣሤ ፈቃዱ ወበእንተ ዝንቱ ይከውን ሎቱ ኵሎሙ ፈቃዳቲሁ ይቤ ምክረ ቅዱሳን ይዌስክ አእምሮ ይብል በእንተ ዝንቱ እስመ ለብእሲ ኢይደሉ ከመ ይትመየጥ በፈቃደ ርእሱ ዳእሙ ይተሐት ወይሕትት መምህረ ቤተ ክርስቲያን ወዘቦቱ ይከውን መድኃኒተ ነፍሱ እስመ ምክሮሙ ለአበው መምህራን ትሜህሮ ለብእሲ መድኃኒተ ነፍሱ ወትዌስኮ አእምሮ በእንተሂ ዘኀለፈ ወበእንተሂ ዘይመጽእ ይቤ ወአእምሮ ሕግሰ ኄር ውእቱ ለልብ ይብል በእንተ ሕግሰ ለኀበ ውሳንያተ እግዚአብሔር ዘወሰና እምትእዛዛተ ወእምሕድገታተ ወትኩን ሕሊናሁ ለብእሲ ምዩጠ እምኑናት ለዝሉፉ ወኀሢሠ ትሩፋት ይቤ ከመ ትሕየው በዝንቱ ሥጋ ሕይወተ ነዋኀ ወይትዌሰከከ ዓመታተ ሕይወትከ ይብል እስመ ለእመ ኮነ ብእሲ የሐውር በትእዛዘ እግዚኡ ወኅሣሤ ትሩፋት እስመ ሕይወት ተውህበ ሎቱ ወኢየሐጕል እምኔሁ ወምንተኒ ምንትኒ በአሙቶሙ ለኃጢአት ወዘሰ የሐዩ ውስተ ኃጢአት እስመ ምዉት ውእቱ ወለእመኒ ኮነ ሕያው እስመ ናሁ ሐጽረ ሕይወቱ በኃጢአት ወንስአሎ እንከ ለእግዚአብሔር ከመ ይርድአነ ለገቢረ ፈቃዱ ወናሥምሮ ወትረ በሃይማኖት ዘክርስቶስ ይእዜኒ ወዘልፈኒ ወለዓለመ ዓለም አሜን። ዘካርያስ። ትንቢት ኢሳያስ ምዕራፍ 40 ቁጽሪ 9 ክሳብ 31። ኣቲ ብስራት እተበስሪ ጽዮን፣ ናብ ነዊሕ ከረን ደይቢ። ኣቲ ብስራት እተበስሪ ኢየሩሳሌም፣ ድምጽኺ ብሓይሊ ዓው ኣብሊ፣ ብዘይ ፍርሃት ዓው በሊ። ንኸተማታት ይሁዳ፣ "እንሆ ኣምላኽኩም" ኢልኪ ንገሪ። እንሆ እግዚኣብሔር ኣምላኽ ብሓይሊ ይመጽእ፣ ብቕልጹ ድማ ይገዝእ። እንሆ ዓስቡ ምስኡ ኣሎ፣ ካሕስኡ ኸኣ ቀቅድሚኡ ይኸይድ። ንመጓሰ ኸኣ ክስከሞም፣ ነተን ዘጥብዋ ድማ ብህድኣት ክመርሐን እዩ። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን ንኾረቢት ድማ ብነጥሪ ዝመዘነኸ መን እዩ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ? ምስ መን ተማኸረ ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፍለጦ፣ መገዲ ምስትውዓል ድማ ዘርኣዮኸ መን እዩ? እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ፣ ከም ሓንቲ በሰር ኣብ ሚዛን ይቑጸሩ። እንሆ ደሴታት ከም ተጓጓየ ልዕል፣ ሊባኖስ ንምንዳድ ኣይኣክልን፣ እንስሳኡ እውን ንመስዋእቲ ምሕራር ኣይኣክልን። ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረኣዩን፣ ሓንቲ ከም ዘየልቦ ከም ከንቱነት ገይሩ ይቖጽሮም። እምበኣርሲ ንኣምላኽ ምስ መን ተመሳስልዎ? ምስ ኣየናይ መልክዕኸ ከተመዓራርይዎ ኢኹም? ገባር ምስሊ ፍሲ ገይሩ ጣኦት ይገብር፣ ኣምካኺ ድማ ብወርቂ ይልብጦ፣ ብሰንሰለት ብሩር ከኣ ይስልሞ። እቲ ኽሳዕ ክንድዚ ዝስውእ ዓቕሚ ዘይብሉ ድኻስ፣ ዘይቁንቁን ዕንጨይቲ ይሓሪ፣ ዘይነቓነቕ ምስሊ ዝገብረሉ ከኣሊ ድማ ይደሊ። ኣእምሮ የብልኩምን እኳ ዶ ኣይትሰምዑን ኢኹም? ካብ ጥንቲ ዶ እዚ ኣይተዘንተወልኩምን? መሰረታት ምድሪ ዝነግርዎኸ ኣየስተውዓልኩምዎን ዲኹም? ንሱ እዩ እቲ ኣብ ላዕሊ፣ እቲ ኣብ ልዕሊ እታ ኸባብ ምድሪ ዝቕመጥ። እቶም ኣብኣ ዝነብሩ ኸኣ ከም ኣንበጣ እዮም። ንሰማያት ከም ጋንጽላ ዝሰጥሖ፣ ንመሕደሪ ክኸውን ድማ ከም ድንኳን ዝግትሮ ንሱ እዩ። ንመሳፍንቲ ጐለካ ከም ዘይኮኑ፣ ንፈራዶ ምድሪ ከም ምናምን ዝገብሮም ንሱ እዩ። ብኡብኡ ሱር ኣብ ምድሪ ምስ ሰደዱ፣ ነፍሱ ኡፍ ይብለሎም እሞ ይነቕጹ። ዘራጊቶ ከም ብቕቡቕ ይወስዶም። ክመዓራረዮስ ምስ መን ከተመሳስሉኒ ኢኹም? ይብል እቲ ቅዱስ። ኣዒንትኹም ናብ ላዕሊ ቋሕ ኣቢልኩም ረኣዩ፣ ነዚ ዝፈጠሮ መን እዩ? እቲ ንሰራዊቶም ብፍቕዲ ዘውጽኦ፣ በብስሞም ዝጽውዖም እዩ። ካብ ዕብየት ምልኩን ካብ ብርታዐ ሓይሉን እተላዕለ ሓደ እኳ ኣይተርፍን። ኣታ ያዕቆብ፣ ከመይ ደኣ ከምዚ ትብል? ኣታ እስራኤልከ፣ ከመይ ኢልካ ኢኻ መገደይ ኣብ እግዚኣብሔር ሕብእቲ እያ። ብርትዐይ ሓይሉ ንተላዕለ ሓደ እኳ ኣይተርፍን። ሕብእቲ እያ፣ ፍርደይ ከኣ ካብ ኣምላኽ ሓሊፉ እዩ ኢልካ ትዛረብ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኢኻ? ንድኹም ሓይሊ ይህብ፣ ንስኑፍ ከኣ ብርትዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ቃላቱ እግዚኣብሔር ዝተመስገነ። ትንቢት ዳንኤል ምዕራፍ 7 ካብ ቁጽሪ 2 ክሳብ 28። ከምዚ ኸኣ በለ፣ ለይቲ ራእይ ረኣኹ፣ እንሆ ኸኣ እቶም ኣርባዕተ ንፋሳት ሰማይ ኣብ ልዕሊ እቲ ዓቢ ባሕሪ ይጋጨዉ ነበሩ። ኣብቲ ባሕሪ ድማ በበይኖም ዝዓይነቶም ኣርባዕተ ዓይነት ኣራዊት ወጹ። እቲ ቀዳማይ ኣንበሳ ይመስል፣ ኣኽናፍ ንስሪ ድማ ነበሮ። እናጠመትክዎ ከለኹ ኸኣ ኣኽናፉ ተመንቆሳ፣ ካብ ምድሪ ተንስአ፣ ከም ሰብ ድማ ብእግሩ ደው በለ፣ ኣእምሮ ሰብ እውን ተዋህቦ። እቲ ኻልኣይ ንድቢ ይመስል ነበረ። ንሱ ብጎድኑ ተንስአ፣ ሰለስተ ዓጽሚ መሰንገለ ኣብ ኣፉ፣ ኣብ መንጎ ኣስናኑ ሒዙ ነበረ። ተንስእ እሞ ብዙሕ ስጋ ብላዕ ዝብል ድምጺ ሰምዐ። ድሕሪ ክጥምት ከለኹ፣ እንሆ ካልእ ኣብ ጎኑ ኣርባዕተ ክንፊ ዑፍ ዝነበሮ ነብሪ ዝመስል ካልእ ኣራዊት ወጸ። እዚ ኣራዊት ዝነበረ 10 ኣቕርንቲ እውን ነበሮ። ኣነ ነቶም ኣቕርንቲ ክጥምት ከለኹ፣ ኣብ ማእከሎም ንእሽቶ ካልእ ቀርኒ ወጸ። ንሰለስተ ካብኣቶም ቀዳሞት ኣቕርንቲ ድማ መንቆሶም። እዚ ቀርኒ እዚ ዓይኒ ሰብ ዝመስል ዓይኒ ነበሮ፣ ብትዕቢት ከኣ ይምካሕ ነበረ። ክጥምት ከለኹ ድማ፣ ዝፋናት ኣብ ሓደ ስፍራ 10፣ እቲ ካብ ዘለኣለም ዝነብር ከኣ ኣብ ሓንቲአን ተቐመጠ። ክዳውንቱ ጻዕዳ ከም በረድ፣ ጸጉሩ ርእሱ ኸኣ ከም ጽሩይ ጸምሪ ነበረ። ዝፋኑ ሃልሃልታ ሓዊ፣ መንኰርኵሩ ድማ ብሁር ሓዊ ነበረ። ውሑዝ ሓዊ ኸኣ ቅድሚኡ እናወሓዘ ይወጽእ ነበረ። ኣሽሓት ኣገልገልዎ፣ እልፊ ኣእላፋት ከኣ። ክጥምት ከለኹ ድማ እቲ ራብዓይ ኣራዊት ተቐትለ፣ ስግኡ ኣብ ሓዊ ተደርበየ፣ ንሱ ድማ ጠፍአ። እቶም ዝተረፉ ኣራዊት ድማ ግዝኣቶም ተወስደ፣ ግና ንውሱን ግዜ ብህይወት ክጸንሑ ተዋህቦም። ለይቲ ብራእይ ክጥምት ከለኹ፣ እንሆ ወዲ ሰብ ዝመስል ብደመና ሰማይ ይመጽእ ነበረ። ናብቲ ካብ ዘለኣለም ዝነብር ዝነበረ ድማ በጽሐ። ንኣገልግልዎስ ግዝኣታት ክብርን መንግስትን ተዋህቦ። ግዝኣቱ ዘይሓልፍ ዘለኣለማዊ ግዝኣት እዩ፣ መንግስቱ እውን ከቶ ኣይክትጠፍእን እያ። ኣነ ዳንኤል በቲ ዝረኣኽዎ ራእይ ሰንበድኩን ተጨነቕኩን። ካብቶም ደው ኢሎም ዝነበሩ ናብ ሓደ ቀረባ ድማ፣ ብዛዕባ እዚ ኩሉ ነገር እዚ ክግለጸለይ ሓተትክዎ። ንሱ እውን ትርጓሜ እቲ ነገር ገለጸለይ። እቶም ኣርባዕተ ዓበይቲ ኣራዊት እዚኣቶም ኣብ ምድሪ ዝትንስኡ ኣርባዕተ ነገስታት እዮም። እቶም ናይ ልዑል ኣምላኽ ነታ መንግስቲ ክቕበልዋ እዮም። ነታ መንግስቲ እውን ንዘለኣለም፣ እረ ንዘለኣለም ትወርስ እውን። ደድሕሪኡ ድማ ብዛዕባ እቲ ኣስናኑ ሓጺን ኣጽፋሩ ኸኣ ኣስራዚ ዝኾነ፣ ዝውሕጥን ዝሰባብርን፣ ንዝተርፍ ድማ በእጋሩ ዘረጋግጽን ዝነበረ ኣዝዩ ዘስካሕክሕ ንበይኑ ዝኾነ ዓይነቱን ራብዓይ ኣራዊት ክፈልጥ ደለኹ። ብዛዕባ እቲ ኣብ ርእሱ ዝነበረ 10 ኣቕርንትን ብዛዕባ እታ ኣብ ቅድሚ ሰለስተ ኣቕርንቲ ዝወደቑ ደሓር ዝወጸት ንእሽቶ ቀርንን ክፈልጥ ደለኹ። እታ ደሓር ዝወጸት ንእሽቶ ቀርኒ ኣዒንቲ ዝነበራኣ ብትዕቢት ከኣ ትምካሕ ነበረት። ትርኢታ ድማ ካብቶም ካልኦት ኣዝያ እተፍርህ ነበረት። ክጥምት ከለኹ ኸኣ እታ ቀርኒ ምስ ህዝቢ ኣምላኽ ተዋግአት እሞ ሰዓረቶም። ሽዑ እቲ ካብ ዘለኣለም ዝነብር ዝነበረ መጸ። ነቶም ህዝቢ ልዑል እግዚኣብሔር ከኣ ፍትሒ ኣውጽኣሎም። ህዝቢ ኣምላኽ መንግስቲ ዝወርሱላ ግዜ ድማ በጽሐት። ንሱ ኸኣ ከምዚ ኢሉ ተዛረበ። እቲ ራብዓይ ኣራዊት እታ ካብ ኩሎም መንግስታት በይኑ ዝዓይነታ ኣብ ምድሪ ክትመጽእ ዘለዋ ራብዐይቲ መንግስቲ እያ። ንሳ ንኹላ ምድሪ ክትውሕጣን ክትረግጻን ክትጥሕናን እያ። እቶም 10 ኣቕርንቲ ኸኣ እቶም ኣብዛ መንግስቲ እዚኣቶም 10 ነገስታት እዮም። ድሕሪ እዚኣቶም ድማ ካብቶም ቀዳሞት በይኑ ዝኾነ ዓይነቱ ካልእ ንጉስ ክትንስእ ንሰለስተ ነገስታት ከውርዶም እዩ። ኣብ ልዕሊ እቲ ልዑል ኣምላኽ ቃል ትዕቢት ዝዛረብ እዩ። ንህዝቢ ልዑል ኣምላኽ እውን ክኖም እዩ። ነቲ መንፈሳዊ በዓላትን ሕግጋትን ክልወጥ ድማ ክሕልን እዩ። ንሳቶም ከኣ ን3 ዓመታትን ፈረቓን ኣብ ኢዱ ክወሃቡ እዮም። ግናኸ ሰማያዊ ፍርዲ ፍትሒ ከውፅእ እዩ። ብጥራስ ክጸንትን ክትጠፍእን ከኣ ግዝኣቱ ካልኡ ክውሰድ እዩ። እቲ ኣብ ትሕቲ ኩሉ ሰማይ ዘሎ መንግስታትን ግዝኣትን ዕብየት መንግስታትን ነቲ ናይ ልዑል ኣምላኽ ህዝቢ ክወሃብ እዩ። መንግስቱ ናይ ዘለኣለም መንግስቲ እያ። ብዘለዉ ግዝኣታት ድማ ከገልግልዎን ክእዘዝዎን እዮም። እቲ ነገር እዚ ይውዳእ። ሓሳባተይ ኣዝዩ ኣጨነቐኒ። ገጸይ ተለወጠ፣ እቲ ነገር ከኣ ኣብ ልበይ ኣቑ። ትርጓሜ ራእየ ዳንኤል። ይቤ መተርጉም፣ ይቤ ኣነ ዳንኤል ርኢኩ በራእየ ሌሊት አንበሩ መናብርት ይብል በእንተ መናብርት ለኀበ ስብሐተ መለኮት። ይቤ ወነበረ ብሉየ መዋዕል ወዝንቱሂ ይትመሰል ከመ እግዚኣብሔር ልዑል አብርሃ ልቦናሁ ለነቢይ እስመ ረከቦ ለአምላክ ዘበስብሐቲሁ። ወይቤ ወአልባሲሁኒ ጸዓዳ ከመ በረድ ይብል በእንተ ውእቱሂ ብርሃነ መለኮት ወትእርቶ ርእሱ ከመ ጸምር ንጹሕ ይብል በእንተ ውእቱሂ ለብሉየ መዋዕል ጥንቶ። ወይቤ መንበሩሂ እሳት ዘይነድድ ውእቱቼ በከመ ነገርነ በስብሐተ መለኮት። ይቤ ፈለገ እሳት ቅድሜሁ ይውሕዝ ይብል በእንተ ውእቱሂ ትእዛዛቲሁ አምላካዊት እንበለ ክልኣት። ይቤ አእላፈ አእላፋት ወትእልፊተ አእላፋት ይቀውሙ ቅድሜሁ ይብል በእንተ ውእቱ መላእክተ ወሊቃነ መላእክት ወኩሎሙ ሐራ መንፈሳውያን። ይቤ በእንተ ቀዊም ቅድሜሁ ከመ ተመሳልያን ለትእዛዛቲሁ ወዐቃብያነ ግብሩ ይሴብሕዎ ወይቄድስዎ ዘእንበለ ጽርዓት። ይቤ መንበረ መኮንን ውእቱቼ በከመ ነገርነ ከመ ውእቱ ረከቦ ለአምላክ። ይቤ ወተከሥቱ መጻሕፍት ይብል በእንተ ቃላቲሆሙ ለነቢያት እለ ተነበዩ በእንተ ምጽአቱ ለክርስቶስ። ወይቤ ወርኢኩ ሶቤሃ ቃላተ ነገር ብዙኅ ይብል ይባቤያተ ወስብሐተ መላእክት ቅዱሳን ወሊቃናት ወሥልጣናት። ይቤ ይነብብዋ አቅርንተ ዛቲቼ ስብሐተ ሰራዊት ልዑላን አቅርንት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ አርባዕቱ እንስሳ ወ24 አእሩግ እሉ እሙንቱ ሰራዊት ልኡካን ከመ እሙንቱ ይሴብሕዎ ዘእንበለ ጽርዓት ወይብሉ ቅዱስ ቅዱስ ቅዱስ። ይቤ ወርኢኩ ዝኩ አርዌ ወጠፍአ ሥጋሁ ወተቀትለ ወወሀቡ ሥጋሁ ያውዕዩ በእሳት ወተሀይደ ሥልጣኖሙ ለኩሎሙ አራዊት ይብል ከመ አመ አስተርአየ ክርስቶስ ይትነጻሕ ሰይጣን ወይለስህ ኃይሉ ወይትሀየድ ሥልጣኑ ዘኮነ ይሜብል ቦቱ ላዕለ እጓለ እመሕያው እምአዳም እስከ ምጽአቱ ለክርስቶስ ወይወድይዎሙ ውስተ እሳተ ገሃነም። ወሶበ መጽአ እግዚእነ አድኀኖሙ እምእደዊሁ ወአዕረጎሙ እምሲኦል ወኀደጎ ለዲያብሎስ ውስተ እሳት ዘለዓለም በከመ ይቤ ለሊሁ በወንጌል ቅዱስ ለእለ በጸጋሙ ሑሩ ውስተ እሳት ዘለዓለም እንተ ድልው ለዲያብሎስ ወለሐራሁ ይቤ ወርኢናሁ ወናሁ መጽአ በደመና ሰማይ ከመ ወልደ እጓለ እመሕያው ይብል በእንተ ዝንቱ ከመ ውእቱ ርእየ ዘይከውን እምትሥጉተ ቃለ አብ ወይቤ ናሁ መጽአ በደመና ሰማይ ይብል በእንተ ደመና እግዝእትነ ማርያም ንጽሕት ይቤ ወበጽሐ ኀበ ብሉየ መዋዕል ይብል በእንተ ውእቱ ጽምረተ ቃል አምላካዊ ምስለ ብእሲ ይቤ ወተውህበ ሎቱ ምኵናን ወክብር ወመንግሥት ይብል በእንተ ውእቱ እምግብረ አሐዱ ከዊን ኮነ አሐዱ መሲሐ ወአሐደ እግዚአ ወአሐደ ፈቃደ ወአሐደ ቅኔ ይቤ ወኵሎሙ አሕዛብ ወነገድ ወበሐውርት ወልሳናት ይትቀነዩ ሎቱ ይብል እስመ ድኅረ ምጽአተ ክርስቶስ ትከውን አሐቲ ጽምረተ ሕዝብ ከመ ዘደቂቀ እስራኤል ዘበበጊዜሆሙ ወባሕቱ ኵሉ ዘየአምኑ እምደቂቀ እስራኤልኒ ይከውኑ በክርስቶስ ሕዝብ ኅሩየ ወትርጓሜሁ ይትቀነዩ ሎቱ ዘውእቱ የአምኑ ብሂል በስሙ ምሥራቀ ፀሐይ እስከ ነዓረብ ይሰግዱ ሎቱ ይቤ ወመንግሥቱሂ ዘኢይማስን ዘውእቱ ዘኢየኀልፍ ወበመሃይምናን በክርስቶስ ከመ ማኅለቅተ ዓለም ውእቱ። ካዕበ ንጉሥነ አምላክነ ሎቱ ስብሐት እስከ ለዓለመ ዓለም አሜን። ሃይማኖተ ኣበው ናይ እስክንድርያ ሊቀ ጳጳስ ቅዱስ ኣባ ዮሐንስ፣ ኣብ ናይ ኣንጾኪያ ሊቀ ጳጳስ ኣባ ሲራኮስ ሕርያቆስ ኣብ ዝለኣኾ መልእኽቱ ከምዚ በለ። እቲ ኣብ ህልውና ኣብን ወልድን መንፈስ ዘሎ እንፈልጦ መለኮት ኩለንትናኡ ሰብ ብዝኾነ፣ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ብምዃኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾነ ከም ኣብን መንፈስ ቅዱስን ኣካል ዘለዎ ሓድነት ብሓድነት መለኮት ምስ ኣብን መንፈስ ቅዱስን ብሓቂ እነመስግኖ ሓደ ኣካል ናይ እግዚኣብሔር ቃል ነፍስን ስጋን ወሲዱ ሰብ። ኦ ብፁዓን፣ ንሕና እውን ከማኻትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ነናቶም ነንበይኑ እዩ ንዝብሉ ነውግዞም ንፈልዮምን። ዝተፈላለዩ ስለ ዝኾኑ ብመለኮት ሓደ እዮም እምበር፣ ንሕናስ ነታ ብመንፈስ ቅዱስ ተገሊጹሎም ካብ እግዚኣብሔር ረኺቦም ዝጸሓፍዋ ናይ ኣቦታት ሃይማኖት ንኣምንን ንቕበልን። ኦ ንጹሓን ኣቦታትና፣ ብዛዕባ እንሰግደሎም ቅዱሳት ቅድስት ሥላሴ እንዛረቦ ዘረባ በዚ ምስጢር እዚ ምሳኻትኩም ሓደ ከም ዝኾንና፣ ነዚ ድማ ብኣኻትኩም ንኣምን ኢና። ኣምላኽ ብዝፈጸሞ ሥጋዌ ከመይ ኢሎም ከም ዝኣምኑ ናይ ቅዱሳት ኣቦታት ሃይማኖት ንዛረብ ኣለና። እዚ ድማ እቲ ኩሉ ግዜ ምስ ኣብን መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚኣብሔር ቃል ዝፈጸሞ ሰብ እዩ እሞ፣ ኣባና ኣብ ዘላ ቅድስቲ ቤተ ክርስቲያን ኣብ ጉባኤ ምእመናን ብመጠን ኣእምሮና ውሱን ስርዓት ብዝኾኑ እዚ ናይ ምስጢር ሥጋዌ ንኽንምህር ኣምላኽ ዘኽበሮ ሰብነትኩም የገድደና እዩ። ሕጂ እውን ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ ኣብ ዝተወልደ ከም ኣብን መንፈስ ቅዱስን ዳግማዊ ዝኾነ ካብ ሓቀኛ ብርሃን ዝተረኽበ ብርሃን፣ ሓቀኛ ብርሃን ንኣብ ብመልክዕ ዝመስሎ ብባህሪ ዝተኻኸሎን ምልዋጥ ብዘይብሉ ብሓደ ወልደ እግዚኣብሔር ንኣምን ንብል። ካብቲ ኣዳም ብሓጢኣቱ ተታሒዙ ዝነበረ ፍዳ መርገምን ከምኡ እውን ካብ ዝፈረዶ ፍርዲ ነቶም ፍጡራኑ ከድሕን ኣብ ዝደልየሉ ግዜ ኣብ ዙፋኑ ጎይትነቱ ከይተፈለየ ካብ ሰማይ ሰማያት ወሪዱ ኣብ ማህፀን ድንግል ማርያም ሓደረ። ብግብሪ መንፈስ ቅዱስ እውን ነቲ ካብ ዘይረአ ካብ ዘርኢን ሩካቤን ንጹህ ዝኾነ ስጋኣ ካብኣ ተዋህደ። ብዝተፈለየ ኣካሉ እውን ምስኡ ሓደ ገበሮ። እትፈልጥን እትዛረብን ነፍሲ ዘለዋ ስጋ ብቅድስና ዝነበረ ኣይኮነን። ተዋህዶ ቃልን ስጋን እውን ቅድሚ ዕለት ጽንሲ ዝነበረ ኣይኮነን። እቲ ንሃዋርያት ዝመስሎም ዓቢ ኣትናቴዎስ ከም ዝበሎ፣ ስጋ እውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚኣብሔር ቃል ኮነ። ሽዑ እውን ናይ ጐይታና ኢየሱስ ክርስቶስ ስጋ ምስ ቃል ተዋሂዱ ናይ ዕለት ጽንሲ ኮይኑ ተቐርጸ። ከምኡ እውን ቅድሚ ልደቱ ዘሎ ግዜ 9 ወርሒ ሓለወ። ካብኡ እውን ብሓቂ ሰብ ኮይኑ ተገልጸ። ማሕተም ድንግልናኣ እውን ኣይለወጠን። እቲ ዝወለደቶ እግዚኣብሔር ቃል እውን ንሱ ነቶም ድኹማት የጽንዕ፣ ንዘይንገርን ብዘይምርመርን ብኣካል ተወሃሂዱ ንስጋ ናቱ ገንዘብ ገበረ። ነገረ ልደቱ ሰብ ክፈልጦ ኾነ ክዛረቦ ኣይክእልን እዩ። ኣተዓባብያ ኣካላት ክሳዕ ዝፍጸም ዘሎ ግዜ 30 ዓመት ቁብጠብዩ ብስጋ በብቑሩብ ምዕባይ ፈተወ። ብኹሉ ስራሕ እውን መሰለና። ብዘይ ዘርኢ ሰብኣይ ንዝወሰዶ ናትና ስጋ እውን ብተዋህዶ ኣጽንዖ። ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ። ኣብ ስላሴ ዋላ ሓንቲ ኣይተወሰኸን። ከመይ ንሱ ሓደ እዩ። ንሱ ኣምላኽ እዩ። ብተዋህዶ ሰብ ዝኾነ እውን ንሱ እዩ። ብባህርየ መለኮቱ ምስ ኣቦኡ ሓደ እዩ። ንሱ ብባህርየ ስግኡ እውን ምሳና ሓደ እዩ። ሰማያዊ ንሱ እዩ። ምድራዊ እውን ንሱ እዩ። ንሱ ይርእን ኣይረአን። ንሱ ይውሰንን ኣይውሰንን። ንሱ ይድህሰስን ኣይድህሰስን። ንሱ ይሓምምን ኣይሓምምን። ንሱ ብስጋ ይሓምም፣ ብመለኮት ግና ኣይሓምምን እዩ። ናይ እዞም መምህራን ኣቦታት በረኸቶም። ኣሜን። ምንተኑ ኣዐሰየኪ ዕሴተ በእንተ ኩሉ ዘገበርኪ ማርያም ሰናይ ዘታፈቅሪ ምህረተ ሶበሰ ትትዐቀቢ ኪያየ ኃጢአተ ሀተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ማርያም ወላዲተ ኣምላክ በረከታ ፍቁር ወልዳ የሀሉ ምስሌነ ለዓለመ ዓለም አሜን። ሀለወታ አሐቲ ብእሲት ዘታፈቅራ ለእግዝእትነ ቅድስት ድንግል ክልኤ ማርያም ወላዲተ ኣምላክ። ይእቲ ብእሲት ወለተ ወወሰዳ ዝብእ ለይእቲ ወለት ወነገርዋ ለይእቲ ብእሲት እንዘ ሀለወት በጊዜ ማእድ ወአውየወት በዐቢይ ቃል እንዘ ትብል መኑኑ ወሰዳ ለወለትየ ዝብእ። ወኢአምነት ዘነገርዋ ወሖረት ኀበ ቤተ ክርስቲያን ወጸለየት ኀበ ስእላ ለእግዝእትነ ቅድስት ድንግል ክልኤ ማርያም ወላዲተ ኣምላክ እንዘ ትብል አነ አነሥኦ ለወልድኪ እማኅፀንኪ። ወነሥአቶ ለሕፃን እምውስተ ሣጽና ለስእል ወአብአቶ ውስተ ቤታ ወአንበረቶ በሣጹን ነስነሰት ላዕሌሁ አፈዋተ ማየ መውርድ ወከደነቶ በአልባስ ሐሪር። ወበይእቲ ሌሊት አብርሀ ውስተ ቤታ ከመ ብርሃን መብረቅ ዐቢይ። ወበይእቲ ዕለት አምጽአት ወለታ ዘመሰጣ ዝብእ እግዝእትነ ማርያም ወትቤላ ንሥኢ ወለትኪ ወሊተኒ ሀብኒ ወልድየ ዘነሣእኪዮ እምሕፅንየ። ወትቤላ ይእቲ ብእሲት ለእግዝእትነ ማርያም ንሥኢ ወልደኪ ኦ ንግሥተ ሰማያት ወምድር ወአነ እገብር ተዝካረኪ በዕጣን ወማኅቶት። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዝትነ እምርስዓን በመዋዕልኪ ተጸውረ ቡሌ መዋዕል ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን በጊዜ ንጹሕ ቁርባን ለናዝዞትነኒ ውስተ ዝ መካን። ወላዲተ አምላክ ማርያም። በይነ ዘአቅረብኩ ለኪ ንጽሕተ ቃል ለይባቤ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ዘረከቦ ምንዳቤ ኅብስተ ከፈትቲ ኢሳይያስ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ሰላም ኣፈጺምካ ብርሃነ ትንሣኤኻ ድማ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ስም ለዘይጸውዖ፣ ኢየሱስ ክርስቶስ ኅብስተ ሕይወት ለዘይበልዖ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ፣ መስቀለ ሞቱ ቅድሜሁ፣ ዐዘቅተ ወይን ገቦሁ፣ ቁርባነ አምልኮ ሥጋሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሥርግዋን ሐራሁ። ለጥብሐ ሥጋከ ደምከ ንረውዮ፣ ኢየሱስ ክርስቶስ በግዕ ዘቀራንዮ፣ ለላህይከ ንትመነይ ከመ ንርአዮ፣ ውስተ ሲሃ ሱራፊ ለስእለተ ነደዮ፣ በሕማሞትከ አምላካዊ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ፣ ኢየሱስ ክርስቶስ ምስካይ ለዘዐጸቦ፣ ከሓዲ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሒቦ። ደቂቀ ዘብዴዎስ አርዳኢሁ ወሶበ ርእይዎ ያዕቆብ ወዮሐንስ ውስተ ቤተ መቅደስ ይቤልዎ ምንተ ይሴኒ ዝንቱ ቤተ መቅደስ? ወይቤሎሙ እግዚእ ኢየሱስ አማን እብለክሙ ኢይትረከብ ውስተ ዝንቱ ቤተ መቅደስ እብን ዲበ እብን እስመ ይመጽኡ አሕዛብ እምሥራቀ ፀሐይ ወእምዕራብ ወይነብሩ ዲበ ማእደ አብርሃም ይስሐቅ ወያዕቆብ ወለደቂቀ መንግሥትሰ ይሰድድዎሙ ወያውፅእዎሙ አፍአ። ወይረክቦሙ ዐቢይ ሐዘን ወአሕዛብሰ ይትፌሥሑ። ወአንትሙኒ አርዳእ እስመ ይበጽሐክሙ እል ኵሉ ዘኢገብረ ላዕሌክሙ እኩየ ወዘኢቀተለክሙ ከመ ዘኢገብረ ምግባረ ሠናይ ወያግብእክሙ ኀበ ነገሥት ወመኳንንት ወይቅትሉክሙ በእንተ ስምየ ወይጸልኡክሙ ኵሎሙ አሕዛብ። ወለእመ ቆምክሙ ኀበ ነገሥት ወመኳንንት ኢተሐልዩ ዘትነብቡ ወዘትትናገሩ እስመ መንፈስ ቅዱስ ዘኅዱር ላዕሌክሙ ይነብብ በላዕሌክሙ ወይትናገር በልሳንክሙ በዘያስተኀፍሮሙ ለአሕዛብ በእንቲአክሙ። ወበውእቱ መዋዕል ያገብእ እኅው እኅዋሁ ለሞት ወአብኒ ወልዶ ወውሉድኒ ይትነሥኡ ዲበ አዝማዲሆሙ ወይቅትልዎሙ። ወዘሰ አዝለፈ ትዕግሥቶ ውእቱ ይድኅን። ተዐገሡ እንከ እስመ ከማሁ ሰደድዎሙ ለነቢያት ቀደምትክሙ። ብፁዓን አንትሙ እለ ሰደዱክሙ አሕዛብ ወአኅሰሩክሙ ወነበቡ ላዕሌክሙ ንባበ ሕስወ በእንተ ስምየ። አእምሩ ኦ አኀውየ እስመ ቦ ምሳሐ ከብካብ ዘይከውን ለሕዝብየ በውስተ ዛቲ ዓለም 300 ዕለታተ እመዋዕል ዐበይት እስመ ይከውኑ ሕያዋነ በፍሥሓ ወበሐሤት ወበተድላ። አሜሃ ይትሐነጻ አብያተ ክርስቲያናትየ እምሥራቀ ምድር እስከ ምዕራብ ወይከውን ጉባኤ በአሐቲ ቤት በአሐቲ ቤተ ክርስቲያን እንተ ሐዋርያት ቅድስት ወንጽሕት ወጽርሕት ለስብሐትየ ምስለ አብ ወወልድ ወመንፈስ ቅዱስ ጰራቅሊጦስ። ወይከውን መዋዕሊሁ ለጸላኢ በትረ መዓት ዘአጠየቀክሙ ዜናሁ ወፀአቶ እምነባብያን ሠለስተ ዕለታተ ንዑሳን። ወባሕቱ አሕጽሮን ለእማንቱ መዋዕል በእንተ ኅሩያንየ፣ አሕጽሮን ለእማንቱ መዋዕል በእንተ ኅሩያንየ። ሶበ ኢያሕጸርክዎን ለእማንቱ መዋዕል እምኢተርፈ አሐዱ ውስተ ምድር እምእመናንየ። ወለእመ ኢኀደገ ሕዝብየ በውእቱ መዋዕል ገቢረ ኃጢአት ወኢነስሑ አመክዐብ መዋዕሊሁ ለጸላኢ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ አእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃን ልብስ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ኣለና። ጾምና፣ ጸሎትና፣ ስግዳና ተቐበለልና፣ ምሳኻ ብሕልና ትስእ ነፍሲ ሃበና። ብርሃነ ትንሣኤኻ ድማ ብሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ። ምእንተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በ9 ሰዓት እምዕለተ ሠሉስ ወውእቱ ድልው በ11 ካዕበ። ለከ ዘዚአከ ለባሕቲትከ ኦ እግዚኣብሔር አኃዜ ኵሉ አበስኩ ስረይ ሊተ ኦ እግዚእየ ወአምላኪየ እስመ አነ እገብር በድፍረት እኩየ ወአንዛሕልል እምትእዛዛቲከ። እግዚኦ አመ ትመጽእ በስብሐቲከ ወመላእክቲከ ዐውድከ ትነብር አንተ ኦ መኰንን ዘበአማን ዲበ መንበረ ስብሐቲከ ወታስተጋብእ ኀቤከ ኵሎ ኩሎ ኣሕዛበ ወእምኣርባዕቱ ነፋሳት እምኣጽናፈ ምድሪ ወይፈልጥዎሙ እምካልኦሙ ካልእ በየማን ወበጸጋም በአሐቲ ቃል። ኣባግዕ ይቀውሙ በየማንከ ወኣጣል በጸጋምከ። ወይትፌሥሑ እለ በየማንከ ምስሌከ እለ ገብሩ ፈቃደከ እልክቱ እለ ተእኅዙ በሕጋጋቲከ ወቀብእዎን እልክቱ እለ አብልዑከ ጊዜ ርኅብከ ወአስተዩከ አመ ጽምእከ። ወአመ ንግደትከ ተወክፉከ ውስተ አብያቲሆሙ ወአመ ዕራቅከ አልበሱከ ወአመ ተሞቃሕከ ሐወጹከ ወአመ ደወይከ ተልእኩከ። ሶቤሃ ይትፌሥሑ በምግባራቲሆሙ ሠናያት ወይነሥኡ ዐስቦሙ ፈድፋደ እምአጣሊ። ጻድቃንሰ የሐውሩ ውስተ ሕይወት ዘለዓለም ወአጣሊ ውስተ ኵነኔ። ስምዑ ኦ አብዳን ወአእምሩ እለ የአምሩ በምሕረት ይትፌሥሑ ባቲ ወይትሜክሑ። አመ ፍትሕ ግበሩ ምሕረተ እምቅድመ ይምጻእ ላዕሌክሙ ኵነኔሁ ለመኰንን። ወሶበ ፈጸመ መድኃኒነ ይትናገር ወይቤሎሙ ለአርዳኢሁ ገሃደ ከመ እምድኅረ ክልኤቱ መዋዕል ይከውን ፋሲካ። ስምዑ ኦ አኀው ዘኀረይኩክሙ እስመ ለወልደ እጓለ እመሕያው ይትፌጸም ላዕሌሁ ዘጽሑፍ ውስተ መጽሐፈ ነቢያት ወውእቱ ይከውን በግዐ ጥቡሐ ወፍሥሐ ፍጹመ እስከ ተፍጻሜተ ዓለም። ክርስቶስ መድኃኒነ መጽአ ወሐመ ወበሕማማቲሁ ቤዘወነ ተግሣጽ በ9 ሰዓት ዘሠሉስ። ይደሉ ለነ ይእዜ ከመ ንጠይቅ ፍካሬ እመጻሕፍት ዘመለኮት ሠናየ ወአኮ ለሰሚዕ ባሕቲቱ ዘእንበለ ዳእሙ ንብራህ በብርሃን ዘየኀቱ ውስተ አልባቢነ ወይመርሐነ ኀበ መድኃኒተ ነፍሳቲነ። እስመ ነዋ ይእዜ ሶበ ርእዩ ደቂቀ እግዚአብሔር ኀበ አዋልደ እጓለ እመሕያው ከመ ውእቶን ሠናያተ ላህይ ነሥኡ እምኔሆን አንስትያት ዘኀረዩ። ነጽር ይእዜኒ እፎ ይሰመዩ እለ ይቀርቡ ኀበ እግዚአብሔር ደቂቀ እግዚአብሔር ወእለ መንገለ ፍትወታት ዘሥጋ ውሉደ ሥጋ። በእንተዝ ይቤ መጽሐፍ አምላካዊ ወሶበ ርእዩ ደቂቀ እግዚአብሔር ኀበ አዋልደ ሰብእ ወውእቶን ሠናያተ ላህይ ነሥኡ እምኔሆን አንስትያ ዘኀረዩ ይብል ደቂቀ እግዚአብሔር በእንተ ደቂቀ ሴት እስመ ሴት ኮነ መፍቀሬ እግዚአብሔር ወደቂቁ ይመስልዎ በኅሩት። ወይቤ ደቂቀ ሥጋ እለ ተወልዱ እምቃኤል እስመ ኮኑ መፍቀርያነ ፍትወት ዘሥጋ። ነጽር ይእዜኒ ኦ ለዝንቱ ፍድፍድና መጽሐፍ አምላካዊ እፎ ፈከረ ለነ ርኵሶሙ ወምርዓቶሙ ከመ ውእቶሙ አኮ ለአውስቦ ወነሢአ አንስትያ ለረኪበ ውሉድ ባሕቲቱ ዘኀለዩ ዳእሙ ለተመጥዎ ፍትወት ዘሥጋ። ጠይቅኬ እፎ ኮነ ኀልዮ በፍትወት ዘሥጋ እኩይ እምዝሙት ወእምአርዑት ወእፎ ኮነ አስተአድሞ ላህይ ወስን ምክንያተ ለሙስና ወሀጉል ወርሒቅ እምረድኤት አምላካዊ። ወበእንተዝ ይቤ እግዚአብሔር ኢይኩን መንፈስየ ዲበ ዝንቱ ትውልድ እስመ ሥጋ እሙንቱ ወይኩን መዋዕሊሆሙ 120 ዓመተ። ርኢከኑ ዕበየ ዛቲ ትውልድ ወሕሰመ ኃጥኣን ርኢከኑ እፎ ኮነ አስተአድሞ ሥጋ ምክንያተ ለኵሉ እከይ ርኢከኑ እፎ ኮነት ፍትወተ ዝሙት ምክንያተ ለሀጉል ወይደፍን ወአሳሪተ በኵሉ እከይ ርኢከኑ እፎ አርሐቀት እምሕረተ እግዚአብሔር ወሰወረት ዋካ ኅብረት ወአሕጸረት ነዋኅ መዋዕል ወአብጽሐት ኀበ ኵሉ እኩይ ርኢከኑ እፎ ይሰመዩ እለ ይፈትዉ ልደታተ ምድራውያተ ዘሥጋ ርኢከኑ ምግባራተ ሀጕሎሙ ወርኢ ሚመጠን ድቀት ዘወረደ ዲቤሆሙ። ሰማዕከኑ እፎ ዘንመት አስራበ ሰማይ ወተፈትሐ አንቅዕተ መዓምቃት ወከደነ አይኅ ኵሎ ዘሥጋ ወአማሰነ አዕዋፈ ወአራዊተ ወኵሎ ዘይትሐወስ ወሰራሪተ ወኵሎ ዘቦ መንፈሰ ሕይወት። ርኢከኑ ደኃሪቶሙ ለኃጥኣን ምሩዓን። ወለእመ ትቤ እፎ ኮነ ዝንቱ ሀጕል እኩይ በእንተ ፍትወተ ዝሙት ባሕቲቱ አውሥአከ እወ እስመ አንተ ትረክብ ዝሙተ ምክንያተ እከይ ብዙኅ። እስመ ኀበ ሀሎ ስካር ወምርዓት ወእከይ ኢየሀሎ ኵሉ ምግባረ እኩይ። ወበእንተዝ ይቤ መጽሐፍ ሶበ ርእየ እግዚአብሔር አምላክ ከመ በዝኀ እከዮሙ ለሰብእ ላዕለ ምድር እስመ ዛቲ ኀሠሣ እኪት ኢቆመት ላዕለ ወራዙት ባሕቲታ ዳእሙ ወድቀት ኀበ ዕመቀ አረጋዊ ወወሬዛ ወብእሲት ወደቂቅ ወባዕል ወነዳይ ወገብር ወአግዓዚ። ወበእንተዝ ይቤ መጽሐፍ አምላካዊ ወነሥአ እግዚአብሔር አምላክ ላዕለ ኵሉ ፍጥረት ዘሥጋ ወሀለየ እንዘ ይብል እደመስሶ ለሰብእ ዘገበርኩ እምታሕተ ሰማይ ወለእንስሳ ወለኩሉ ዘይትሐወስ ወሰራሪት ወሰገኖታት ወአዕዋፈ ሰማይ ወፍካሬ ብሂሎቱሰ ለልዑል ከመዝ ብሂል እስመ አነ ገበርኩ ዘይደሉ ኩሎ ወፈጠርኩ ወአጣጣሕኩ ወአምጻእኩ እምኀበ ኢሀልዎ ኀበ ሀልዎ ወአብዛኅኩ ሠናያቶ ወአማዕቆብኩ ለፍጥረተ እጓለ እመሕያው ወአእምሮ ለዘይደሉ በዘመፍትው ወለዘኢይደሉ በዘኢመፍትው ወአምለክዎ በፈቃደ ሥጋሁ ወአስለጥክዎ መንግሥተ ወውእቱ ኀደገ ምክረ ልዑል ወወለጠ ግዕዘ በፍትወታት ዘሥጋ። ወበእንተ ዝንቱ እፈቅድ አንጽሐ ለኩላ ምድር እምዓመፃሁ ወአህጉሎ እምኩሉ ዘታሕተ ሰማይ ወእደመስሶ እምነ ምድር ወአማስኖ በኩነኔ ዘአልቦቱ መጠን። ወሶበ ጠየቀ ዘንተ ሕሰመ ምግባሮሙ ለኃጥኣን ነጽር ኀበ ፍድፍድና ኄራን ወነዓ ኀበ ማእከል ወአልዕል ንጻሬከ ኀበ መልዕልት ከመ ታርምም ፍድፍድናሁ ለጻድቅ ኖኅ ከመ ኢወለጠ ፍቅረ እግዚአብሔር ወኢበፍትወት ወኢበተደልዎ ኢበበሊዕ ወኢለስካር ወኢለኩሉ ፍትወታት ዘሥጋ ዳእሙ ሖረ በማእከለ ምሩዓን ጽኑዐ ከመ አንበሳ ወልዑለ ከመ ንስር ወጽኑዐ ከመ እብነ አድማስ። ወተመይጠ ሎሙ ዐዋድየ ወመገሥጸ ለሀኬቶሙ ወዐቃቤ ለቀለምጽጸ ሠናያት እስከ ደለዎ ውዳሴ እምእግዚአብሔር ወድኅነ እማእከለ እለ ይትሐጐሉ። ኦ መንክር እፎ አሐዱ ኄር ወጻድቅ ኀየሰ እምአእላፍ ህልዋን እለ ኢይትኌለቁ ወእፎ በኃጢአት ዘመደ እጓለ እመሕያው ተሐጕሉ ዘመደ እንስሳ ወበኅሪተ አሐዱ ጻድቅ ተሐደሰ ፍጥረት ካልእ። ኦ ለዕበየ ኃይለ ኅሪት ዘአድኀነቶ ለአርክ እማእከለ ቅዱሳን ወሰወረቶ በመንጦላዕተ ምሕረት ወመጠቀቶ በሐጹረ ረድኤት ወከደነቶ በአልባሰ ፍቅር ወረሰየቶ አበ ለብዙኃን አሕዛብ። ይነውኅ ፍካሬሃ። ይደልወነኬ ከመ ንለቡ ዘንተ ነገረ ወንደዮ ውስተ እዘኒነ ሌሊተ ወመዓልተ። እመኒ ኖምነ ወእመኒ ተንሣእነ ከመ ይኩን መድኃኒተነ ወንትባላሕ በጸጋሁ ለመድኃኒነ እግዚአብሔር ዘሎቱ ስብሐት ለዓለመ ዓለም አሜን። ኀቤከ እግዚኦ አንቃዕዶኩ ነፍስየ አምላኪየ ወኪያከ ተወከልኩ። ኢይትኀፈር ለዓለም ወይስሐቁኒ ጸላእትየ። ኀቤከ እግዚኦ። አይዶኩ ነፍስየ አምላኪየ ወኪያከ ተወከልኩ። ኢይትኀፈር ለዓለም። ወኢይስሐቁኒ ጸላእትየ። አይዶኩ ነፍስየ ወኪያከ ተወከልኩ። ኢይትኀፈር ለዓለም። ወኢይስሐቁኒ ጸላእትየ። ኀቤከ እግዚኦ አካይዶኩ ነፍስየ አምላኪየ ወኪያከ ተወከልኩ። ኢይትኀፈር ለዓለም። ወኢይስሐቁኒ ጸላእትየ። አይዶኩ ነፍስየ አምላኪየ ወኪያከ ተወከልኩ። ኢይትኀፈር ለዓለም። ወአጽምኡ ምንዋነ ለሰሚዐ ወንጌል ቅዱስ። ኦ እግዚእ አብ። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ጸሎትና ተቐበለልና፣ ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ድማ ዘጸብቕ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌል ጽድቁ ኣወፈን። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 24 ካብ ቁጽሪ 1 ክሳብ 35። ኢየሱስ ካብ ቤተ መቕደስ ወጺኡ ኸደ። ደቀ መዛሙርቱ ድማ ህንጻ ቤተ መቕደስ ከርእይዎ ናብኡ ቀረቡ። እሱ ግና መሊሱ፣ "እዚ ኩሉስ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ" በሎም። ኣብ ደብረ ዘይቲ ተቐሚጡ ከሎ ደቀ መዛሙርቱ ብሕት ኢሎም፣ "እዚ መዓስ ክኸውን እዩ? ትእምርቲ ምምጻእኻን መወዳእታ ዓለምን ከ እንታይ እዩ? እስከ ንገረና" እናበሉ ናብኡ ቀረቡ። ኢየሱስ መሊሱ በሎም፣ "ሓደ እኳ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም። ረኣዩ፣ ኣይትሰንብዱ። እዚ ኩሉ ክኸውን ብግዲ እዩ፣ ግናኸ መወዳእታ ጌና እዩ። ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፈራን ምንቅጥቃጥ ምድርን ክኸውን እዩ። እዚ ኩሉ ግና መጀመርታ ቅልውላው እዩ። ሽዑ ንመከራ ኣሕሊፎም ክህቡኹም፣ ክቐትልኹም እዮም። ብዛዕባ ስመይ ከኣ ኣብ ኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክዕንቀፉ፣ ንሓድሕዶም ኣሕሊፎም ክወሃቡ፣ ንሓድሕዶም እውን ክጻልኡ እዮም። ብዙሓት ነቢያት ሓሶት ክትንስኡ፣ ንብዙሓት እውን ከስሕቱ እዮም። ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክዝሕል እያ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። እቲ ወንጌል መንግስቲ ኸኣ ንምስክር ኩሎም ኣህዛብ ኣብ ብዘላ ዓለም ክስበኽ እዩ። ሽዑ መወዳእታ ይመጽእ። እቲ ብነቢይ ዳንኤል እተባህለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተረእኹሞ፣ እቲ ዘንብብ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ዝባን ናህሲ ዘሎ ኸኣ ካብ ቤቱ ገለ ክማላእ ኣይውረድ። ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪት ኣይመለስ። በታ ቅነ እቲኣ ግና ንጥኑሳትን ዘጥብዋን ወይለአን። ሽዑ መከራ ክኸውን እዩ። ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ፣ ከቶ ድማ ካብ መጀመርታ ዓለም ክሳብ ሎሚ ዘይኮነ፣ ከቶ ድማ ዘይኸውን እዩ እሞ፣ እቲ ምህዳምኩም ብኽረምቲ ወይ ብሰንበት ከይኸውን ስለምኑ። እተን መዓልታት እቲአን እንተ ዘይሓጽራስ፣ ስጋ ዝለበሰ ኩሉ ኣይምድሓነን። ምእንቲ እቶም ሕሩያት ግና እተን መዓልታት እቲአን ክሓጽራ እየን። ሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበልኹም ኣይትእመንዎም። ናይ ሓሶት መሲሓትን ናይ ሓሶት ነቢያትን ክመጹ እዮም እሞ፣ እንተተኻእሎምሲ ነቶም ሕሩያት እኳ ከስሕቱ ዓበይቲ ትእምርትን ተኣምራትን ክገብሩ እዮም። እንሆ ኣቐዲመ ነገርኩኹም። እንሆ ኣብ በረኻ ኣሎ እንተበልኹም ኣይትውጽኡ፣ እንሆ ኣብ ቤት ኣሎ እንተበልኹም ኣይትእመኑ። በርቂ ካብ ምብራቕ በሪቑ ክሳዕ ምዕራብ ከም ዝረአ፣ ምጽኣት ወዲ ሰብ ከኣ ከምኡ ክኸውን እዩ። ኣብቲ ገንቢ ዘለዎ ኣሞራታት ከኣ ናብኡ ክእከቡ እዮም። ድሕሪ መከራ እታ ቅነ እቲኣ ግና ብኡ ብኡ ጸሓይ ክትጽልምት፣ ወርሒ እውን ብርሃና ኣይክትህብን እያ። ከዋኽብቲ ካብ ሰማይ ክወድቁ፣ ሓይልታት ሰማያት እውን ከንቀጥቅጡ እዮም። ሽዑ ትእምርቲ ወዲ ሰብ ኣብ ሰማይ ክረአ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩን፣ ንወዲ ሰብ ከኣ ብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም። መላእኽቱ ከኣ ብብርቱዕ ደሃይ መለኸት ክልእኾም፣ ነቶም ሕሩያቱ ካብቲ ሓደ ወሰን ሰማይ ክሳዕ እቲ ሓደ ወሰን ሰማይ ካብ ኣርባዕቲኡ መኣዝን ንፋሳት ክእክብዎም እዮም። ምስላኡ ካብ ኦም በለስ ተማሃሩ። ጨንፈራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ትፈልጡ ኢኹም። ከምኡ ድማ ንስኻትኩም እዚ ኩሉ ምስ ረአኹም፣ ናብ ኣፍ ቤት ምቕራቡ ፍለጡ። እዚ ኩሉ ክሳዕ ዝኸውን፣ እዚ ወለዶ እዝስ ከም ዘይሓልፍ ብሓቂ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ነኣምን ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና እተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ህይወትን ብጥዕናን ክሕልወናን ሓጢኣትና ክሓድገልና። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ኣቦታትናን ተሣሃለነ። ምእንቲ ፍረ ግርሁን ኣእዋምን እግዚኣብሔር ክባርኾም። ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሓድገልና። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ጉባኤ ኣዋጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። ታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ ከፈጽመና ፈተና ጸላኢ ካብ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል እዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ እግዚኣብሔር ምእንቲ ክምሕረናን ክርሕርሓልናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ንሰብሖ ወናልዕል ስሞ ኅቡረ። ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ፣ ኪርያላይሶን፣ ኪርያላይሶን፣ እብኖዲናይ። ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኤሎሄ ኤሎሄ ኢየሱስ ኣምላከ ርኅራኄ ስብሐት ለከ። ከመ ታስትየነ ወይነ ደመ ገቦከ ነባቢ እንተ ኣስተዩከ ሐመተ ወከርቤ በማይኩ በጊዜ ትቤ ስብሐት ለከ። ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ ኣልቦ ኢየሱስ ርጉዝ ዘገቦ ስብሐት ለከ። ስታየ ጽሙኣን ይኩን ወዘያረስዕ ትካዘ ማይ ምስለ ደም ውህዘ ወከ ጊዜ ተረግዘ ስብሐት ለከ። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቀ ኢዮቤል ስብሐታተ በዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቁርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቆ ኢዮቤል ስብሐታተ በዘአንሰ እክል ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውሳጤ ኀይመት አሐደ ኅብስተ ትሥልስት ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህም ክቡራነ ስም ስብሐት ለክሙ። ከመ ባሕር ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት ለክሙ። ዘኢተቀሥፉ ወትረ ወኢትመውኡ ዘልፈ ዘሰብእ ይገብር ኃጣውአ እልፈ መጽሐፍ ከመ ተጽሕፈ ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ዘወፅአ ረድእ ሃይማኖት ዘመሃርክምዎ በ20 ዕለት ሥላሴ ነገሥት ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት። ስብሐት ለእግዚአብሔር። ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኣጥፊልካ መንፈስ ቅዱስ ዘርካሎም። መንፈስ ቅዱስ ዝተቐበሉ ዝሓደግኩምሎም ሓጢኣቶም ክሕደገሎም እዩ፣ ዘይሓደግኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕን ዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብካ ምሕረትካን ልምን እንደለና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኖም ዘለዉ ኩለን ምእመናንን ምኣምንትን ልምነካ ኣለና። መገዲ ምሕረትካ ጽረገልና፣ ኩሉ መሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብፍታት ልቢ፣ ብግብሪ ኮነ ብምዝራብ ወይ ከዓ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኩሉ ዝኻን ፍትሓዮም፣ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ምእንቲ ፍቕሪ ሰብ ልቡ ዝገበሩ ምሕረትን ይቕረታን ምሳኻ ማዕረ መሕቡብ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም ኣሜን። ወሣህሉን ለትውልደ ትውልድ ለእለ ይፈርህዎ። ገብረ ኃይለ መዝራዕት ወዘረዎሙ ለኃያላን መናብርቲሆሙ። አዕበዮሙ ለትሑታን ወአጽገቦሙ በረከተ ለርሑቃን ወፈነወ ምራቆሙ ለብዑላን። ወተወከሉ እስራኤል ክልኤሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለይስሐቅ። ሰኑይ ሰሉስ። ናይ ቅድስት ድንግል ማርያም ናይ ምስጋና ጸሎት ናይ ሰኑይ። ጎይታ ነቲ ሕዙንን ጉህይን ልብን ዝኾነ ኣዳም ከውፅኦን ናብቲ ናይ ቀደም ቦታኡ ክመልሶን ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጐይታ፣ ብስጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ፣ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኣ። ቅድስት ድንግል ለምንልና። ቅድስት ድንግል ለምንልና። ማይክሮፎን። ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኽቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ኢሳይያስ ብመንፈስ ትንቢት ናይ ኣማኑኤል ምስጢር ረኣየ። እዚ ምስ ረኣየ ድማ ህፃን ተወሊዱልና፣ ወዲ ተዋሂቡና እናበለ ዓው ኢሉ ጨርሐ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ወዲ ሰብ፣ ኩልኻ ተሓጎስ በልካ። እግዚኣብሔር እዩ እሞ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስት ድንግል ለምንልና። ቅድስት ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነበረን ንድሕነት ዓለም ዝመጸን ዓለም ከሕልፍ ዝመጽእን ኢየሱስ ክርስቶስ ሰብ ዝኾነ ቃል ካባኺ ድምፂ ቁሩብ ዘይምልዋጥ ዓው። ስጋ ለበሰ፣ ፍጹም ሰብ ኮነ። ብኩሉ ግብሩ ካባና ኣይረሓቐን ኣይተፈልየን። ሓደ ወልድ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ንነቢያት ሃገሮም ዝኾንኪ ቤተልሔም ተሓጎሲ፣ ደስ ይበልኪ። ምኽንያቱ እቲ ዳግማይ ኣዳም ዝኾነ ክርስቶስ ኣባኺ ስለ እተወልደ፣ ምውላዱ ኸዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ፍርዲ ክስዕር እዩ። ኦ ኣዳም መሬት ኢኻ እሞ ናብ መሬት ከኣ ክትምለስ ኢኻ ዝበሎ እዩ። ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ነፍሳት ደቂ ሰብ ኩሎም ይተሓጎሱ፣ ደስ ይበሎም። ንንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ ጎይታ፣ ኣብ ዓለም ንዝነብሩ ንኹሎም ደቂ ሰብ እተብርህ ናይ ብሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእኻ። ኩሉ ፍጥረት ከኣ ብምምጻእኻ ተሓጎሰ። ንኣዳም ካብ ስሕተት ወይ ከዓ ፍዳ ኣድሒንካዮ ኢኻ። ንሄዋን ካብ ጻዕረ ሞት ነጻ ጌርካያ ኢኻ። ኩልና እውን መንፈስ ውሉድነት ሂብካና ኢኻ። ስለዚ ምስ መላእኽቲ ኮይንና ነመስግነካ። ቅድስት ድንግል ለምንልና። ብዕለት ሰሉስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኣኽሊል ትምክሕትና፣ ጀማሪት ድሕነትና፣ መሰረት ንጽህናና ብድንግል ማርያም ኮነ። ምእንቲ ድሕነትና ሰብ ዝኾነ ኣካላዊ ቃል እግዚኣብሔር ወለደትልና። ብርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ። ንሳ ብድንግልናኣ ከላ ወሊዳቶ እያ እሞ ናይ ምውላዳ ሓይሊ ክንገር ዘይከኣል ኣደናቒ እዩ። ስለዚ ቅድስት ድንግል ለምንልና። ቅድስት ድንግል ለምንልና። ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ድሓነና። ኦ ፍጽምቲ ድንግል፣ ማርያም፣ ናይ ድንግልናኺ ክብሪ ዓብዪ እዩ። እግዚኣብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከዓ ብኣኣ ክድይቡን ክወርዱን ዝረኣያ መሳልል ኣስካላ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣየቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዘርኢ ከይተዘርአ ፍረ ህይወት ዘፍረኸ ግራት ንስኺ ኢኺ። ከምኡ እውን እታ ዮሴፍ ዝተሻየጣ ኣብኣ ክቡር ዕንቁ ዝረኸበላ መዝገብ ወይ ከዓ ሳንዱቕ ንስኺ ኢኺ። ንሱ ድማ መድሓኒና ኢየሱስ ክርስቶስ እዩ። ኣብ ከርስኺ ጸርክዮ፣ ኣብዛ ዓለም እውን ወለድክዮ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንመላእኽቲ ደስኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾነ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ ሞገስ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ደስ ይበልኪ፣ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላኽ ንምውላድ እቲ ዝኾንኪ ኣደ ተሓጐሲ። ኦ ንሄዋን መድሓኒታ ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ ናይ ኩሎም ሕያዋን ጻድቃን ኣደ ኢኺ እሞ ተሓጐሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣሎና እሞ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ድንግል፣ ኦ ቅድስቲ፣ ኦ ወላዲት ጐይታ፣ ንድሕነትና ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ። ነቲ ገባር ሰናያት ብዛዕባ ዕብየቱ ብጥንቃቐ ኸነዘንቱ ጀሚርና ክንፍጽምን ኣይንኽእልን ኢና እሞ ነርምም፣ ስቕ ንበል። ዕብየቱ ኣዝዩ ብዙሕ ኣደናቒ እዩ። ኣደናቒ ትርኢት እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርእሲ እቲ ደብሪ ዝሸፈነ፣ ከምኡ እውን ብድምፂ መለኸት ነቶም ብፍርሃት ብጥርጥር ዝቖሙ ዝገንሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ ናባኺ ዝወረደ እውን ንሱ እዩ። ኦ ብትሕትና እትዛረብ ደብሪ መፍቀሪ ሰብ ዝኾነ ጐይታና ብዘይምልዋጥ ካባኺ ሰብ ኮነ። ከማና ዝዛረብ ፍጹም ሰብ ኮነ። እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ። ፍጹም ሰብ ኮነ። ንኣዳም ከድሕኖ ሓጢኣቱ ክሓድገሉን ብብዝሒ ይቕሬታኡን ምሕረቱን ናብ ናይ ቀደም ቦትኡ ክመልሶ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዕብየታ ክነገር ኣይከኣልን እዩ። ምክንያቱ ጐይታ ሓሪዋስ መጺኡ ኣብኣ ሓዲሩ እዩ። ማንም ክቐርቦ ክምርምሮ ዘይኽእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተጸውረ። ነቲ ዘይረአን ዘይምርመርን ማርያም ግና ብድንግልና ወለደቶ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ካብ ኣብ ዝወፀ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢት ሙዳይ ኮንኪ። ኦ ንጽህቲ ወላዲተ ኣምላኽ፣ ንቅዱሳን ኣቦታትና ቅንዕቲ ሃይማኖት ኢኺ። ብድንግልና ስጋን ነፍስን ሕትምቲ ኢኺ። ንቃለ ኣብ ኢየሱስ ክርስቶስ ወለድክልና፣ ንሱ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኣደ ብርሃን ክብርቲ ወላዲት ጐይታ ኢኺ። ነቲ ዘይረአ ቃል ዝጾርክዮ፣ ንዕኡ ምስ ወለድኪ ድማ ብድንግልና ዝነበርኪ፣ ብምስጋናን ብባርኾትን የኽብሩኺ እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ክብሪ ከንቱ ኣየናይ ልሳን እዩ? ኦ ንጽህቲ ድንግል፣ ኣዲኡ ንቃለ ኣብ ነቲ ኪሩቤል ዝስከምዎ ንጉስ መንበሩ ኮንኪ። ኦ ብርኽቲ ብፅእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጎሲ፣ ደስ ይበልኪ። ነቲ ኣብ ሕቑፍኺ ዘሎ ጎይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ። ሱራፌል ድማ ብዘይ ምቁራጽ ክንፎም ዘርጊሖም፣ "እዚ እቲ ናይ ምስጋና ንጉስ እዩ" ይብሉ። ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም። ብሕልናኺ ድንግል፣ ብስጋኺ ድንግል፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። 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 እወኬ። እወኬ። ለእግዚእነ። ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ። ከመ ዘአክበሮሙ። ለኦሪት ወለነቢያት። ለኦሪት ወለነቢያት። ወንጌለ መንግስት። በወንጌለ መንግስት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን እብለክሙ። እስከ አመ የኀልፍ። እስከ አመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ አሐቲ ህርመታ። እንተ አሐቲ ህርመታ። ወአሐቲ ቅርጸታ። ወአሐቲ ቅርጸት። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። በወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌሉያ። ሃሌሉያ። ኦኬ ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት ዘይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የኀልፍ ሰማይ ወምድር የውታ አሐቲ ህርመታ ወአሐቲ ቅርጸት ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን ወንጌለ ማቴዎስ ብርሃን ዘእምብርሃን። ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። ኣበሳነ ወጌጋየነ ከመ ንሕነኒ ንሕድግ ከመ ንሕነኒ ንሕድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል በአኮቴ እብል በአኮቴ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ አምላክየ ለከ ኃይል ክብር ወስብሐት ወዘእስከ አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይልየ ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ። ማርያም ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ። ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእንበለ። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ወሰጊድ እስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት እስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ንስኺ ድኹም ብቕጽበት ብድንጋጽ ክኸውን፣ እግዚኣብሔር ጐይታ ሰራዊት ብነጐድጓድን ጣቕን ምድርን ብብርቱዕ ህቦብላን ብዝባላዕ ሃልሃልታ ሓውን ክመጸኪ፣ ብብዝሒ እቶም ኣብ ልዕሊ ኣርኢኤል ዝትንስኡ ኩሎም ኣህዛብ፣ ብብዝሒ ብብዝሒ እቶም ዝወግኡን ዘጽብቡን ኩሎም ከም ሕልምን ራእይን ለይትን ክኸውን፣ ከምቲ ብሕልሙ ዝበልዕ ምስ ነቕሐ ግና ነፍሱ ጥራያ እያ። ከምቲ ጽሙእ ድማ ብሕልሙ ዝሰቲ ግናኸ ምስ ነቕሐ እንሆ ይሕለል፣ ነፍሱ እውን ትጸምእ። እቶም ብብዙሓት ንኸረን ጽዮን ዝወግኡ ኩሎም ኣህዛብ ድማ ከምኡ ክኾኑ እዮም። ተደነቑን ተገረሙን ተዓመቱን ዕዉርን ስኹራትን እዮም። ግናኸ ኣይብወንን ስንክልናን ይብሉ፣ ግናኸ ብርቱዕ መስተ ኣይኮኑን። እግዚኣብሄርሲ መንፈስ ከቢድ ምትካል ኩዕዮሎም፣ ምትኳስ ኩዕዩሎም ኣሎ እሞ፣ ነዒንቶም ደፊንወን፣ ነቢያትን ንሓለቓታቶምን ንሰብ ራእይን ኣጐልቢብዎም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይንዎም ኣሎ። ንሓደ ንባብ ዝፈልጥ፣ እንካ እስከ እዚ ኣንብብ ኢሎም እንተ ሃብዎ፣ ንሱ ኸኣ ሕቱም እዩ እሞ ኣይኮነለይን ኢሉ ይምለስ። ወይስ ንሓደ ንባባ ዘይፈልጥ፣ እንካ እስከ እዚ ኣንብብ ኢሎም እንተ ሃብዎ፣ ንሱ ንባብ ኣይፈልጥን እየ ኢሉ ይምልስ። እግዚኣብሄር ከኣ በለ፣ እዚ ህዝቢ እዚ ብኣፉ ካብ ዝቐርበኒ፣ ብኸናፍሩውን ካብ ዘኽብረኒ፣ ልቡ ካባይ ካብ ዝርሕቕ፣ እቲ ንዓይ ምፍራሁ ከኣ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር፣ እወ ዘደንቕ ተግባርን ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታቱ ክጠፍእ፣ ምስትውዓል እቶም ኣስተውዓልቱ ክድፈን እዩ በለ። ነቶም ንምኽባሮም ካብ እግዚኣብሄር ኣዕሚቖም ዝሓብኡ፣ ተግባሮም ከኣ ብጸልማት ዝገብሩ እሞ፣ መን ይርእየና፣ መንከ ይፈልጠና ዝብሉስ ወይለኦም። ኣየ እቶም ቀናናት ስራሕ ንሰራሒኡ፣ ንስኻ ኣይሰራሕካንን፣ ደሓን ከኣ ንደኳኒኡ፣ ንስኻ ኣይተስተውዕልን ኢኻ ኢሉስ፣ መሬት ዶ ምስ ሰራሒኡ ይመዓራረ እዩ? ሊባኖስ ናብ ፍርያትም ግራት ክልውጥ፣ እቲ ፍርያትም ግራት ከኣ ከም ዱር ክቑጸር፣ ቁሩብ ግዜ ዶ ኣይኮነን ተሪፉ ዘሎ? በታ መዓልቲ እቲኣ ጸማማት ንቓል እቲ ጽሑፍ ክሰምዑ፣ ኣዒንቲ ዕዉራት ድማ ካብ ጽልግልግ ጸልማትን ወጺኤን ክርእያ እየን። እቶም ዓቃላት ንሓጎሶም ኣብ እግዚኣብሄር ኬዕዝዝዎ እዮም። ኣብ ማእከል ሰብ ዘለዉ ድኻታት ከኣ በቲ ናይ እስራኤል ቅዱስ ኪሕጐሱ እዮም። ስለዚ እቲ ጨካን ደጊም ኣይኪህሉን፣ እቲ መላገጺ ኸኣ ጠፊኡ እዩ። እቶም እከይ ኪገብሩ ትልጭ ዝብሉ ኵሎም፣ እቶም ንሰብ ብሰሪ ሓንቲ ቃል ከም በዳሊ ዚፈርድዎ፣ ነቲ ኣብ ደገ ዚግስጽ ከኣ መፈንጥራ ዚገትሩሉ፣ ነቲ ጻድቕ ድማ ብኸንቱ ዘርሕዎ ኪጸንቱ እዮም። ትንቢት ኢሳያስ ምዕራፍ 28 ካብ ቁጽሪ 16 ክሳብ 26። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ጽኑዕ እምኒ፣ ድልዱል ዝመሰረቱ ክቡር እምኒ ኵርናዕ ኣንብር ኣለኹ። እቲ ዝኣምን ኣይክህወኽን እዩ። ናይቲ መሰረት መዐቀኒ ፍትሒ፣ መለክዒ ኸኣ ጽድቂ ክኸውን እዩ። ነቲ መጸግዒ ጌርኩምዎ ዘለኹም ሓሶት፣ ብርቱዕ በረድ፣ ነቲ መኸወሊ ጌርኩምዎ ዘለኹም ውሑዝ ክድምስሶ እዩ። እቲ ምስ ሞት ዝተኣታተኹምዎ ኪዳን ከንቱ ክኸውን፣ እቲ ምስ ዓዲ ምዉታት ዝተወዓልኩምዎ ውዑል ከኣ ኣይክጸንዕን እዩ። መዓት ከም ደምሳሲ ውሕጅ ኮይኑ ክመጽእ ከሎ፣ ጸራሪጉ ከጥፍኣኩም እዩ። እንሆ፣ ንግሆ ደጋጊሙ ከጨንቐኩም እዩ፣ ለይትን መዓልትን ከኣ ጾርኩም ንሱ ክኸውን እዩ። ጾርኩም ንሱ ክኸውን እዩ። ካብ እግዚኣብሔር ዝመጽእ መልእኽቲ ኩሉ ራዕዲ ከምጽኣልኩም እዩ። ሽዑ ከምቲ ዓራት ሓጺርዎ ምስፋሕ ዝሰኣነ፣ ነጸላኡ ጊሽዎ መደረብታ ዝሰኣነ ሰብ ክትኮኑ ኢኹም። እግዚኣብሔር ነቲ ምስጢራዊ ዕዮኡ ምእንቲ ክገብሩ፣ ነቲ ጋሻ ዝኾነ ተግባሩ ምእንቲ ክፍጽምሲ፣ ከምቲ ኣብ እምባ ራብካቲምን ኣብ ለስ ጊብዖንን ዝተዋግኦ ክዋግኣኩም እዩ። ጥፍኣት ኣብ ልዕሊ ኩላ ምድሪ ተመዲቡ ከም ዘሎ፣ ካብ እግዚኣብሔር ጐይታ ሰራዊት ሰሚዐ ኣለኹ እሞ፣ ማእሰርትኹምን ከይጸንዕሲ፣ ደጊም በቲ ዝህበኩም ዘለኹ መጠንቀቕታ ኣይተላግጹ። ጽን በሉ፣ ድምጸይ ስምዑ፣ ኣስተብህሉ፣ ዘረባይ ድማ ስምዑ። ክዘርእ ኢሉ ኩሉ መዓልቲ ንግራቱ ዝሓርስን ዝባሩን ዝጉልጉልን ሓረስታይ የልቦን። ንግራቱ ምስ ኣጣጥሖ፣ ሰሰግን ከሙንን ይዘርእ፣ ስርናይን ስገምን ድማ ብወገኑ ይዘርእ። ንሂግ እውን ኣብ ወሰን ወሰኑ ይዘርእ። ኣምላኽ ምሂርዎ እዩ እሞ፣ ዕዮ ማሕረስ ይፈልጥ እዩ። ምሳሌ 6:21 ክሳብ ፍጻሜ። ኩሉ ግዜ ኣብ ልብኻ እሰሮ፣ ኣብ ክሳድካ እውን ኣጥቢቕካ ሓዞ። ካብታ እክይቲ ሰበይቲ፣ ካብታ ልዙብ ዝመልሓሳ ኣመንዝራ ክበልሃካስ፣ ትእዛዝ መብራህቲ እዩ፣ ሕጊ ኸኣ ብርሃን እዩ። ተግሳጽ ትምህርቲ ድማ መገዲ ህይወት እዩ እሞ፣ ተኸድካ ይመርሓካ፣ በጥ እንተበልካ ይሕልወካ፣ ተነቓሕኻ ድማ የዛርበካ። ብሰሪ ኣመንዝራ ሰበይቲ ሓንቲ እንጌራ ክሳዕ እትተርፎ ይኸውን። ዘማዊት ከኣ ክብርቲ ነፍሲ እያ ትሃድን እሞ፣ ንጽባቐኣ ብልብኻ ኣይትመነዮ፣ ብቖላሕታኣ እውን ኣይትዘርፍካ። ሰብዶ ሓዊ ሓቒፉስ ክዳኑ ኣይነድድን እዩ? ኣብ ልዕሊ ጓህሪ ከይዱኸ ኣእጋሩዶ ኣይሓርርን እዩ? ናብ ሰበይቲ ብጻዩ ዝኣቱ ኸኣ ከምኡ እዩ። ዝትንክያ ኸይተቐጽዐ ኸቶ ኣይተርፍን እዩ። ሰራቒ ጠምዩ ክዕንገል ኢሉ እንተሰረቐ፣ ሰብ ኣይንዕቖን እዩ። እንተተታሕዘ ኸኣ፣ ሸውዓተ ኢድ ይዓዲ። ኣብ ቤቱ ዘሎ ኹሉ እውን ይሁብ። እቲ ምስ ሰበይቲ ዝምንዝር ግና ልቢ የብሉን። ንነፍሱ ከጥፍኣ ዝደሊ እዩ ከምዚ ዝገብር። ቁስልን ነውርን ይረኽቦ፣ ጸርፉ ኸቶ ኣይድምሰስን። ቅንኢ ንሰብኣይ ብቑጥዓ የንድዶ እዩ እሞ፣ ብመዓልቲ ሕነ ኣይድንግጽን እዩ። ግዲ ካሕሳ የብሉን፣ ኣብዚሕካ ውህበት እንተቕረብካሉ እኳ ኣይቅበልን እዩ። 7:4። ምሳሌ 7:4 ክሳብ 5። ካብ ሰበይቲ እማትካ፣ ካብታ ልዙብ ቃላት እትዛረብ ጓና ሰበይቲ ምእንቲ ክበልሃካስ፣ ንጥበብ ሃብተይ ኢኺ በላ፣ ንእምሮ ኸኣ የማነይተይ ኢልካ ስመያ። ሃይማኖተ ኣበው 91:17 ክሳብ 25። ናይ ኣንጾኪያ ሊቀ ጳጳሳት ኪራቆስ ናብቲ ንጹህ ናይ እስክንድርያ ሊቀ ጳጳሳት ኣባ ማርቆስ ኣብ ዝለኣኾ መልእኽቱ ከምዚ በለ። ሰለስተ ኣካላት ስጋ ከም ዝተዋሃዱ ኣይንዛረብን፣ ወይ ከኣ ስላሴ ምእንቲ ሰብ ክኾኑ ሓደ ኣካል ኮኑ ኣይንብልን። ካብ ሰለስተ ኣካላት ሓደ ኣካል ሰብ ኮነ ንብል እምበር፣ ንሱ ድማ ናይ ኣብ ጥበቡ ሓይሉ ዝኾነ ካብ ብሩህ ብርሃን ዝተረኽበ ዘብርህ ሓቀኛ ብርሃን፣ ካብ ባህሪ ኣምላኽ ዝተረኽበ ዘይልወጥ ኣምላኽ፣ ካብ ኣብ ኣካል፣ ካብ ኣካል ባህሪ፣ ካብ ባህሪ ዝተወልደ እግዚኣብሔር ቃል እዩ። ንሱ በቲ ዳሕራይ ዘመን ሰብ ንኸድሕን ትሕት ኢሉ ካብ ባህሪ እታ ሰብኣይ ዘይትፈልጥ ቅድስቲ ድንግል ማርያም ከምቲ ፍቓዱ ፍቓዶም ዝኾነ ብፍቓድ ኣብን መንፈስ ቅዱስን ነፍስን ስጋን ወሲዱ ሰብ ኮነ። ከምቲ ሰባት ኣእምሮ ብምስኣኖም ዝብልዎ ካብ ሰማይ ስጋ ሒዙ ኣይመጸን። ነፍስን ስጋን ወሲዱ ብሓቂ ሰብ ኮነ እምበር፣ ከም ማይ መስኖ ኣብ ማህጸን ድንግል ኣትዩ ዝወጸ ኣይኮነን። ህያው ቃል ንሱ ዘይምርመር ኣካል ዘለዎ ሓደ ባህሪ ብምዃኑ፣ እትዛረብን እትፈልጥን ነፍሲ ዘለዎ ስጋ ኣብ ማህጸን ድንግል ወሲዱ ሰብ ኮነ። ኣካል ናይ እግዚኣብሔር ቃል ሓደ ክኸውን ከሎ፣ ፍጹም ስጋ ተዋሃደ። ምትሕውዋስ ምጥፍፋእ ኮነ። ናብ ክልተ ኣካል፣ ክልተ ባህሪ ምኽፋል ከይሃለዎ፣ ሓደ ግብሪ፣ ሓደ ፍቓድ ኮይኑ፣ ድንግልና ልደት ከይከልከሎን ድንግልና ልደት ከይለወጠን ብዘደንቕ ምስጢር ከምዚ ካብኣ ተወልደ። ስለዚ ድማ እግዚኣብሔር ቃል ብሓቂ ሰብ ኮይኑ ካብኣ ስለ ዝተወልደ፣ ንጽህቲ ድንግል ማርያም ወላዲት ኣምላኽ ከም ዝኾነት እዚ ልደቱ ረኣና። እዚ ሓደ ከይተኸፍለ ፍጹም ሰብ ኮነ። ንሱ ቀዲሙ ዕሩቕ ብእሲ ተረኺቡ፣ ደሓር ኣምላኽ ዝሓደሮ ኣይኮነን። እዚ ኸኣ ከምቲ ክሕደት ዘራባን ንስጥሮስን ዝበሎን፣ ከምኡ እውን እቶም በቲ ድንቁርናኦምን ክሕደቶምን ልቢ ወለድ ዝመስል ነገር ዝተዛረቡ ርኹሳት መምሃራኑ እኒ ጳውሎስ ሳምሳጢን ዲያድርስን ቴዎድርስን ዝበልዎ እዩ። ወልደ እግዚኣብሔር ኣካላዊ ቃል ከም ማይ መስኖ ኣትዩ ወጸ እምበር፣ ብተዋህዶ ብዘይ ምልዋጥ ሰብ ኣብ ዝኾነሉ ግዜ ኣብ ማህጸን ነፍስን ስጋን ዓጽምን ወሲዱ ብሓቂ ሰብ ኣይኮነን። ዝኾነ ግና ናይ ባህሪ ኣምላኽ እዩ በሉ። ንሳቶም ግና ኣምላኽ ንበይኑ ስጋ ድማ ንበይኑ ገይሮም ክልተ ኣካል ክልተ ባህሪ ይገብርዎ። ክልተ ጎይታ፣ ክልተ ኣካል፣ ክልተ ክርስቶስ ከም ዝኾነ ይዛረቡ። ንስላሴ ኣርባዕተ ይገብርዎ። እቲ ሓደ ፈጣሪ፣ እቲ ሓደ ኸኣ ፍጡር ኢሎም ይሰግድሉ። ንሕና ግና ነዚ ርኹስ ክሕደት ካባና ነርሕቕ ኣሎና። ንሱ ድማ እዚ ከምዚ ዝበለ እዩ። ዕሩቕ ብእሲ ኮይኑ ተፈጢሩ፣ ደሓር እግዚኣብሔር ዝሓደሮ እዩ ክንብል ኣይግብአናን። እዚ ተወሊዱ ኣይብልን እዩ። ኣየብልን እዩ። ሓደ እኳ ተወሊዱ ካብ ምባል ርሑቕ ናይ እንዚናዙ ኤጲስቆጶስ ንጹህ መምህር ጎርጎርዮስ ከም ዝበሎ፣ ምስቲ ኣብ መንበር እቲ ወንጌል ዝጸሓፎ ማርቆስ ዝተሾመ ንሃዋርያት ዝመሰለን፣ ከምኡ እውን እቲ እግዚኣብሔር ቃል ዝተዋህዶ ስጋ ንሱ ነፍሲ ዘለዎ ስጋ እዩ። ከምኡ እውን እቲ እግዚኣብሔር ዝተዋህዶ ዝዛረብ ስጋ ብነፍሱን ብስግኡን ፍጹም ኣካል ዘለዎ እዩ ብምባል ንኹሉ ሰብ ብትምህርቱ ዘፍለጠ ኣትናቴዎስ ምስኡ ንሕና ክንዛረብ ኢና። ንሕና እውን ናብቲ ብተዋህዶ ጸኒዑ ዘሎ ብሓደ ኣካል ሰብ ዝኾነ ሓደ ባህርን ንጥምት። መለኮትን ትስብእትን በብገንዘቦም ፍጹማን እዮም። ክልተ ባህርያት እንተልዮም ክልተ ኣካላት ስለ ዘለዉ፣ እታ ምውሳን ኮነ ምኽፋል ብዘይብሉ ግብሪ መለኮት ናይ ባህርያት ዘይምትሕውዋስን እትምህረና ናይ ባህሪ ተዋህዶ ንሓሉ። እዚ ክልተ ምባል ምትሕውዋስ ብዘይብሉ ባዕሉ ምክፍፋል ከም ዘምጽእ ኣይፈለጡን። ካብ ኣካላት ባህርያት ዘይምውህሃድ ነቲ ሓደ ካብቲ ሓደ ምፍላይ እዩ ዝኸውን። እንሆ በዚ ቁጽሪ እዚ ክልተ ምባል ይመጽእ። ንሕናስ እንፈልጦ ሓደ፣ እዚ ሓደ ንሱ ሓደ ከም ዝኾነ ንኣምን። እቲ ዘይረአ ንሱ፣ እቲ ዝረአ እውን ንሱ፣ ዘይሓምም ንሱ፣ ዝሓመመ መከራ ዝተቐበለ እውን ንሱ እዩ። ምእንታና ዝሞተ ንሱ እዩ፣ ሞት ዘይብሉ ኸኣ ንሱ እዩ። ካብ ሞት ካብ ምልዋጥ ዝረቐቐ ንሱ እኳ እንተኾነ፣ ዝረሓቐ ንሱ እኳ እንተኾነ፣ በጃ ንሱ ብስጋ ሞት ተቐበለ። ናይዞም መምሃራን ኣቦታት በረኸቶም ምስ ኩላትና ይኹን፣ ኣሜን። እግዝእትየ ማርያም። በሕሊናችሁ ድንግል በሥጋችሁም እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ስምዑኬ ኦ አኀውየ ዘንተ ምስጢረ መንክረ ወመድምመ ዘነገሩነ አበዊነ ቅዱሳን ዘረከብዎ ውስተ መጻሕፍት ቅዱሳት ወይቤሉ አመ ይመጽእ በዳግም ምጽአቱ በስብሐት ምስለ መላእክት ወኃይላት በንፍሐተ ቀርን ይትነሥኡ ሙታን ወይነብር እግዚእነ በመንበረ ስብሐቲሁ ውስተ ደብረ ጽዮን ለኮኑነ ዓለም ወትወርድ ኢየሩሳሌም ሰማያዊት ምስለ ኩሎሙ ጻድቃን እለ ውስቴታ ወትተከል ላዕለ ደብረ ጽዮን ወላዕለ ኢየሩሳሌም በአንቀጸ ደብረ ዘይት ወማእከሎሙ ዐቢይ ወግር ዕሙቅ ፈድፋደ ወይሰመይ ሐቅለ ዮሳፍጥ ወሀለወት ህየ ቤተ ክርስቲያን ዘህንጽት መልዕልተ መቃብሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወይቤሉ በደኃሪት ዕለት ትከውን ከመ ሐመር። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርስዓን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለግቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ ሊተ ቃለ ይባቤ ፈትትው እሞ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ኢሳይያስ ይቤ። ስብሐት ለኪ ማርያም በኍልቆ መላእክት ዘአርያም፣ ስብሐት ለኪ ማርያም በኍልቆ ጻድቃን ዘገዳም፣ በድቀ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ካብ ስግዳና ለመና ብድሓን ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሀበና። በደሎም ከም ዝሓደግናሎም በደልና፣ ኣበሳና እንደገልና ካብ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ስም ለዘይጸውዖ ኢየሱስ ክርስቶስ ብስወት ለዘይ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኡ ለጸባኢነ ይጽብኦ ወልታ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ጎቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሰርገዋን ሐራሁ። ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቁስልና ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርጎ ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አእጉራተ ዓለም ለይሁድ ከመ ከልብ ርሂቦ። ኣነ እሙንቱ የአምኑ ብየ እስከ ይከውን ርስቶሙ ምስሌክሙ ኦ አርዳእየ ብፁዓን እሙንቱ እለ የአምኑ ብየ እስመ ይነብሩ ውስተ ገነተ ተድላ ምስለ አብርሃም ይስሐቅ ወያዕቆብ። ብፁዓን እሙንቱ እለ የአምኑ ብየ እስመ ገጾሙ ይበርህ ከመ ብርሃነ ፀሐይ አመ ዕለተ ፍዳ። ብፁዓን እለ አዝለፉ ትዕግሥቶሙ በምንዳቤ በእንቲአየ። ብፁዓን እለ ይጼእልዎሙ ወይጸርፉ ላዕሌሆሙ ወላዕለ አበዊሆሙ በእንተ ሃይማኖትየ። ብፁዓን እለ ተጸፍዑ ገጾሙ ወመላትሒሆሙ በእንተ ስምየ። ብፁዓን እለ ቀሠፍዎሙ በእንተ ሃይማኖትየ። ብፁዓን እለ ተቀትሉ በእንተ ስምየ። ብፁዓን እለ ዐጸውዎሙ በእንተ ሃይማኖትየ ከመ አነ ዕሩይ ምስለ አብየ በመለኮትየ። ብፁዓን እለ ተፄወዉ በእንተ ርትዕት ሃይማኖት። ብፁዓን እለ ይሔስዉ ላዕሌሆሙ በእንቲአየ። ብፁዓን እለ አንደዩ ርእሶሙ በእንተ አፍቅሮቶሙ ኪያየ። ብፁዓን እለ ይሠይጡ በወርቅ ወብሩር እምኀበ ነገሥት ወመኳንንት ጸኒዖሙ በሃይማኖት ርትዕት። ብፁዓን እለ ይሴስዩ ለአኀዊክሙ ነዳያን እስመ እሙንቱ ይከውኑ ቅሩባነ በኀቤየ። ብፁዓን እለ ያኀድርዎሙ ለአናግድ ውስተ አብያቲሆሙ። ብፁዓን እለ ያለብስዎሙ ለዕሩቃን ወይገብሩ ሠናየ ለኵሉ ፍጥረት። ብፁዓን እለ ይጐይዩ እመካን ውስተ መካን በእንተ ስምየ። ብፁዓን እለ ይነብሩ ውስተ ገዳም በበድው ከመ ይትቀነዩ ሊተ። ብፁዓን እለ የኀድሩ ውስተ አድባር ነዋኃን በእንተ ስምየ። ብፁዕ ውእቱ ዘይጸልእ ዘንተ ዓለመ ኃላፌ በእንተ አፍቅሮትየ። ብፁዓን እለ ረከቡ ኃሣረ በእንቲአየ ወእለ ያከብርዎሙ ለእለ የአምኑ በስምየ። ብፁዓን እለ ይሐውጽዎሙ ለካህናት ወይሁብዎሙ መፍቅዶሙ በእንተ አፍቅሮትየ ወአወርሶሙ ገነተ ተድላ ወመንግሥተ ዘኢየኀልፍ። ብፁዓን እለ ይትለአኩ በፍርሃት ወበረዓድ በንጽሕ ወበጽድቅ እንዘ ይሴፈዉ ዐስቦሙ ዘእሴስዮሙ አነ በተድላየ ዕሴተ ሠናየ። ብፁዓን ዘያበርሁ ውስተ አብያትየ መሃትወ። ብፁዓን እለ ይረድኡ አኀዊሆሙ እለ ሀለዉ ውስተ ምንዳቤ ወያርኅቡ ለእለ ተጸቅዑ። ብፁዓን እለ የሐውጹ ፍቁራንየ እለ ይቀርቡ ኀቤየ እስመ እሙንቱ ይከውኑ ኅሩያንየ። ብፁዓን እለ ይነጽሑ እምነ ርኵስ ወይኴንኑ ሥጋሆሙ ከመ ያሥምሩኒ። ብፁዓን እለ ይትዔገሡ ንዴተ ወጻማ ወዕርቃነ በእንተ ስምየ። ብፁዓን እለ የኀድጉ አበዊሆሙ ወእሞሙ በእንተ ስምየ። ብፁዓን እለ ተሌለዩ እምአኀዊሆሙ ወእምውሉዶሙ ወአዝማዲሆሙ በእንተ ስምየ። ብፁዓን እለ ይሰበኩ በእንተ ስምየ እስከ አጽናፈ ምድር። ብፁዓን እለ ይሜህሩ ወንጌልየ ለእለ ይትሜሀሩ ወይከሥቱ ትምህርትየ። ብፁዕ ዘጸሐፈ ወንጌልየ ወአምነ ቦቱ ወየዐቅብ ቅዱሳነ ቃላቲሁ። ብፁዓን እለ ይዘክሩ ስምየ ዘልፈ በሌሊት ወበመዓልት እስመ ይሄሉ ምስሌሆሙ ለዝሉፉ። ብፁዓን እለ ይትሐፀኑ በንጽሕት ወቅድስት ድንግል በክልኤ ማርያም ወላዲተ አምላክ በሥጋ ወተዘከረ ስማ ጊዜ ስእለቱ ወአስተበቍዖቱ እስመ ይከውን ማኅደሩ ውስተ መንግሥተ ሰማያት። ብፁዓን እለ ያርኅዉ ሥጋሆሙ ወያጸምእዎ እስመ ይቀርቡ ኀቤየ ወአነ አጸግቦሙ እምጸጋ። ብፁዓን እለ ይጸልኡ ተድላሃ ለዛቲ ዓለም እስመ እሙንቱ ይወርሱ ሐዳሰ ምድረ። ብፁዓን ንጹሐነ ልብ እስመ እሙንቱ ይሬእዩ ገጽየ። ብፁዓን እለ ይትቃተልዎሙ ለአሕዛብ ከሓድያን እስመ እሙንቱ ይሬእዩ ገጽየ ወይወርስዋ ለመንግሥተ ሰማያት። ብፁዓን እለ ይትቃተሉ በእንቲአየ እስመ እሙንቱ ይከውኑ ቍርባነ ንጹሐ ወይከውኑኒ ካህናተ። አድኅከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ኢልካ ዝኸፈልካዮ ዋጋ እናዘከርና ስግዳን ኣብ ጸሎት ኣብ ጾም ኣለና እሞ ጾምና ጸሎትና ስግዳና ድማ ተቐበለልና። ተቐቢልካ ድማ ገጽካ ንመርኣይ መወዳእታና መጸበቒ ግበረልና። ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ሰላም ዝእወጀሉ ኩነታት ዓለምና ዝልወጠሉ ትንሳኤ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም፣ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድኅረ ወንጌል በ11 ሰዓት ዘሠሉስ። ኦ ለዛቲ ምሳሌ አምላካዊት ዘአንበራ ንጉሠ ስብሐት ኢይትናገር በእንተ ብእሲ ዘፈቀደ ነጊደ ወወሀበ ንዋዮ ለአግብርቲሁ ኀምስተ መክሊተ ዘወሀቦ ለቀዳማዊ ወክልኤተ መክሊተ ለካልኡ ወአሐደ ለሣልሱ ያእምር ኪያሆሙ ኀበ ሊቃነ ካህናት ወእለ ሥርዓታት እለ ተወክፉ ሀብታቲሁ እስመ ዘየሐውር በሥምረተ መካልይ ዘያነሥኦሙ ይትከአበቱ ሎቱ ወዘይትሀከይ ወዘኢይገብር በከመ ትእዛዘ ቀኖና መክሊት ወተወፈየ ትትነሣእ እምኔሁ ወትትወሀብ ለዘያረብሕ። ወለውእቱሰ ገብር ሀካይ ያውፅእዎ አፍአ ወውስተ ሲኦል ይውድይዎ በእንተ ዘተረክበ ከዊኖ ሀካየ ወኢገብረ ምግባረ ሠናይ። በከመ ይደሉ ንሕነኒ ለንግበር ሠናያተ ወናሥምሮ ለአምላክነ በምግባራቲነ ትሩፋት ወናእኩቶ ለጸጋዊ በእንተ ብዝኃ ሀብታቲሁ። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። በትረ ጽድቅ በትረ መንግሥትከ አፍጠርከ ጽድቀ ወዓመፃ ጸላእከ። ብፁዕ ዘይለቡ ላዕለ ነዳይ ወምስኪን። በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወዓመፃ ጸላእከ። ብፁዕ ዘይለቡ ላዕለ ነዳይ ወምስኪን። በትረ ጽድቅ በትረ መንግሥትከ አፍቀርከ ጽድቀ ወዓመፃ ጸላእከ። ብፁዕ ዘይለቡ ላዕለ ነዳይ ወምስኪን። በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወዓመፃ ጸላእከ። ዘይለቡ ላዕለ ነዳይ ወምስኪን። አፍቀርከ ወዓመፃ ጸላእከ። በትረ አፍቀርከ ጽድቀ ወዓመፃ ጸላእከ። ብፁዕ ዘይለቡ ላዕለ ነዳይ ወምስኪን። ቁሙ ወአጽምኡ ንኩን ድልዋነ ለሰሚዐ ወንጌል። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል። ኣማን ቅዱስ። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኪዳንና ተቐበለልና፣ ብኻ ድማ ብሰላም ኣብጽሓና። ሰማያት ትነብር ኣቦና። ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ምሳና ሕደግ። ኩሉ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኢየሱስ ክርስቶስ ምእንታና ምሕረት ለምንልና። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ወንጌል ማቴዎስ ምዕራፍ 25 ካብ ቁጽሪ 14 ክሳዕ ፍጻሜ። መገሻ እደለየ ሰብ እሞ ነገላውኡ ጸዊዑ ገንዘቦም ዝሃቦም እዩ። ንነፍሲ ወከፍ ከከም ዓቕሞም ሓደ ሓሙሽተ መክሊት፣ ንኻልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኡ ብኡ ከይዱ ብኡ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኩዒቱ ወርቂ ጎይትኡ ሓብአ። ድሕሪ ብዙሕ ዘመን ከኣ ጎይታ እቶም ባሮት ምስ መጸ፣ ተታተም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጸ። "ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኹ" እናበለ ቀረበ። እቲ ጎይታኡ፣ "ሕራይ፣ ኣታ ሕያዋይ እሙን ባርያ፣ ሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ንዓ ናብ ሓጎስ ጎይታኻ እቶ" በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ "ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኹ" በለ። ጎይትኡ ኸኣ፣ "ሕራይ፣ ኣታ ሕያዋይ እሙንን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ።" እቲ ሓደ መክሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእኻዮ እትዓጽድ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ፣ ፈሪሐ ከድኩ፣ ነቲ መክሊትካ ኣብ ምድሪ ሓባእክዎ፣ እንሆ ገንዘብካ" በሎ። እቲ ጎይታኡ ግና መሊሱ በሎ፣ "ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሸረፍቲ ክትቦም ምተገባኣካ ነይሩ። ኣነ ኸኣ መጺአ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ፣ ይውሰኾ እውን። ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነዚ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ሕርቃም ኣስናንን ክኸውን እዩ። ግናኸ ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ እውን ምስኡ፣ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸኣ ጓሳ ነባጊዕ ካብ ኣጣል ከም ዝፈልየን ካብ ነንሓድሓዶም ይፈላልዮም። ነተን ኣባጊዕ ኣብ የማኑ፣ ነተን ኣጣል ድማ ኣብ ጸጋሙ የቑመን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ "ኣቱም ናይ ኣቦይ ብሩኻት ንዑ፣ እቲ ካብ ምምስራት ዓለም ተዳለወልኩም መንግስቲ ውረሱ። ጠምየ ነበርኩም መብላዕኩምኒ፣ ጸሚአ ኣስተኹምኒ፣ ገሸ ተቐቢልኩምኒ፣ ዓሪቐ ከዲንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻኹምኒ። ሽዑ እቶም ጻድቃን ይመልስሉ፣ ጎይታይ፣ መዓስ ጠሚኻ ርኢናካ እሞ ኣብላዕናካ፣ ወይ ጸሚእካ ኣስተናካ? መዓስከ ጋሻ ኾንካ ርኢናካ እሞ ተቐበልናካ፣ ወይ ዓሪቕካ ከደንናካ? መዓስከ ሓሚምካ ረአናካ፣ ወይ ተኣሲርካ በጻሕናካ? ይብሉ። እቲ ንጉስ ከኣ፣ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ድሕሪ እዚ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሓዊ። ጠምየ ነበርኩ እሞ ኣየብላዕኹምንን፣ ጸሚኤ ኣየስተኹምንን፣ ገሸ ኣይተቐበልኩምንን፣ ዓሪቐ ኣይከደንኩምንን፣ ሓሚመ ተኣሲረ ኣይበጻሕኩምንን። ሽዑ ንሳቶም፣ ጎይታይ፣ መዓስ ጠሚኻ ርኢናካ፣ ወይ ጸሚእካ፣ ወይ ገሽካ፣ ወይ ዓሪቕካ፣ ወይ ሓሚምካ፣ ወይ ተኣሲርካ ዘየገልገልናካ? ኢሎም ይመልስሉ። ሽዑ ንሱ፣ እቲ ካብዞም ንኣሽቱ ንሓደ ዘይገበርኩምሉ ንዓይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ መለሰሎም። እዚኣቶም ናብ ናይ ዘለኣለም ስቓይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን፣ ኣሜን። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕትን መራሕቲ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንእቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስቲ፣ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ንዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ቅንእቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ንዓና እውን ሓጢኣትና ክሓድገልና። እግዚኦ ተሣሃለነ። ኩሎም እቶም ንቤተ ንቕኑዕ ሃይማኖት ኣቶም እግዚኦ ተሣሃለነ። ቁርባንን እግዚኣብሔር ኣብ ዝሓሸ እግዚኦ ተሣሃለነ። እቶም ዓበይቲ ባርኾመን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉ ማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልና እዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሐልናን ሓጎስን እግዚኦ ተሣሃለነ። እግዚኣብሔር ምእንቲ እግዚኦ ተሣሃለነ። እግዚኣብሔር ምእንቲ ሓጎስን ከርእየና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኣምላክነ ዘመጽአ ወሐመ በእንቲአነ ሕማማቲሁ ቤዘወነ። ንሰብሖ ወናልዕል ስሞ ኅቡረ። መውእቱ ገብረ መድኃኒተ በበሣህሉ። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 እግኖዲናይ። ኪርያላይሶን፣ ኪርያላይሶን፣ እብኖዲናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ታኦስናይ። ኪርያላይሶን፣ ኪርያላይሶን፣ ማስያስናይ። ኪርያላይሶን፣ ኪርያላይሶን፣ ማስያስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ኪርያላይሶን፣ ኢየሱስናይ። ኪርያላይሶን፣ ኪርያላይሶን፣ ክርስቶስናይ። ኪርያላይሶን፣ ኪርያላይሶን፣ ክርስቶስናይ። ኪርያላይሶን፣ ኪርያላይሶን፣ ኣማኑኤልናይ። ኪርያላይሶን፣ ኪርያላይሶን፣ ኣማኑኤልናይ። ኪርያላይሶን፣ ኪርያላይሶን፣ ትስብእተ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ለወጢነ ሐዲስ ሥርዓት እንተ ወሀብኮሙ ለሐዋርያት ድኅረ በልዑ ፍሥሐ ኦሪት ስብሐት። ምስጢርከ ይንሥኡ ኀበ ሐዋርያት ኀብሩ እንተ ወሀብኮሙ እምድኅረ ተደርቡ። ስብሐት ለከ። ስብሐት ለክሙ ሥሉስ ቅዱስ መገብተ ሰብዓቱ ሀብታት ዘትሁቡ ዐስበ በሠርከ ዕለት ለቀደምት ወለደ ሐርት። ስብሐት ለከ። ኀበ መዓርጋት 10 ዘአግባእክሙ ፀሐየ ሶበ ኀቤክሙ ጊዜ ሠርክ ጸለየ ያስአመ ደወየ። ስብሐት ለክሙ። ጊዜ ጸልዮ ሥላሴ በአእዛነ መንፈስ ርሒብ እለ ትሰምዑ ለሆሳሰ ልብ ወትጸመሙ ብዝኀ ንባብ። ስብሐት ለክሙ። በይነ ሥጋዊ ሲሳዩ ወመንፈሳዊ ዕበዩ ለዘርኅበ ሰብእ በጌጋዩ ጸልዩ። ስብሐት ለክሙ። ጊዜ ፍና ሠርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ። ስብሐት ጊዜ ፍና ሠርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ። ስብሐት ለክሙ። ጊዜ ፍና ሠርክ ዳዊት አመ ውስተ ናሕስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ። ስብሐት ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ክርስቲያናውያንን ዋውያንን መንፈስ ለኣኽ ናይ ቅዱስ ቤተክርስቲያን ኣብ ደገታት ምሕረትን ሃይማኖትን ከም ዝረሓቡ ግበረልና። እምነት ቅዱስ ሥላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም፣ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ቅኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመሮን ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድሚ ፍሬን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐ ሰብነት ኩላ ሓጉስ። ብጽኑዕ ማእሰርቲ ዝተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ ዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርክ፣ ክሳዕ ንዘለኣለም ሓልዎምን ኣዕብዮምን። እንበለ ደዌ ወሕማም ያብጽሐነ ያብጽሕክሙ አመ ከመ ዮም በሰላም። ከመይ ውዒልኩም? ክብሪ ንዝኽሪ ስሙ ይኹን። ነዚ ግዜ እዚ፣ ነዚ ቦታ እዚ፣ ነዚ ቅዱስ ኣምልኾ እዚ ክንሳተፍ ቅዱስ ፍቓዱ ስለ ዝሃበና፣ ክንሓስቦን ከነተግብሮን ከኣ ሓይሊ ስለ ዝሃበና፣ ክብሪ ምስጋና ንዑ ይኹን። ኩልኹም ኣብ ዘዘለኹም ኾንኩም ነዚ ቅድስት ቤተ ክርስቲያን ትህቦ ናይ ግብረ ሕማማት ኣገልግሎት ትከታተሉ ዘለኹም፣ ቤተ ጻድቃን ዓስበ ትሑታን ክፈልኩም ትብል ቤተ ክርስቲያን ኣጀሚሩ ዝተፈጸመና ናይ ባህሪ ምስጋና ይብጽሓዮ። ትማሊ ካብ ትንቢት ኢሳያስ እዚ ሕማማት እዚ ነቢያት ብኸመይ ይጽበይዎ ነይሮም፣ ብኸመይ ይቕበልዎ ነይሮም፣ ብኸመይ ተስፋ ገብርሉ ነይሮም ኢልና ቅድሚ 700 ዓመት ከባቢ ዝነበረ ትንቢት ነቢ ኢሳያስ ነዚ ሕጂ ነብዕሎ ዘለና ሕማማት ልክዕ ከም ተፈጸመ ገይሩ ብዓይኒ ትንቢት ርእይዎ እዩ። ካብቲ ትማሊ ዘንበብናዮ ንመዘከርታ ዝኣክል ኣብ 53 ትንቢት ኢሳያስ ቁጽሪ 4ን 5ን እየ ከንብብ። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወየና እዩ። ክብሪ ንዝኽሪ ስሙ ይኹን። እታ ቁጽሪ 5 ጥራይ እንተሒዝናያ እኽልቲ እያ ማለት እዩ። ነቲ ዝተገብረልና ውዕለት ካብ ሰማየ ሰማያት ወሪዱ ካብ ቅድስቲ ድንግል ማርያም ተወሊዱ ኣቦታትና ነቲ ጎይታ የሱስ ክርስቶስ ዝተቐበሎ 13 ሕማማተ መስቀል ዘይፈልጥ ክርስትያን እየ፣ ብክርስቶስ ዳግም ተወሊደ እየ ክብል ኣይክእልን እዩ። ከምዚ። ስለዚ እታ ቁጽሪ 5 እንታይ እያ ትብል? ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ደም ክርስቶስ እንተ ዘይክፈለልና ነይሩ፣ ክሳብ ሕጂ ኣብ ሞት ኣብ ባርነት ምሃለና ነርና ማለት እዩ። ስለዚ ዋጋና ክቡር እዩ። ክብሪ ንዝኽሪ ስሙ ይኹን። ናይ ነፍሲ ወከፍ ህይወት ወዲ ሰብ ነጠብጣብ ደመ መለኮት እዩ ማለት እዩ። ብዝኾነ ንብረት ናይዚ ዓለም እዚ ክትመን ዘይክእል ነገር እዩ። ስለዚ ካልኦት ከ ኣብ ብሉይ ኪዳን ኩሎም ነቢያት ብዝተፈላለየ መዓልቲ ነዛ ዕለተ መድሓኒት ገሊጾማ እዮም። ካብቶም ብዙሓት ሓንቲ ጥቕሲ ጥራይ ክንጠቅስ ምስቲ ዘለና ግዜ ኣብ ትንቢት ዘካርያስ ምዕራፍ 13 ቁጽሪ 6፣ ትንቢት ዘካርያስ ምዕራፍ 13 ቁጽሪ 6፣ ንዕኡ ኸኣ እዚ ኣብ ማእከል ኣእዳውካ ዘሎ ቁስልስ እንታይ እዩ እንተበልዎ፣ ንሱ ድማ እዚ ኣብ ቤት እቶም ዘፍቅሩኒ ዝተዋጋእክዎ እዩ ክብል እዩ። ዝተውዕለሉ እግዚኣብሔር ዘስተውዕሎ ኣእምሮ ይሃበና። ኣስታት 800 ዓመት ዝኣክል ግዜ እዩ። ዘካርያስ ንጎይታ የሱስ ክርስቶስ ኣብ ማእከል ኢዱ ቁስሊ፣ ቆሻዕ ዝበለ ቁስሊ እዩ ዝርኢ። ይትረፍ ኣብ ማእከል ኢድናስ ሓንቲ ጻብዕቲ ቁስሊ እንተልያ ኣብዚኣ ዋላ ሓንቲ ክትነክእ ከም ዘይትኽእል ኩላህና ዝተማቒርናዮ ኢና ኢሉ። ነቢይ ዘካርያስ ክሪኦ ከሎ፣ ኣብ ማእከል ኢዱ፣ ኣብ ግናዕ ኢዱ ቁስሊ በጀግ ኢሉ ዝተበጅለ እዩ ዝሪኦ። እስኻ ጎይታይ ዲኻ ኢሉ በቲ ዝሃቦ ናይ መንፈስ ትንቢት ኣለልይዎ። እወ ኣነ ኢልዎ። እዚ ኣብ ማእከል ኢድካ ዘሎ ቁስሊ ደኣ እንታይ እዩ ኢልዎ። እዚ ከምዛ ክንሰምዓ ዝጸናሕና ኣብቶም ዘፍቅሩኒ ኣብ እንዳፈተውተይ ዝተወጋእኽዎ እዩ። እንታይ ምበልና ንሕና? ክስቶ እዛ ጸላኢተይ፣ ክስቶ እዚ ጸላእየይ፣ ክስቶ እዚ ከምዚ ዝኣደቡ። ሓቀይ? ጎይታ ግን ንሱ ምሂርና፣ እዚ እንዳፈተውተይ ኣብቶም ዘፍቅሩኒ ፍቕርን ምሕረትን ቅድስናን ዘይብሉ ክርስትና፣ ክርስትና ኣይኮነን። እቲ ክርስቶስ እሱ እዩ ምሂርና። እዚ ኣብቶም ዘፍቅሩኒ ኣብ እንዳ ፈተውተይ ዝቆሰልክዎ ቁስሊ እዩ። እቶም ዘፍቅሩኒ ፈተውተይ እዮም ኣቑሲሎምኒ ኢሉ። ዋላ ምስ ኣቑሰልዎስ ፈተውተይ እዩ። ነቢይ ዘካርያስ ነቲ ቋንቋ ኣምላኽ ክርድኦ ስለ ዘለዎ ካልእ ሕቶ እዩ ሓቲትዎ። ድሕር ዘፍቅሩኻ ኮይኖምሲ፣ ፈተውትኻ እንተኾይኖምሲ ስለምንታይ ይወግኡኻ? ፈተውትኻ እንተኾይኖም ስለምንታይ የቑስሉኻ ኢሉ። ድሕር ኣቑሲሎምኻ ኸዓ ስለምንታይ ፈተውተይ ትብሎ? ነዚኣ እንተመሊስናያ ኣብ መዓልታዊ ህይወትና ንዘጋጥመና ኩሉ ነገር በዚ ቃል እዚ ክንሰግሮ ኢና ኢሉ። ኣንኳይ ኣነ እቲ መድሓኒት እኳ ኣብ መስቀል በጃይ እዚ ዋጋ እዚ ከፊሉ። ስለዚ እንድሕር ኣቑሲሎምኻ ስለምንታይ ፈተውተይ ትብሎም? እንድሕር ፈተውትኻ ኮይኖም ከ ስለምንታይ ኣቑሲሎምኻ ንዕኦም ስለ ዝምልከት ስለምንታይ ፈተውተይ ኢልካዮም ምስ በሎ ግን ባህሪ ኣምላኽ እዩ። ሃዋርያ ቅዱስ ጳውሎስ እሳቶም ጥራይ ዘይኮነ ንዓና ብኹላህና ብግብርና በተሓሳስባና ጸላእቲ ኣምላኽ ከለና እዩ ዝውዕለት ዝተኸፊሉልና። ኣብ ሮሜ ምዕራፍ 5 ካብ ቁጽሪ 6 ጀሚሩ ክሳብ 10 ከንብበ እየ። ገና ንሕና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞት። ደቂ ተስፋ ኢና ንብሎ ኸዓ እዚ እዩ። ስለ ጻድቃን ኢሉ ጥራይ መይቱ እንተዝኸውን፣ ስለ ንጹሃን ኢሉ ጥራይ መይቱ እንተዝኸውን፣ ንሕና ፈጺሙ ቦታ ዝበሃል ኣይመሃለወናን እዩ። ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍርሲ ምናልባሽ ኣይምተሳእነን ይኸውን። ግና ኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ። በኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ኣብኡ ኣዚና ዘይንድሕን። ጸላእቱ ከሎና ምስ ኣምላኽ ብሞት ወዱ ተዓረቕና። ካብ ተዓረቕና ደኣ ክንደይ ብህይወቱ ኣዚና ዘይንድሕን። ስለዚ እዚ ዋጋ እዚ ተኸፊሉልና እዩ። እዚ ዋጋ እዚ ተኸፊሉልና ኸዓ ንሕና ክንኮኖ ዘለና ኣምላኽ ካባና ዝጽበዮ ብዙሕ እኳ እንተኾነ ካብቲ ብዙሕ ግን ሃዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቱ ኣብ ምዕራፍ 2 ቁጽሪ 14ን 15 ኣብ ማእከል ዝቐናንን ጠዋይን ወለዶ መንቅብ ዘይብሎምን ግሩሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃን ኣብ ዓለም ምእንቲ ኸተብርሁ ንኹሉ ብዘይ ምጉርምራምን ብዘይ ምውልዋልን ከባቢና እንታይ ኣሎ፣ ኣብ ዓለምና እንታይ ኣሎ፣ ኣብ ጎረባብትና መሳርሕትና እንታይ ኣሎ ንዓና ዝምልከት ኣይኮነን ኢልዎ ዘሎ ግን ኣብ ዝቐናንን ዓማፅን ወለዶ መንቅብ ዘይብሎም፣ ሕፍቲ ዘይብሎም፣ እንታ ዘይብሎም ኮንኩም ከም ከዋኽብቲ ምእንቲ ኸተብርሁ ኢሉ። ነዚ ጻዋዒት ነዚ እዩ ዋጋ ተኸፊሉልና። ንኹሉ ብዘይ ምውልዋልን ብዘይ ምጉርምራምን ግበርዎ። እዚ ጻዕሪ እዩ። ጻዕሪ ኸዓ ካብ ኣምላኽ ይወሃቦ እዩ። ሃዋርያ ቅዱስ ጳውሎስ ነዚኣ እዩ መሪጹ ቅድሚ ኩሉ። ኣብ ግብረ ሃዋርያት 24:16 ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ካባና ኣይኮነን፣ ምስ ሓተትናዮ እዩ ዝወሃበና። ዋላ ሓንቲ ክንገብር ኣይንኽእልን ኢና። ብዘይ በኣይ ዋላ ሓንቲ ክትገብሩ ኣይትኽእሉን። ብናህና ሓይሊ ካብዚኣ ናብታ ኣፍ ደገ ናይዛ ቤተ መቕደስ ክንስጉም ኣይንኽእልን ኢና። ምስ ሓተትናዮ ግን ሕተቱ ክወሃበኩም፣ ኳሕኩሑ ከርሕወኩም፣ ድለዩ ክትረኽቡ ዝብል ተስፋ ስለ ዝሃበና ኣብ ግብረ ሃዋርያት 24:16 ንሓዛ እሞ ኣነ ግና ኢሉ ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ እጽዕር ኣለኹ። ጥሪት፣ ሃብቲ፣ ንብረት ገለ ኣይኮነን። እንታ ዘይብሉ ሕሊና ክህልወኒ። ስለዚ እቲ ዝተኸፍለልና ዋጋ ነዚ ክንከውን እዩ እሞ እግዚኣብሔር እዚ ጸጋ እዚ ክንበጽሖ ብጸጉኡ ይደግፈና። ጀሚርናዮ ዘለና ሕማማት ክሳብ እዛ ሰዓት እዚኣ ዝረዳኣና፣ ዝደገፈና፣ ሓይሊ ዝሃበና ክብሪ ምስጋና ውዳሴ ኣምልኾ ንዑ ይኹን። ሰሙነ ሕማማት ብሰላም ፈጺምና ብርሃነ ትንሳኤው ብጸጋ ከነብዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ንኢልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተባረኸን ተመስገነን ይኹን። ሕራይ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣቦና ኣቦይ መርጌታ ቃለ ህይወት የስምዓልና። እና ድማ ሰሚዕና ገብረልና ከፍላልና ኣምላኽና ስለ ናይ ኩሉ ዝኸፈለ ዋጋ ተረዲእና ከምቲ ንሱ ደልየና ኮይንና ክንነብር ድማ ባዕሉ ጸግኡ የብዝሓልና። ዝወዓለ ምህልላ፣ ዝወዓለ ጸሎት፣ ስግዳን ጾም ድማ እግዚኣብሔር ይቀበለልና። እግዚኣብሔር ተቐቢሉ ኣብ ሰማይ ውሉደይ ኢሉ ዘጸውዕ መወዳእታና ዘጸብቕ ድማ ይግበረልና። ኣሜን። ቅዱስ እግዚኣብሔር ኣምላኽና ካብ ንግሆ ጀሚርና ክሳዕ እዛ ሰዓት እዚኣ ብጥዕና ብሰላም ሓሊኻ ንምጻም ክንሰግድ ክንጽሊ ቅዱሳት መጻሕፍቲ ከነንብብ እግዚኣብሔር ኣምላኽና ሓይሊ ስለ ዝሃብካና ስለ ዝረዳእኻና ነመስግነካ ኣለና። ኩሉ ከነብጽሖ ዝወዓልና ድማ ንስኻ ብልቢ ብሓቂ ዝሰግዱ ኢኻ ትደሊ እሞ ስግዳና ድማ ናይ ልቢ ናይ ሓቂ ክኸውን ድማ እስኻ ርድኣና። ኣሜን። ተጉደልና እስኻ መልኣልና፣ ተተጋገና ኣርመና፣ ተደኸምና ድማ መንፈስ ቅዱስ ካሊእካ ሓይሊ ሃበና። ኣሜን። ቅዱስ እግዚኣብሔር ኣምላኽና ኩሉ እንሰግዶ ዘለና ስግዳን ነዚ ኩሉ ኣብ ዓለምና ዘሎ ኩነታት ድማ ዝቕይር ግበረ። ኣሜን። ንሪኦ ሕማቕ፣ ንሰምዖ ዘይጽቡቕ እዩ ናይ ዓለም ነገር እሞ ጥዑም ካባኻ፣ ጽቡቕ ካባኻ፣ ሰናይ ካባኻ፣ ብርሃን ካባኻ እዩ እሞ ኩሉ ጸጽቡቑ ዓድለና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ሰሙነ ሕማማት ብሰላም ኣፈጺምካ ድማ ብርሃነ ትንሳኤኻ ድማ ብሰላም ኣብጽሓና። ኣሜን። እዚ ትንሳኤ እዚ ብሕልና እንትንስኣሉ፣ ካብ ምዉት ግብሪ ናብ ህያው ግብሪ እንትንስኣሉ፣ ካብ ጽልኢ ናብ ፍቕሪ፣ ካብ ምፍልላይ ናብ ሓድነት፣ ካብ ህውከት ድማ ናብ ሰላም ሕልና እንትንስኣሉ ትንሳኤ ግበረልና። ኣሜን። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ሰላም ኣሕዲርካ ድማ ናይ ጽባሕ ሰባት ግበረና። ኣሜን። ካብ ዘይሓሰብናዮ ሓደጋን ድንገትን ሓልወና። ኣሜን። ነናብ ቤትና ክንከይድ ከለና ከምዚ ናብዚ ክንመጽእ ብሰላም ዘምጻኻና፣ ነናብ ቤትና ምእታውና ድማ ሰላም ግበረልና። ኣሜን። ደሓን ግበረልና። ኣሜን። ናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ክብርን ምስጋናን ንኣምላኽ ይኹን። ናይ ጽባሕ ሰባት ይግበረና እሞ ኩልኹም ማይ ከይሰተኹም መኽፈልቲ ከይጠዓምኩም ከይትኸዱ። እታ ፈሊሑ ኣሎ፣ መኽፈልቲ ኣሎ። እተው ገዛ መብጽሒ ገዛ ክትገብሩ በዚ ኣገርና ናብታ መኽፈልቲ ንኺድ። ብሩኽ ምሸት ይግበረልና።